ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እስመ እግዚእየ። ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ። ኅድግ ለነ። ኅድግ ለነ። ኣበሳነ ወጌጋየነ። ኣበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ። ወጸወንየ ውእቱ እግዚእየ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ለማሕየዊ ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ለእዘዙ ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ወዘእስከ ለዓለመ ዓለም። ለመንግሥቱ ይደሉ ክብር ለሥልጣኑ ወዘእስከ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለአምላክ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ለሥሉስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ለማሕየዊ ይደሉ ክብር ወስብሐት ወዘእስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ለሥልጣኑ ይደሉ ክብር ወስብሐት ወዘእስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ለምኵናኑ ይደሉ ክብር ወስብሐት ወዘእስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ለማሕየዊ ይደሉ ክብር ወስብሐት ወዘእስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ለምኵናኑ ይደሉ ክብር ወስብሐት ወዘእስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ ኦ እግዚእየ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ለእግዚእየ ኢየሱስ ክርስቶስ ለዓለመ ዓለም። ኦሪት ዘጸኣት ምዕራፍ 17 ካብ ቁጽሪ 1 ክሳብ 7። ኩሉ እቲ ኣኼባ ደቂ እስራኤል ካብ በረኻ ሲና ነቐለ፣ ከም ትእዛዝ እግዚኣብሄር ድማ ካብ ሰፈር ናብ ሰፈር እናተጓዕዙ ኣብ ረፍዲም ሰፈሩ። እቲ ህዝቢ ኸኣ ዝሰትዮ ማይ ኣይነበሮን። እቶም ህዝቢ ድማ፣ "እንሰትዮ ማይ ሃቡና" ኢሎም ምስ ሙሴ ተቋየቑ። ሙሴ ኸኣ፣ "ስለምንታይ ምሳይ ትቋየቑ?" በሎም። "ስለምንታይ ከ ንእግዚኣብሄር ትፍትኑ?" በሎም። እቶም ህዝቢ ድማ ኣብኡ ማይ ጸሚኦም ንሙሴ፣ "ስለምንታይ ኢኻ ንሕናን ደቅናን ማልናን ብጽምኢ ክንመውት ካብ ግብጺ ዘደየብካና?" ኢሎም ኣጉረምረሙሉ። ሙሴ ድማ፣ "ነዚ ህዝቢ እዚ እንታይ ክገብሮ እየ? ብዳርባ እምኒ ክቐትሉኒ ቁሩብ ተሪፍዎም ኣሎ" ኢሉ ናብ እግዚኣብሄር ኣእወየ። እግዚኣብሄር ድማ ንሙሴ፣ "ናብ ቅድሚ ህዝቢ ሕለፍ እሞ፣ ካብ ዓበይቲ እስራኤል ከኣ ምሳኻ ውሰድ። ነታ ሩባ ዝወቓዕካላ በትርኻ ድማ ኣብ ኢድካ ሒዝካ ኺድ። እንሆ፣ ኣነ ኣብኡ ኣብ ቅድሜኻ ኣብ ልዕሊ ከውሒ ሆሬብ ደው ክብል እየ። ነቲ ከውሒ ኸኣ ክትወቕዖ ኢኻ፣ ነቶም ህዝቢ ዘስቲ ማይ ድማ ካብኡ ክወጽእ እዩ" በሎ። ሙሴ ድማ ኣብ ቅድሚ ዓበይቲ እስራኤል ከምኡ ገበረ። ብዛዕባ እቲ ቈየቋ ደቂ እስራኤል ንእግዚኣብሄር ድማ፣ "እግዚኣብሄርሲ ኣብ ማእከልና ዶ ኣሎ ወይ ኣይፋሉን?" ኢሎም ስለ ዝፈተንዎ፣ ስም እታ ቦታ ማሳን መሪባ ኣውጽኣላ። ኢሳያስ ምዕራፍ 2 ካብ 1 ክሳብ 11። ኢሳያስ ወዲ ኣሞጽ ብናይ ይሁዳን የሩሳሌምን ዝረኣየ ቃል እዚ እዩ። ኣብተን ዳሕሮት መዓልታት ክኸውን እዩ፣ ናይ ቤት እግዚኣብሄርን ከረን ኣብ ርእሲ ኣኽራን ክቐውም፣ ኣብ ልዕሊ ኵድኵዶታት ድማ ልዕል ክብል፣ ኩሎም ኣህዛብ እውን ናብኡ ክውሕዙ እዮም። ሕጊ ካብ ጽዮን፣ ቃል እግዚኣብሄር ካብ ኣብ የሩሳሌም ክወጽእ እዩ እሞ፣ ብዙሓት ህዝብታት ክኸዱ፣ ንዑናይ ናብ ከረን እግዚኣብሄር፣ ናብ ቤት ኣምላኽ ያዕቆብ ንደይብ። ንሱ ጎደናታቱ ክምህርን መንገድታቱ ክንመላለስን ኢና ድማ፣ ከምኡ ህዝብታት እውን ክድኑ እዮም። ንሳቶም ከኣ ኣሳይፎምን ማሕረሻታት ኵናውቶምን ንገዘሞታትን ክሰርሕዎ እዮም። ህዝቢ ኣብ ህዝቢ ሰይፊ ኣይክልዕልን እዩ፣ ደጊምሲ ውግእ ኣይክመሃሩን እዮም። ኣቱም ቤት ያዕቆብ፣ ንዑ ኾታ ብብርሃን እግዚኣብሄር ንመላለስ። ንቤት ያዕቆብ ህዝብኻ ብኣመል ሰብ ምብራቕ ስለ ዝምልሉ፣ ከም ፍልስጥኤማውያን ከኣ ስለ ዝጠንቆሉ፣ ምስ ደቂ ጎናውያን ኣገና ስለ ዘጥቅዐ ሓዲግካዮም። ሃገሮምሲ ብሩርን ወርቅን ምሉእ እዩ፣ ዕቋሮም ድማ ታእላዋን የብሉን። ሃገሮም ካብ ኣፍራስ ምሉእ እዩ፣ ዓረብያታቶም እውን ታእላው የብሉን። ሃገሮም ድማ ጣኦታት ምሉእ እዩ፣ ንግብሪ ኣእዳዎም ነቲ ኣጻብዖም ዝገበርኦ ይሰግድ። እቲ ጥቁዕ ሰብ ከኣ ለጠቕ ይብል፣ እቲ ምርኡይ ሰብ ድማ ይዋረድ ኣሎ። ስለዚ ይቕረ ኣይትብለሎምን ኢኻ። ኣብ በዓቲ ኣቶ ካብ ረዓድ እግዚኣብሄር፣ ካብ ቅድሚ ክብሪ ግርማኡን ኣግሊስካ ኣብ ሓመድ ተሓብኡ። እተን ዕቡያት ኣዒንቲ ሰብ ለጠቕ ክብላ እየን፣ ትዕቢት ሰባት ከኣ ክዋረድ እዩ። በታ መዓልቲ እቲኣ እግዚኣብሄር በይኑ ልዕል ክብል እዩ። ዶክተር፣ ዶክተር። ብምሉእ ልብኻ ብእግዚኣብሄር ተኣመን፣ ኣብ ልቦናኻ ኣይትጸጋዕ። ኣብ ኩሉ መገድኻ ንዕኡ ሕሰብ፣ ንሱ ኸኣ ኣካይዳኻ ከቕንዕ እዩ። ባዕለይ እፈልጥ ኣይትበል፣ ንእግዚኣብሄር ፍራሕ፣ ካብ ክፉእ ከኣ ርሓቕ። እዚ ንሕምብርትኻ ፈውሲ፣ ንኣዕጽምትኻውን ኣንጉዕ ክኾነካ እዩ። ብጥሪትካን ብኹሉ በኹሪ ፍርያትካን ንእግዚኣብሄር ኣኽብሮ። ሽዑ ቆፋፉኻ ብብዝሒ ክመልእ፣ መጻምቑኻ ኸኣ ብኹልዒ ወይኒ ክቐጸጽ እዩ። ወደየ፣ ከምቲ ኣቦ ንዘፍቅሮ ውላዱ ዝቐጽዖ፣ ከምኡ ኸኣ እግዚኣብሔር ንዘፍቅሮ ይቐጽዖ እዩ እሞ፣ ተግሳጽ እግዚኣብሔር ኣይትንዓቕ። ኣነ ክቐጽዓካ ኸኣ ኣይትመረር። እቲ ጥበብ ዝረክብ ኣእምሮውን ዘጥሪ ሰብ ብፁዕ እዩ። ከመይሲ ካብቲ ብሩር ዝጠሪ ንኣኣ ዘጥሪ ይበልጽ። እቲ ብኣኣ ዝርከብ ረብሓ ኸኣ ካብ ጽሩይ ወርቂ ይበልጽ እዩ። ካብ ዕንቊ ትኸብር፣ ኩሉ እቲ ሃረር ትብሎ ነገር እኳ ኣይመዓራረያን። ትርጓሜ ምሳሌያተ ሰሎሞን። ሀሉ ተወኪለከ እስመ ኀቤከ ይብል ብዙኅ ሤጡ ይቤ መተርጕም። ሀሉ ተወኪለከ በኵሉ ልብ በእግዚአብሔር። ይተረጕም ከመ ለብእሲ ኢይኩን ተወክሎ ሎቱ በውስተ ዓለም ኢላዕላይ ንዋይ ወኢላዕለ ገጻት ወኢኀሢሠ ሢመት። ዳእሙ ይሚጥ ኅሊናሁ ወኵሎ ኃይላቲሁ ለእግዚአብሔር ልዑል ወይፈጽም ኵሎ በከመ ይቤ በወንጌል ኅሡ መንግሥቶ ወጽድቆ ለእግዚአብሔር ዘውእቱ ኅሥዎ ለእግዚአብሔር በኵሉ አልባቢክሙ ወዝንቱሰ ኵሉ ይትወሰከክሙ። ይቤ ኢትትዐበይ በጥበብከ ይተረጕም እስመ ብእሲ ለእመ ኮነ ጠቢበ ወይትሜካሕ በጥበቡ ውእቱሰ ጽኑስ ወምኑን በከመ ይቤ ሐዋርያ ምኑን ዕቡይ በኀበ እግዚአብሔር። ወካዕበ ይቤ ዘሰ ይትሜካሕ በዝ ለይትመካሕ በእግዚአብሔር እስመ እግዚአብሔር ውእቱ ወሃቤ ጥበብ ለጠቢባን። ይቤ እስመ ለእመ ኮነ ጠቢብ ትሑተ ወይሁብ ለርእሱ ተጽናሰ እግዚአብሔርኒ ይዌስኮ ጥበበ ወሰብእኒ የዐብዮ ወያከብሮ ፈድፋደ። ወይደሉ ለጠቢብ ካዕበ ከመ ኢይቄቂ ጥበቢሁ እምነ ካልኡ ወኢይረስያ ከመ መዝገብ ዘመትሕተ ምድር ወኢይበቍዖ ቦቱ። ዳእሙ ይትመሰሎ ለፈጣሪሁ ወይትመሰሎ በኵሉ ተጋድሎቱ ከመ ይርብሖሙ ለደቂቀ ትዝምዱ ዘጸገዎ እግዚአብሔር እምኵሉ ጥበብ ወይከውኖ እንከ በእንተ ውእቱ ዕሴተ ዐቢየ በከመ ይቤ በወንጌል ቅዱስ ዘይሜህር ወይገብር ዐቢየ ይከውን በመንግሥተ ሰማያት። ይቤ ወኵሎ ፍናዊከ ክሥት ሎቱ ከመ ያርትዕ ፍናዊከ ወኢትትዐቀፍ በእብን እግርከ። ይተረጕም ብእሲ ፈራሄ እግዚአብሔር ተላዌ ትእዛዛቲሁ ዘየሐውር ውስተ ፍናዊሁ ወዘይዜከር በኵሉ ጊዜ ትእዛዛቲሁ ለይኩን እንከ ዘየአምን ጽድቃታቲሁ። በከመ ይቤ እግዚእነ በአፈ ነቢይ ለእመ ኮነ ብእሲ ዘይዜከር ኃጣውኢሁ አንሰ እረስዓ ይቤ እግዚአብሔር። ወትርጓሜሁ ለርስዓት በዝየ ኅድገት እስመ ኃጥእ ለእመ ነስሐ ኀበ እግዚአብሔር በኵሉ ልቡ ወኮነ ይዜከር ለዝሉፉ ዘገብሮ ንስሓሁ በእንቲአሁ እስመ የኀድግ ሎቱ እግዚአብሔር ኃጣውኢሁ ወኢይገብእ ይዝክራ። እስመ መሓሪ ውእቱ እግዚአብሔር ወለሊሁ ነገረ በእንተ ውእቱ። ወብሂሎትሰ ከመ ያርትዕ ፍናዊከ ይተረጕም በእንተ ውእቱ እንበይነ ፍኖተ መድኃኒት ዘተበቅዓ ለነፍስከ ወዘይቤ ከመ ኢትትዐቀፍ በእብን እግርከ ዘውእቱ ለእመ ጸናዕከ ላዕለ ዝንቱ ተጋድሎ ኢትወድቅ ለዓለም ዳእሙ ትከውን ተዐቅበከ ረድኤተ እግዚአብሔር ከመ ኢትድኀፅ። በከመ ይቤ ሐዋርያ እስመ ዘተወልደ እምእግዚአብሔር ኢይኤብስ። ይተረጕም ካዕበ እስመ ብእሲ ለእመ ኮነ መፍቀሬ እግዚአብሔር እምኵሉ ልቡ ወተላዌ ሕጉ ወትእዛዛቲሁ እስመ ኢየኀጥእ ውእቱ ምንተኒ። ወአምጣነሰ ሀለወ ላዕለ ዝንቱ እስመ ረድኤተ እግዚአብሔር ተዐቅቦ ከመ ኢይደቅ። ይቤ ፍርሆ ለእግዚአብሔር ወተዐገሥ እምኵሉ እከይ። ይተረጕም እስመ እግዚአብሔር ኢይሠምር ኀዲገ እከይ ባሕቲታ ዳእሙ ሶበ ኀደግነሂ እከየ ንግበር ሠናየ በከመ ይቤ ዳዊት ተገሐሥ እምእኩይ ወግበር ሠናየ ይብል ይከውነከ ፈውሰ ለሥጋከ ወሥራየ ለአዕጽምቲከ። ይተረጕም እስመ ብእሲ ለእመ ኀደገ እከየ ወገብረ ሠናየ ይከውን ሥጋሁ ውስተ ሣኅት ወይድኅን እምኵሉ ዝብጠት ማሕመሚት እምኅሊና እኪት እንተ ተሐሥም። ይቤ አብእ ለእግዚአብሔር እምፍሬ ጽድቅከ ከመ ይምላእ መዛግብቲከ ብዙኀ ወሥርናየ ወወይነ ማህየብተቲከ ይሰፍፍ ይተረጉም። ለእመ ኣብዝኀ ብእሲ ተጸግዎተ ወአፈድፈደ ይደሉ ሎቱ ከመ ያብእ እምኔሁ ቍርባነ በእንተ ነፍሱ ለእግዚአብሔር ልዑል ወየኀርዮሙ ለጽኑሳን። እስመ እግዚአብሔር ያፈደፍድ ለዘጸገወ ወይመልእ መዛግብቲሁ በከመ ይቤ። ወካዕበ ኢያቅድም ብእሲ ምንተኒ እምነ ግብራተ ዓለም እስከ ያቀድም መቅድመ ጸሎተ እግዚአብሔር ልዑል ወይስእሎ ረድኤተ ወረብሐ ሠናየ። እስመ እግዚአብሔር ልዑል ለእመ ኮነ ዝንቱ ስእለት ወአስተብቍዖት እምጽሩይ ግእዝ ይሁቦ ዘኢየኀሥሦ። ይቤ ወልድየ ኢይሕጽጽ ልብከ እምተግሣጸ እግዚአብሔር። ይተረጉም በእንተዝ ከመ ለእመ ረከበቶ ተግሣጽ ለብእሲ እምእግዚአብሔር ልዑል ኢይትአንተል ወኢየሐሊ ዳእሙ ይኩን መስተዓግሠ ወአእኳቴ ከመ ያስተካዕብት ላዕሌሁ ምሕረቶ በከመ ገብረ ላዕለ ኢዮብ ጻድቅ። ወሶበ ርእየ ትዕግሥቶ ላዕለ መንሱታት መሐሮ ወአካዕበተ ላዕሌሁ ጸጋሁ። ይቤ ዘአፍቀረ እግዚአብሔር ይጌሥጽ። ይተረጉም እስመ እግዚአብሔር ልዑል ሶበ አእመረ አፍቅሮተ ብእሲ ሎቱ እስመ ያሜክሮ ለሊሁ ከመ ያእምር ትዕግሥቶ ወይሬእዮ አርአያ ለካልኡ ከመ ይብቅዑ ቦቱ ለሰብእ። እስመ ለዘርእዮ ውስተ እንትኩ መከራ አእኳቴ ለእግዚአብሔር ወበእንተዝ ይበቍዖ ፈድፋደ። ይቤ ብፁዕ ዘረከበ ጥበበ ወዘወሀበ ምጽዋተ ለእለ የአምኑ በክርስቶስ። እስመ ይብል ዝንቱኬ ኮነ ይፈቱ ከመ ይርአይ ዘኮነ እምዘርእይዎ መሃይምናን በክርስቶስ ወኢርእየ። ወበእንተ ውእቱኬ ይቤ እግዚእ ለአርዳኢሁ ብፁዓት አዕይንቲክሙ ወአእዛኒክሙ እብለክሙ እስመ ብዙኃን ነቢያት ወጻድቃን ፈተዉ ይርአዩ ዘርኢክሙ አንትሙ ወኢርእዩ ወይስምዑ ዘሰማዕክሙ ወኢሰምዑ። ይቤ ይኄይስ ኪያሃ ተገብሮ እመዛግብተ ወርቅ ወዕንቍ። በአማን እንከ ሃይማኖት በክርስቶስ ትኄይስ እምኵሉ ዘኮነ እስመ ይእቲ ታበጽሖ ለብእሲ ኀበ ተፍጻሜተ ጸጋ ዘሎቱ ስብሐት ለዓለመ ዓለም አሜን። ኤፍሬም። ትንቢተ ሆሴዕ። ትንቢተ ሆሴዕ ምዕራፍ 5 ካብ ቁጽሪ 13 ክሳብ 15። ኤፍሬም ሕማሙ ይሁዳ ኸኣ ቍስሉ ምስ ረኣየ፣ ኤፍሬም ናብ ኣሶር ከደ፣ ናብ ንጉስ ያሬብ ድማ ለኣኸ። ግናኸ ከጥዕየኩም ኣይከኣሎን፣ ካብ ቍስልኹም ከኣ ኣይከሕውየኩምን እዩ። ኣነ ንኤፍሬም ከም ኣንበሳ፣ ንቤት ይሁዳ ኸኣ ከም ሽደን ኣንበሳ ክኾኖም እየ። ኣነ፣ እወ ኣነ፣ ዘሪፈ ክኸይድ እየ፣ ክወስድ እየ፣ ዘድሕን ድማ የልቦን። በደሎም ክሳዕ ዝፈልጡ፣ ገጸይ ከኣ ክሳዕ ዝደልዩ፣ ኣነ ክኸይድ ናብ ቦታይ እውን ክምለስ እየ። ምስ ጸበቦም ኣንጊሆም ይደልዩኒ እዮም። ንሱ ቀደደ፣ ከጥዕየና ኸኣ እዩ። ንሱ ወቕዐ፣ ክዝንነና ድማ እዩ እሞ፣ ንዑናይ ናብ እግዚኣብሄር ንመለስ። ድሕሪ ክልተ መዓልቲ ህያዋን ክገብረና እዩ፣ ብሳልሰይቲ መዓልቲ ኸኣ ደው ከብለና እዩ፣ ኣብ ቅድሚኡ እውን ብህይወት ክንነብር ኢና። ንእግዚኣብሄር ንፍለጦ፣ ክንፈልጦ ድማ ንስዓቦ። ምውጽኡ ከም ወጋሕታ ርግጽ እዩ። ንሱ ከም ዝናም፣ ከምቲ ንምድሪ ዘጥልል ዝናም ጽባሓት ናባና ክመጽእ እዩ። ትርጓሜ ትንቢተ ሆሴዕ። ወሖረ ኤፍሬም እስከ ኀበ ይብል ላዕለ ምድሪ ይቤ መተርጉም በእንተ ፋርስ ለኀበ ፄዋዊ ናቡከደነጾር ሎሙ ሶበ እምውሳንያተ እግዚኣብሔር ወትእዛዛቲሁ ተረሐቁ እሙንቱ እስመ መጠዎሙ ለዕድዋኒሆሙ ወአውፅኦሙ እምርእሶሙ ይቤ ወፈነወ ተናብልተ ኀበ ንጉሥ ወውእቱ ኢክህለ ፈውሶተክሙ ወኢኀልቀ ሕማም እምኔክሙ። ይተረጉም በእንተዝ እስመ ብእሲ ለእመ ወፅአ እምውሳንያተ እግዚኣብሔር ወተለወ ካልእ እንዘ የኀሥሥ ረድኤተ እምእጓለ እመሕያው ፈድፋደ እምእግዚኣብሔር እስመ ያንጀጊ ውእቱ ወይከውን ልቡ ዘይዜከር ዘኮነ ውስቴቱ ቀዲሙ ወኢይረክብ ሎቱ ፍሥሓ ወለእመ ኮነ ተድላ ዓለም ያጸርኦ እምዝንቱ እስመ ኢትፈቅድ ነፍሱ ዝክተ ወኢትፈቱ ይእቲሰ ከመ ትፃእ እምሥርዓታ ይቤ እስመ አነ እከውኖ ከመ ነምር ለኤፍሬም ወከመ አንበሳ ለቤተ ይሁዳ። ይተረጎም ከመ ብእሲ ዘይወድቅ ውስተ አፈ አንበሳ መሣጢ ኢይድኅን እምኔሁ እስከ የሐጕሎ። ከማሁኬ ይቤ ነቢይ ከመ እግዚአብሔር ይፈኑ ላዕሌሆሙ መዓቶ አምጣነወ ሀለዉ ላዕለ ዝንቱ ወኢይድኅኑ እመቅሠፍቱ። ይቤ ትትመዓዕ ላዕሌሆሙ በፍኖተ ፋርስ ከመ አንበሳ ምምዕት ይተረጐም በእንተ ዝንቱ እስመ አምጣነ ውፁኣኒሆሙ እምሕዋስያተ እግዚአብሔር ኅቡራነ ውስተ ዘኢኮነ ፍኖቱ ወይፈኑ ላዕሌሆሙ ኵላ ዝብጠተ መዋቲት። እስመ ይቤ ውእቱ አነ እነሥኦሙ ወእመስጦሙ። ይተረጐም ከመ ውእቱ ይፈኑ ላዕሌሆሙ ሞተ ድንቅተ ወአልቦ ዘያነግፎሙ ወያድኅኖሙ እምእዴሁ። ወበውእቱ ጊዜ ወለእመኒ አውየዉ ኢይትዌከፍ እምኔሆሙ ወኢይሰምዖሙ። ይቤ ወእሠወጥ ወአሐውር ውስተ ቤትየ። ይተረጐም ከመ ውእቱ ይመይጥ ገጾ እምኔሆሙ ወይትገሐሥ እምኔሆሙ እስከ አመ ይጠፍኡ። ይቤ ወየኀሥሡ ገጽየ በምንዳቤሆሙ ወይገይሱ ኀቤየ እንዘ ይብሉ ንሑር ንትመየጥ ኀበ እግዚአብሔር አምላክነ። ይተረጐም እስመ እሉ ሕዝብ በእንተ እከየ አልባቢሆሙ ወኢኮኑ ዘየኀሥሥዎ ለእግዚአብሔር ወኢየአወይዎ ቦቱ ዘእንበለ እምድኅረ ዝብጠት ማሕመሚት ከመ ዘፈነወ ላዕሌሆሙ አክይስተ መዋትያተ በገዳም። እስመ እምዲበ ዘረከቦሙ አውየዉ ኀበ ሙሴ ወይቤሉ ንሕነ ኃጥኣን ቅድመ እግዚአብሔር። ወበስእለተ ሙሴ ምስለ ተአምኆ ኃጣውኢሆሙ ፈወሶሙ በከይሲ ዘብርት። ይቤ እስመ ውእቱ ቀሠፈነ ወውእቱ ይሠርየነ ወውእቱ ይፌውሰነ። ይተረጐም ከመ ሶበ ነሥኡ በእንተ ኃጣውኢሆሙ ወተመይጡ ኀበ እግዚአብሔር በኵሉ አልባቢሆሙ ወተአመኑ ቦቱ በእግዚአብሔር ወበምጽአቱ ለመድኃኒነ ኢየሱስ ክርስቶስ። እስመ ይቤ ያነግፈነ እምድኅረ ሰኑይ ሞዕል ወአመ ሣልስት ዕለት ያነሥአነ። ይተረጐም ከመ ነበሩ እሙንቱ እንዘ ይሴፍውዎ ለክርስቶስ እስመ ክርስቶስ አስተርአየ አመ 3000 እምዓመታተ አብርሃም። እስመ እሙንቱ ነበሩ በሕማም ግብርናት ውስተ ሰኑይ ዕለታት ወእሉ እሙንቱ 2000 ዓመታት። ወአመ ሣልስ አግዓዞሙ ክርስቶስ ወአንሥኦሙ እምድቀታት ኃጢአት። ይቤ ወነሐዩ በቅድሜሁ ዘውእቱ በክርስቶስ ዘአምነ ወተለወ ትእዛዛቲሁ ኢይመውት እምድኅሬሁ በሞተ ኃጢአት። በከመ ይቤ እግዚእነ በወንጌል ዘአምነ ብየ ኢይሬእዮ ለሞት። ይተረጐም በእንተ ውእቱ ምታ ለነፍስ ዘበዕልወት። ይቤ ነአምር ወንዴግን ከመ ናእምሮ ለእግዚአብሔር። ይተረጐም እሙንቱ እምከመ አምኑ ቦቱ አእመሩ ከመ ዝንቱ ውእቱ ዘያመልክዎ ውእቱ መድኅን ወአልቦ ባዕድ አምላክ ዘእንበሌሁ። ወዛቲ ረብሓ መንፈስ ቅዱስ ለመሃይምናን እለ በክርስቶስ እስመ ለሊሃ ትሜህሮሙ ከመ ዝንቱ ውእቱ አምላክ። ወበእንቲአሁ ይቤ ጳውሎስ ሐዋርያ አልቦ ዘይክል መኑሂ ከመ ይበል ክርስቶስ ውእቱ ወእግዚእ ዘእንበለ መንፈስ ቅዱስ። ይቤ ከመ ጎሕ ድልወ ንረክቦ። ይተረጐም እስመ በከመ ይሰድዶ ሕጎ ለጽልመት ከማሁኬ ሃይማኖትኒ ዘበክርስቶስ ተሐውኪ ውስተ ልበ ሰብእ ወትሰድድ እምኔሁ ጽልመተ እበድ። ወበእንተ ውእቱኬ ይቤ እግዚእነ አነ ውእቱ ብርሃኑ ለዓለም ወአንሶስዉ በብርሃን እንዘ ብክሙ ብርሃን። ወይቤ ካዕበ እስመ ብርሃን ምስሌክሙ ኅዳጠ መዋዕለ። በአማንኬ ከመ ክርስቶስ ውእቱ ብርሃን ዘበአማን ወውእቱ ዘያበርህ አልባቢሆሙ ለእለ የአምኑ ቦቱ። ይቤ ወይመጽእ ከመ ዝናም ቀዳሚ ወደኃሪ። ዛቲ ትንቢት በእንተ ልደቱ ለእግዚእነ ክርስቶስ ወበእንተ ትንሣኤሁ እምነ ምዉታን። በከመ ይቤ ዳዊት ነቢይ ወይወርድ ከመ ዝናም ወበከመ ዝናም የመጽእ ምስጢረ መንክረ ከማሁ ኮነ ምጽአቱ ለእግዚእነ እምድንግል በምስጢር ዐቢይ ቀዳሚ ወመንክር ትንሣኤሁ ደኃሪ በምስጢር መንክር ዘኢይትዐቀፎ እፎ ዘእንበሌሁ ባሕቲቱ ሎቱ ስብሐት እስከ ለዓለመ ዓለም። ሃይማኖተ ኣበው። ሃይማኖተ ኣበው ኣብ ምዕራፍ 94 ካብ 10 ክሳብ 16። ናይ እስክንድርያ ሊቀ ጳጳሳት ቅዱስ ኣባ ገብርኤል ናብ ናይ ኢንዶክያ ሊቀ ጳጳሳት ቅዱስ ኣባ ዮሃንስ ኣብ ዝለኣኾ መልእኽቲ ከምዚ በለ። ከምኡውን ብቐደምና ዝነበረ ቃል ጥንቲ ከይሃለወ ዘመን ከይቀደሞ ካብ ኣካል ባህርይ፣ ካብ ባህርይ ዝተወልደ ወልድ ዋህድ፣ ዓለም ዝተፈጥረ ናይ ኩሉ ምንባር ብኡ ዝኾነ፣ በቲ ብዙሕ ይቕረትኡ ንደቂ ኣዳም ይቕረ ምስ በሎም፣ ካብ ምልእቱ ከይተወሰነ፣ ካብ ባህርይ ኣብ ከይተፈልየን ንልኡል ባህሪኡ ለጠቕ ኣቢሉ ባህሪና ከም ዝተዋሕደ እኣምን እየ። ኣብታ ኩሉ ግዜ ንጽህቲ ድንግል ዝኾነት ቅድስቲ ማርያም ኣብ ማህጸን ከም ዝሓደረ፣ ካብቲ ካብ ኣብርሃም ዝተረኽበ ብድንግልና ዝጸንዐ ባህሪኣ ትፈልጦን እትዛረብን ነፍሲ ዘለዎ ናትና ዝመስል ስጋ ኣዳም ብግብረ መንፈስ ቅዱስ ንኽውህዶ ከም ዝተፈጥረ እኣምን እየ። ብኸምዚ ቃል ስጋ ኾነ። ብባህርይ ብኣካል ተዋሂዱ፣ ካብ ስጋና ስጋ፣ ካብ ነፍስና ነፍስ ወሲዱ ምእንታና ሰብ ኮነ። ብዘይ ምልዋጥን ብዘይ ምጥፍፋእን እውን ንዓና ምምሳል ገንዘብ ገይሩ፣ ብዘይ ምልዋጥን ብዘይ ምትሕውዋስን ብባህሪኡ ጸኒዑ ነበረ። ናትና ባህሪ ወሲዱ ምእንታና ሰብ ምስ ኮነ፣ ባህሪ መለኮቱ ኣይተለወጠን። ነቲ ካብ ባህሪና ዝወሰዶ ስጋ ብምስጢረ ተዋህዶ ብባህርይን ብኣካልን ተዋሂዱ ናቱ ገበሮ። ጥንቲ ዘይብሉ ዘመን ዘይቅድም ስጋ እውን ዘይነበሮ ካብ እግዚኣብሔር ኣብ ዝተወልደ ንሱ ብዝተፈለየ ኣካሉ ሰብ ኮይኑ፣ ልቦና ብዘይምርምሮ ምስጢር ዳግማይ ልደት ካብ ድንግል ተወልደ። ስለዚ ኣዲኡ ብድንግልና ጸኒዓ ነበረት። ንሕና እውን ወላዲት ኣምላኽ ከም ዝኾነት ፈሊጥና ንኣምን። ካብኣ ሰብ ኮይኑ ዝተወልደ እውን ብባህርይን ብፍጹም ኣምላኽን ፍጹም ሰብ እዩ። ካብ ክልተ ባህሪ ሓደ ባህሪ፣ ካብ ክልተ ኣካል ሓደ ኣካል ከም ዝኾነ ንዕኡ ንፈልጦ ኢና። ኣብ ሰለስተነት ራብዓይ ቁጽሪ ከይተወሰኸ፣ ደሓር ሰብ ምዃኑ እውን ሓደ ውሉድ ሓደ ጎይታ እዩ። ብመለኮት ምስ ኣብ ሓደ ስለ ዝኾነ ንሱ ዘይሓምም እዩ። ባህርና ምስ ተወሃሃደን ብስጋ ከም ዝሓመመ ንፈልጦ ኢና። ከመይ እግዚኣብሔር ቃል ባህርይ መለኮት ኣይሓመመን። በቲ ንዓና ዝመስል ምስ ባህርና ብሓደ ዝኾነ ስጋ ግና ከማና ሓመመ። ሓድነት ሰለስትነት ዝተዛረበ ጊዮርጊስ ሰብ ብምዃኑ ይሓምም። ብባህሪኡ ተኣምራት ይገብር። ብባህሪኡ መከራ ይቕበል። ብፍቓዱ ድማ በቲ ህይወት ፍልጠት ቃል ዘለዎ ሕማምን ሞትን ዝሰማምዖ ስጋ ዝተሰርዐት ስርዓት ብምዃኑ፣ ነዚ ሕማምና ነውሪ ዘይብሉ ነቲ ሕማም ገበሮ ክብል እንሆ ነዚ ኣርደየ። በቲ ንኽሓመሉ ዝተገብአ ስግኡ ብሓሶት ዘይኮነስ ብሓቂ ከም ዝሓመመ ንዛረብ ኣለና። ነውሪ ናቕፋ ዘይብሉ ሕማምና እውን ብፍቓዱ ተቐበለ። ናይዞም መማህራን ኣቦታትና በረኸቶም ምስ ኩላትና ይኹን፣ ኣሜን። ኣሜን። ምንተኑ ዋስየኪ ሴተ በእንተ ኩሉ ዘገበርኪ ሊተ። ማርያም ሰናይ ዘታፈቅር ምህረተ ሶበሰ ትትዓቀቢ ዘዚኣየ ኃጢአተ ኢሃየኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም። ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ አኀውየ ፍቁራን ለቤተ ክርስቲያን። እግዚአብሔር ይባርክክሙ ወያርብሕ አዕይንተ አልባቢክሙ ለሰማየ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፍጹመ ውዳሴሃ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስመዕ በዘልቡና ስምዑ በአእዛኒክሙ አንብሩ በልብክሙ እበሃ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ይልመር ለመንግሥተ ሰማያት እግዝእትነ ማርያም ንበረት ዓለም በልና አምላክ በእንተ እግዝእትነ ማርያም በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥረ አዳም ወሔዋን ወይቲ በለ አዳም ለብእሲቱ አእምሮ ከመ ትወፅእ እግዝእትነ እምከርሠ ብእሲቱ ምክርታ ዘይጸውሮ ለልበ እግዝእትነ ማርያም ሶበ ተጽፈ ኩሉ አይ ዘይሰመዮ ተዋሕድ ብዘክራ ግምረ ተዋሕድ ናይ ዘይክላ ያለው ተዋብ ጸወቶ ወባሕቱ ንእስተ ንነግረክሙ መጠነ ተክለ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዝኀ አምሳለ ሥርዓት ወሥሩዕ ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ኢያቄም ወስመ ወላዲታ ሐና ለመኑ ተውህቦ ተደንግሎ እምውሉደ ሰብእ ለመላእክት ኢተክህሎ ድንግልና እስመ አበሰ ወተወሩድ ምድረ በዋን ዘቀዳሚ መኑ ከመ እግዝእትነ ማርያም ዘኮነ መራፍአ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሀለን ለብለሰድ መላ ኃጢአት አልቦ ዘጸረ እሳት ወአልቦ ዘይገብር ኃጢአት ዘዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽህ መላ እግዝእትነ ማርያም ተአብም ቁልና ንስል ንሃልክተ ማርያም ለአምላክ ወኩል መልክ አለክተ ማርያም መልክ አምላክ። እግዝእትነ ማርያም ቀጸበቶ ለአምላክ ወንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ እግዝእትነ ማርያም ወለደቶ ለአምላክ በድንግልናሃ። እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት ወሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት። አኩርዋ ውልደ ቤተ ክርስቲያን እስመ ኢትቤዛክሙ ለኃጥኣን ወወሃቢተ ጸጋ ለዘይትለአከ ሠናይ መልእክተ። ተአመንዋ በኩሉ ልብክሙ እንዘ ኢትናፈቁ እስመ ይድኅን መድኃኒትክሙ ወቅድመ ስእላ ስግዱ ወይቤሉ ኩሎም መላእክተ ሰማይ እሰግድ ለኪ፣ እሰግድ ለኪ፣ እሰግድ ለኪ ወእወድሰኪ እግዚኦ እግዝእትየ ማርያም። በከመ ወደሰኪ ዮሐንስ አፈወርቅ በድርሳኑ ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወወፅአ እምኔኪ። ተፈሥሒ እግዝእትየ ማርያም ዘወፅአ እምኔኪ ነላዊ ኄር ዘበአማን ዘኀሠሠ ለበግዕ ግዱፈ ሰወሮ ከመ ጾረ በመትከፍቱ። ተፈሥሒ እግዝእትየ ማርያም ድንግል ተብኪ ተበትከ ማእሰረ ሔዋን እመ ተገደፋ እግዚአብሔር ውስተ ደይን። ተፈሥሒ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር ዘይጼዐን ዲበ ደመና ብሩህ ወቦአ ውስቴትኪ። ተፈሥሒ እግዝእትየ ማርያም ዘአሥረያ እምኔኪ እግዚአብሔር ቃል ዘዐርገ በቅዱሳኒሁ። ተፈሥሒ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያ አነ። ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንዘ ኢይትነሠት መጠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወተሰመይኪ እሞ አመ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ቅሩብ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወሀለወት አሐቲ ሐመር ዘተሐውር ማእከለ ባሕር ወጸልመ ላዕሌሃ መዓልት ወጸንዐ ነፋስ ወተቈጥዐ ባሕር ወተለዓለ ማዕበል ወቀብጹ ሕይወቶሙ እለ ሀለዉ ውስቴታ ወአልጸቁ ለመዊት ወለስጥመት ወለሙስና ወጸርሑ ኩሎሙ ለለ አሐዱ አሐዱ ኀበ አምላኮሙ ወአስተብቍዑ። ወሀሎ አሐዱ ብእሲ ኄር ዘያፈቅራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በኩሉ ልቡ ወሶበ ርእየ ኩሉ እንዘ ያንቀዐዱ ኀበ አምላኩ ቀንአ ቅንአተ መንፈሳዊተ ወሐመዮሙ ወገሠጾሙ ወይቤሎሙ ለምንት ኢተኀሥሡ ረድኤተ እምእግዝእትነ ቅድስት ድንግል በክልኤ ማርያም ገባሪተ ተአምራት ወመንክራት ወአፍጣኒት ወሰማዒት እምኩሎሙ ቅዱሳን። ወበይእቲ ጊዜ ጸለዩ ኀበ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ገባሪተ ተአምራት። ወእምድኅረ ሰአሉ ሠሉሰ መዋዕለ ተመንደቡ ወእምዝ ይቤሉ ብፅዕት አንቲ ኦ እግዝእትነ ቅድስት ወንጽሕት ይደልወኪ ኩሉ ስብሐት እስመ ሠረቀ ብርሃን እምኔኪ ፀሐየ ጽድቅ ዝውእቱ አምላክነ ኢየሱስ ክርስቶስ። ሰአሊ ለነ ኀቤሁ በእንተ ሕዝብ ወካህናት ፈድፋደ ወበእንተ አንስት ጸልዪ ወአስተብቍዒ እስመ ሠናይት ወረዳኢት ለዘይጼውዐኪ። ወሶበ ፈጸሙ ዘንተ ጸሎተ ናሁ ብርሃን ዐቢይ ወረደ መልዕልተ ሐመር ወሰደዶ ለጽልመት ወአህድአ ነፋስ ወአርመመ ማዕበል ወመዋግደ ባሕር ወሠረቀ ብርሃነ ፀሐየ መዓልት ወርእይዎን ለደሰያት ወበጽሑ ኀበ መርሶ ወድኅኑ። እምድኅረ ወረዱ ኀበ ፈቀዱ ነገርዎሙ ለሰብእ ኩሎ ዘረከቦሙ ወዘከመ አድኀነቶሙ እግዝእትነ ቅድስት ድንግል በክልኤ ማርያም መሰሳልት ወአብርሀት ሎሙ ውስተ ጽልመት ወበከመ አድኀነቶሙ እምንዳቤ። ወሰብሕዎ ለእግዚአብሔር ኩሎሙ ሰብአ ሀገር ወወደስዋ ለእግዝእትነ ማርያም ወይቤሉ አንቲ በአማን ተዐብዪ እምኩሎሙ ቅዱሳን ወለኪ ይደሉ ስብሐት ወክብር እመ ክርስቶስ ወንሕነኒ ናስተበቍዐኪ ከመ ትስአሊ በእንቲአነ ኀበ ከመ ይምሐረነ ወይሣሃለነ በሣህሉ ወምሕረቱ ለኩልነ ሰማዕያን ወአንባብያን ለዓለመ ዓለም። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምኀዘን ወኃይለ ውርዝትነ እምርሥአን። በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋሁ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዙዘትነኒ ውስተ ዝ መካን። ወላዲተ አምላክ ማርያም እንበለ ጸብጻብ ወሩካቤ በይነ ወአቅረብኩለኪንሰ ቃለ ይባቤ ፈቲትሙ በረከተ አቡኪ ሙዓዘ ወከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በህልቆ መላእክት ዘአርያም፣ ስብሐት ለኪ ማርያም በህልቆ ጻድቃን ዘገዳም፣ ስብሐት ለኪ ማርያም በህልቆ ርደቱ ለዝናም፣ ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና። ጾምና፣ ጸሎትና፣ ስግዳንና ተቐበለልና። ብሰላም ጀሚርና ኣለና እሞ ሓይሊ ሂብካ ድማ ብሰላም ኣውዕለና። ኩሉ እትርእዮ፣ ንስኻ እትርእዮ፣ ንስኻ እትቕበሎ ድማ ግበረልና። ኣሜን። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኤነ ይጽብኦ ዋልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ፣ መስቀለ ሞቱ ቅድሜሁ፣ ቁርባነ አምልኮ ሥጋሁ፣ አዘቅተ ወይነ ገቦሁ፣ የብአነ ቤተ መርዓሁ ውስተ ደብተራሁ፣ ኀበ ይትጋብኡ ለምሳሕ ሥርጉዋን ሐራሁ፣ ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ፣ ኢየሱስ ክርስቶስ በግዕ ዘቀራንዮ። ለላህይከ ንትመነዮ ንሰስያ ለሱራፊ ለስእለተ ነደዮ፣ ወሞትከ አምላካዊ ለቁስልና ጠዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ፣ ኢየሱስ ክርስቶስ ምስካይ ለዘዐጸቦ። አይሁዳዊ ከሓዲ አሚነ ሥላሴ ዘአልቦ፣ ኢተወልደ እማርያም ዘይቤለከ እመቦ፣ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ በብእሲ ዘየሐምም በሕማመ ዝልጋሴ ወጽሙም ውስተ ሀገረ እልህዳር። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወበአሐቲ ዕለት እንዘ የሐውር እግዚእነ ኢየሱስ ክርስቶስ በምድረ እልህዳር ርእየ ብእሴ ዝልጉሰ ወሕሙመ እንዘ ያስቆቁ ወይበኪ። አልዒሎ አዕይንቲሁ ውስተ ሰማይ ሰፊሖ እደዊሁ ወይቤሎ እግዚእ ኢየሱስ ምንተ ያበክየከ ኦ ብእሲ እንዘ ሀሎ መድኅንከ። ወቀርበ ኀቤሁ እግዚእ ኢየሱስ ወአንበረ እዴሁ ዲበ ልሳኑ ወተናገረ ሰፊሐ ወሰገደ ታሕተ እገሪሁ ለእግዚእ ኢየሱስ ወይቤሎ አንተ ውእቱ ክርስቶስ ወልደ እግዚአብሔር። ወይቤሎ እግዚእ ኢየሱስ ምንተ ትፈቅድ ይእዜ ሑር በሰላም። ወይቤሎ ውእቱ ብእሲ እግዚእየ ተሣሃለኒ እስመ ኮንኩ ትዕይርተ ማእከሌሆሙ ለእስራኤል ወአልቦ ዘያበልዐኒ እምኔሆሙ ኅብስተ ዳእሙ ይሰድዱኒ በእንተ ቁስልየ ወኢይቀርቡ ኀቤየ ለግሙራ እስመ አልብየ አእዳው ወአእጋር። ወይቤሎ እግዚእ ኢየሱስ ሑር ኀበ ኰኵሕ ዘይወፅእ እምኔሁ ነቅዐ ማይ ዘይሰመይ ስሙ ስልዋን ወህየ ሕጽብ ሥጋከ ሠለስተ ጊዜ እንዘ ትብል ለለ ኩሉ ሕጽበት በስመ አብ አሜን፣ በስመ ወልድ አሜን፣ በስመ መንፈስ ቅዱስ ሕይወት ዘለዓለም አሜን። ወዝንቱ ተፍጻሜተ ኩሉ ዘውስተ ሰማያት ወምድር ወሎቱ ስብሐት ወክብር ወአኮቴት ወዕበይ ለዓለም። ወለእመ ገበርከ ዘንተ ተሐዩ እምደዌከ። ወበጊዜሃ ሖረ ውእቱ ኀበ ነቅዐ ማይ ዘስልዋን ወገብረ በከመ አዘዞ እግዚእ ኢየሱስ ወሐይወ ሶቤሃ ወወፅአ ኀበ ጉባኤሆሙ ለአይሁድ። ወሶበ ርእይዎ ሕያዎ ወይቤልዎ መኑ ፈወሰከ? ወይቤሎሙ እግዚእ ኢየሱስ መድኃኔ ዓለም ፈወሰኒ። ወይቤልዎ ማእዜ ፈወሰከ? ወይቤሎሙ ፈወሰኒ ወአሕየወኒ በዕለተ ሰንበት። ወይቤሉ አይሁድ በበይናቲሆሙ ዝንቱሰ ሠዓሬ ሰንበት ውእቱ ወአብጠለ ሕገ። ወበእንተዝ ይደልዎ ቀትል። ወጸውዕዎሙ ለካህናት ወረበናት ለሕዝብ ወይቤልዎሙ እመ አእመርክሙ መካኖ ዜንዉነ። ወሶበ መጽአ ኢየሩሳሌም ወይቤሎሙ ውእቱ ሕሙም ዘአሕየወ አነ አአምር ከመ ነበርኩ ቍሱለ ወበሃመ ወጽሙመ ወፈወሰኒ ዝንቱ ብእሲ። ወሰብእሰ አልቦቱ ክሂል ወኃይል ዐቢይ እምኢክህለ ፈውሶትየ እስመ ኢሰማዕነ ግሙራ በነቢያት ወኢበመዋዕሊሆሙ ከመ ተገብረ ዘከመዝ ምግባር። ወይቤሉ ጸሐፍት ፈሪሳውያን ኢትቅትልዎ ለዝንቱ ብእሲ ዘእንበለ አሕዛብ እለ አልቦሙ ልቡና እለ ኢየአምሩ ሕገ። ወእንዘ ይትናገሩ ዘንተ መጽአ ኀቤሆሙ እግዚእ ኢየሱስ ወይቤሎሙ እመ አእመርክሙ ወልደ መኑ አነ እምድኅንክሙ እምኃጢአትክሙ ወባሕቱ በእንተ ኢያእምሮትክሙ ንቡር ኃጢአትክሙ ዘኢተአምኑ ብየ። ኢትሌብውኑ ኦ ደቂቀ አፍኦት ትንቢተ ዳዊት ነቢይ ዘይቤ በመንፈስ ቅዱስ እብን ዘመነንዋ ነደቅት ወይእቲ ኮነት ውስተ ርእሰ ማእዘንት እምኀበ እግዚአብሔር ኮነት ዛቲ ወነካር ይእቲ ለአዕይንቲነ። ኦ ደቂቀ አፍኦት ትቤሉ አንትሙ ዘጸረፈ ላዕለ እኁሁ ኢይትኰነን ወአንሰ እብለክሙ ዘይቤሎ ለእኁሁ ርሱሕ ይደልዎ ገሃነም። ኦ ትውልደ አራዊተ ምድር አንትሙ ተሐጽብዎ ለጽዋዕ ውስጦ እንዘ ተዐቅቡ ሕገ ኦሪት ወታንሑ ጸሎተ በውስተ ምሥያጣት ወትስሕቡ አልባሲክሙ ወታነውሑ ዘፈረ አልባሲክሙ ከመ ትሂዱ ንዋየ እጓለ ማውታ ወመበለታት በአመክንዮ ጸሎትክሙ ወታበውኡ ዐሥራተ እዴሁ ለአዛብ ወለከሚን ወለመንስ ወተኀድጉ ትእዛዘ እግዚአብሔር ወበእንተ ዝንቱ ኢትበውእዋ ለመንግሥተ እግዚአብሔር። እስመ ኢትበውኡ አንትሙ ወእለሂ ይበውኡ ትከልእዎሙ በዊኦታ ለመንግሥተ እግዚአብሔር። ኦ ደቂቀ አፍኦት ጸሐቁ ከመ ትግበሩ ግብረ ዘይፈሪ ለክሙ መንግሥተ ሰማያት። ኦ ለክሙ ጸሐፍት ወካህናተ እስራኤል ዘታበጥሉ ሕገ ወክሕድክምዎ ለክርስቶስ እንዘ ትጤይቁ ምጽአቶ ወትቤልዎ መኑ ውእቱ እምአይቴ መጽአ። ወይቤልዎ አይሁድ ለእመ መጽአ ክርስቶስ ነአምን ቦቱ ወነአምር ከመ ውእቱ ወልደ ዳዊት። ወይቤሎሙ እግዚእ ኢየሱስ እመ ኮነ ውእቱ ወልደ ዳዊት በከመ ትቤሉ እፎ ይቤ ዳዊት በመንፈስ ቅዱስ ይቤሎ እግዚእ ለእግዚእየ ንበር በየማንየ እስከ አገብኦም ለጸላእትከ ታሕተ መከየደ እገሪከ። ወሶበ ሰምዑ አይሁድ እምኔሁ ዘንተ ነገረ ኮነ ማእከሌሆሙ ተኀሥሦ ወኢተክህሎሙ ያውሥእዎ አሐደ ቃለ። ወይቤሉ በበይናቲሆሙ ቦኑ ክርስቶስ ዘትሴፈውዎ ይገብር ዘይበዝኅ እምዝንቱ ተአምር ዘይገብር። ወበዝንቱ ኵሉ ኢረከብነ ላዕሌሁ ኃጢአተ ወኢነገረ ዘርቅ ወሐሰት። ወበይእቲ ጊዜ አምኑ ቦቱ ብዙኃን ሕዝብ። ወስብሐት ለእግዚአብሔር ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። አመ ትመጽእ ለኰንኖ ምስለ ደመ ገቦ አይጋር አሕፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰርዖትከ በበትር ወተሰይጦትከ ከመ ክለዳት ብሩር። ሃሌሉያ በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቅዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና። ንጹህ ኢኻ እሞ ኣንጽሃና። ጾምና፣ ጸሎትና፣ ስግዳና ተቐቢልካ ድማ ካብ ቅድስናኻ ቅድስና፣ ካብ ረድኤትካ ረድኤት ክፈለና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ጸብቐልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። እስመ ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ ተዓይኒሆሙ ለኤዶምያስ ወለእስማኤላውያን። እስመ ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ ተዓይኒሆሙ ለኤዶምያስ ወለእስማኤላውያን። እስመ ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ ተዓይኒሆሙ ለኤዶምያስ ወለእስማኤላውያን። እስመ ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ ተዓይኒሆሙ ለኤዶምያስ ወለእስማኤላውያን። እስመ ተማከሩ ኅቡረ ወዐረዩ ላዕሌከ ተሰካተዩ ወተካየዱ ተዓይኒሆሙ ለኤዶምያስ ወለእስማኤላውያን። ሃሌሉያ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ በአማን ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ከም ቃልካ ኣንብረና። እዚ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ተረዲእና ክንምርሓሉ፣ ተኣዘዝናዮ ክንፍጽመሉ ንስኻ ሓግዘና። ጾምና፣ ጸሎትና፣ ስግደትና ድማ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፍየነ ኣወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑ። እዚ ቃል እዚ ናይ ጐይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ዮሃንስ ምዕራፍ 11 ካብ ቁጽሪ 46 ክሳብ 54። ገሊኦም ግና ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገርዎም። እቶም ሊቃውንቲ ካህናትን ፈሪሳውያንን ከኣ ዋዕላ ኣኪቦም፣ "እዚ ሰብኣይ እዚ ብዙሕ ተኣምራት ይገብር ኣሎ እሞ እንታይ ንግበር? ከምዚ እንተሓደግናዮ ኩሉ ብኡ ክኣምን እዩ። ሮማውያን ድማ መጺኦም ምድርናን ህዝብናን ክወስዱ እዮም" በሉ። ሓደ ካባታቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ዝነበረ፣ "ንስኻትኩም ገለ እኳ ኣይትፈልጡን ኢኹም። ኩሉ ህዝቢ ካብ ዝጠፍእሲ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ከቶ ኣይትሓስቡን ኢኹም" በሎም። በታ ዓመት እቲኣ ሊቀ ካህናት ነበረ እሞ ኢየሱስ በጃ ህዝቢ ክመውት ከም ዘለዎ ተነብዩ እዩ እምበር፣ እዚ ዝበለስ ካብ ልቡ ኣይኮነን። ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክብ እዩ እምበር በጃ ህዝቢ ጥራይ ክመውት ኣይኮነን። ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ። ድሕሪ እዚ ኢየሱስ ኣብ በረኻ ናብ ብዘላ ምድሪ ኤፍሬም ናብ እትበሃል ከተማ ኸደ እምበር፣ ኣብ ማእኸል ኣይሁድ ብግልጺ ኣይተመላለሰን። ምስ ደቀ መዛሙርቱ እውን ኣብኣ ተቐመጠ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ንኣምን ቃለ ቅዱስ ወንጌል። ድኅረ ወንጌል ዘየኀብር ምስለ ትንቢት። ኵሉ ማኅበረ ደቂቀ እስራኤል ተንሥኡ ወወፅኡ ገዳመ ሲና ምስለ ተዓይኒሆሙ። በከመ ትእዛዘ እግዚኣብሔር አምላክነ ወተዐየኑ በረፋዝየን ወአልቦ ማይ በህየ ከመ ይስተዩ ሕዝብ። ወአውየዉ ወጸአልዎ ለሙሴ እንዘ ይብሉ ሀበነ ማየ ከመ ንስተይ። ወይቤሎሙ ሙሴ ለምንት ትጼእሉኒ ወለምንት ታመክርዎ ለእግዚአብሔር። ወመጽኡ ሕዝብ ወአውየዉ ፈድፋደ እንዘ ይብሉ ለምንት አውጻእከነ ወአዕረግከነ እምግብፅ ከመ ትቅትለነ ለነ ወለውሉድነ በጽምእ። ወጸርሐ ሙሴ ኀበ እግዚአብሔር እንዘ ይብል ምንተ እግበር እስመ ይወግሩኒ በእብን። ወይቤሎ እግዚአብሔር ለሙሴ ሑር ቅድሜሆሙ ለሕዝብ ወንሣእ ምስሌከ እምአእሩገ እስራኤል ወንሣእ ምስሌከ በትረከ እንተ ዘበጥካ ባቲ ባሕረ ንሣእ በእዴከ ወሑር ቅድሜሆሙ ኀበ ኰኵሐ ኮሬብ ወአነ እጸንሐከ በህየ ዝብጥ ባቲ ወይወፅእ ማይ ወይሰቲ ሕዝብ። ከመዝ ገብረ ሙሴ። ምንትኑ ዝንቱ ምስጢር ዘገበርካሁ በበትርከ ቅድስት ኦ ሊቀ ነቢያት ተርጉሙ መምህራን ዘገበርካሁ በመንፈስ ቅዱስ እስመ ዘቢጠትከ ኰኵሐ ክልኤተ ትእምርተ መስቀል ይእቲ። ወንሕነኒ ምእመናን ንጽራሕ እንዘ ንብል ኦ ዘተወከፍከ ሕማማተ መስቀልከ ስረይ ለነ ኃጣውኢነ ወአበሳነ በእንተ እምከ ድንግል። ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ተግሣጽ ዘረቡዕ። ኦ ለዝንቱ ግዝፈተ ክሳድ ዐቢይ ወለዝንቱ ሕዝብ አብድ ወለጽንዐ ቅንዓቶሙ ወለብዝኀ እበዶሙ ወዕረተ ልቦሙ። ሰማዕክሙ እፎ ይትዋቀስዎ በእንተ ብዝኀ ተአምራት ወይትማከሩ ለቀቲሎቱ። ርኢኩሙኑ ዘይቤ ቀያፋ ይኄይሰነ ከመ ይሙት አሐዱ ብእሲ በእንተ ሕዝብ እምይትሐጐል ኵሉ ሕዝብ። ወለእመ ኀደግናሁ ንሕነ ከመዝ ናሁ እሉ ኵሉ የአምኑ ቦቱ። ርኢኩሙኑ እፎ አንሥአ ሎሙ ሙታነ እምድር ወአቀመ ሕሙማነ ወረሰየ ዐይነ ዕዉራን። ወእምድኅረ ዝንቱ ገብሩ ላዕሌሁ እኩየ ከመዝ። ዳእሙ አኮ ይእዜ ዝንቱ ላዕሌሆሙ እምኔሆሙ ቅሩብ ወአኮ ድንቀት ለርስአኒሆሙ እስመ ቀዳሚ ገብረ ተአምረ በቅድሜሆሙ ለግብፅ ወፈነወ ጸልአ ዲበ ጸሮሙ ወአመንደበ ልቦ ለፈርዖን ወሣቀያ ለሀገር በይእቲ ዝብጠት ዕጽብት። ጊዜ ወለጠ ማዮሙ ደመ ወጊዜ ሣቀዮሙ በቈርንአት ወጊዜ በጽልመት ወጊዜ በጽንጽንያ ከልብ ዘእንበለዝ። ወእምድኅሬሁ ነፈቀ ባሕረ በቅድሜሆሙ ወጼሐ ሎሙ ፍኖተ ማይ ወወሰዶሙ ማእከለ ማዕምቅ ወአስተጋብአ ባሕረ ዲበ ጸሮሙ ወሴሰዮሙ በበድው ኅብስተ ሠናየ ወአንቅዐ እምኰኵሕ ጽኑዐ ማየ ወጸለሎሙ መዓልተ በደመና ወኵሎ ሌሊተ በብርሃነ እሳት። ወእምድኅረ ዝንቱ ኵሉ ሀብት ገብሩ ሎሙ ስብኮ ላህም ወሰገዱ ሎቱ በገጾሙ ወአቅረቡ ሎቱ ቍርባኖሙ ወይቤሉ በበይናቲሆሙ ነዋ አማልክቲከ እስራኤል እለ አውፅኡከ እምድረ ግብፅ። ወኮኑ ይጸውሩ ግልፈዋተ በውስተ ፍኖት ወይሰግዱ ሎሙ በኅቡእ ወኢይትመየጡ እምእከዮሙ ወኢይትከልኡ እምጌጋዮሙ። ዳእሙ ስማዕኬ ዘይቤ ሙሴ እንዘ ይጌሥጾሙ ወይዘልፍ ዕልወቶሙ ወኢተአንተለ እምዓመፃሆሙ ወአስምዐ ግዝፈተ ክሳዶሙ እንዘ ይብል ኦ ትውልድ ዕሉት ወግፍትዕት ከመዝኑ ተዐስይዎ ለእግዚአብሔር። ኦ ሕዝብ አብድ ወአኮ ጠቢብ እፎኑ ከመዝኑ ትገብር። አኮኑ ዝንቱ ውእቱ አቡከ ወሊቅከ ዘውእቱ ፈጠረከ ወገብረከ ወባረከ ላዕሌከ ወዐቀበከ ከመ ብንተ ዐይን ወጾረከ ዲበ እንግድዓሁ ከመ ንስር ወሰወረከ በጽላሎተ ክነፊሁ ወሴሰየከ እክለ ገራውህ ወአውፅአ ለከ መዓረ እምኰኵሕ ወቅብአ እምእብን ጽንዕት ወሐሊበ እጐልት ወአጽገበከ እምሥብሐ አባግዕ ወሐራጊት ወአስዋር ስቡሓን በደመ ቀምሕ። ወሶበ በላዕከ ኦ ያዕቆብ ወጸገብከ ወገዘፍከ ወከበርከ ወከበድከ ረሳዕኮ ለእግዚአብሔር አምላክከ ዘፈጠረከ ወርሕቀ እምእግዚአብሔር መድኃኒትከ። ወወሀብኩኒ በዝ ነኪር ይቤ እግዚአብሔር ወአምዑኒ በአማልክቲሆሙ ወሦዑ ለደቂቆሙ ወአዋልዲሆሙ ለአጋንንት ወተቀንዩ ለአማልክት እለ ኢያእምሩ አበዊሆሙ። ወርእየ እግዚአብሔር ወቀንአ ወተምዐ መዓተ ላዕለ ደቂቆሙ ወአዋልዲሆሙ ወይቤ እመይጥ ገጽየ እምኔሆሙ ወእርእዮሙ ዘይከውኑ በደኃሪቶሙ። እስመ ውሉድ ዐላውያን እሙንቱ ወግፉዓን ውሉድ እለ አልቦሙ ሃይማኖት ወአምዕዑኒ በአማልክቲሆሙ ወወሐኩኒ በግልፎሆሙ። ወአነ አቀንኦሙ በዘኢይሌብዉ ሕዝብ ወአምዕዖሙ ለሕዝብ አብድ እስመ እሳት ትነድድ እመዓትየ ወትበልዓ ለምድር በነበልባል ወታውዒ መሠረታተ አድባር ወኵሎ እኩየ ወሙስና ዲቤሆሙ ወእፌኑ ላዕሌሆሙ ወውስቴቶሙ አሕጻ መዓት ወይትመሰዉ በረኃብ ወይከውኑ መብልዐ ለአዕዋፈ ሰማይ ወለአውስት ዘኢይጸግብ ወእፌኑ ስነነ አናብስት ወሕምዘ አፍኦት ዘይጸብእ። ወእመኒ ጐዩ የኀልቆሙ ሰይፍ በፍርሃት ወረኃብ እምውስጥ ወሀጕል ወራዙት ወደናግል ወጠባዊተ ምስለ አረጋዊ ብሉይ። ወለእመ ኮነ ለውእቶሙ ሶበ ገሠጾሙ ወኢሰምዑ ገብረ ዲቤሆሙ ዘንተ ኵሎ ሥቃየ ወአብልዖሙ ኅብስቶሙ በአንብዕ ወረሰዮሙ መብልዐ ለአናብስት ወፈነወ ዲቤሆሙ አሕዛበ ጽኑዓነ ልብ ወጽልሕዋን ወሰደዶሙ ውስተ ዐጸደ መቅደሱ ወአርሐቆሙ እምጸጋሁ ወዘረዎሙ በውስተ ምድር ወረሰየ ስሞሙ ነገረ ወመርገመ። ወሶበሰ ለእሉ እለ ተሰብአ ለመድኃኒቶሙ ወሐመ ከመ ይባልሖሙ እምፀሮሙ ሶበ ወለጡ ክብሮሙ ወገደፉ ሥርዓተ ሕጎሙ ወሖሩ በፍትወተ ልቦሙ ወተመሰሉ ከመ አሕዛብ በምግባሮሙ ይደለዎሙ ዘመጠነዝ ኵነኔ ወኀፍረት። መፍትውኬ ኦ አኀውየ ከመ ንትነሣእ እምሀኬትነ ከመ ንሰባሕ ወንግበር በጸጋሁ ለእግዚእነ ዘሎቱ ስብሐት እስከ ለዓለመ ዓለም። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና እተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ፣ ጐይታ እውን ካብ ክፉእ ክኽውሎም፣ ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንኣታቶም ጐይታ ህይወት ጥዕና ሂቡ ሰናይ ምእንቲ ክገብር፣ ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋትን ቀላያትን ብኻልእ መገድታትን ምእንቲ ዝገሹ ኣቦታትናን ኣዴታትናን ኣሕዋትናን ኣሓትናን ጐይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም፣ ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይ ገራውትን ኣእዋምን ወይንታትን ፍርያት፣ ከምኡውን ኩሉ ዘፍሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ መጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ደያኑን ጐይታ ምሕረቱን ይቕረታኡን ምእንቲ ክህበና ልቦም እውን ብሕያውነት ከራሕርሓልና ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ኤጲስቆጶሳትን ቆሞሳትን ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጐይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጐይታ ክባርኾምን ካብ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን፣ ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብፁዕ ወቅዱስ ርእሰ ሊቀ ጳጳሳትና ኣባ ኣንጦንዮስ ነፍሱ ከዕርፍ፣ ከምኡ እውን ምእንቲ ብፁዕ ጳጳስና ኣባ መቃርዮስ ጐይታ ህይወቶም ብምሕላው ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ምእንቲ ሓድነት ማሕበርና ናይ ኩሉ ማሕበረ ክርስቲያን ሓድነትን ጎይታ ብሰላም ኣጽሊሉ ክሳዕ ፍጻሜ ከብጽሓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ኣብ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበለሎምን ክባርኸሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ንቁርባን ዝኸውን ስርናይን ዘቢብን ዕጣናትን መጻሕፍትን ካልእን ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ንነፍሲ ወከፍ በብስሞም እናሰመና ክንዝክሮም እተላወቡና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምትን መኳንንትን ሰበ ስልጣንን ፍቕርን ክብርን ክህቦም ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ተሳሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ እተሸገሩ፣ ረዳኢ ዘይብሎም ኣረገውቲ፣ መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማት ጎይታ ክርሕርሓሎም ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ቤት ማእሰርቲ ዘለዉን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ እተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ ነፍስን ሓራ ኣውጺኡ ምሕረት ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሳሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳዕ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከኣ ይቕረታኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ነዛ ሰሙን እዚኣ ብሰላም ከፈጽመና ካብ ሕሱም ተኻራኻርን ክፉእ መኻርን ኣድሒኑ ከኣ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ጎይታናን ኣምላኽናን ክርሕርሓልናን ይቕረ ክብለናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ተሳሃለነ ክርስቶስ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ። እስመ ውእቱ ገብረ መድኃኒተ በሣህሉ። ኪርያላይሶን፣ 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 ኪርያላይሶን መዲናየ ኪርያላይሶን። ኪርያላይሶን፣ ኪርያላይሶን መዲናየ ኪርያላይሶን፣ ኪርያላይሶን ታቦትናየ ኪርያላይሶን። ኪርያላይሶን፣ ኪርያላይሶን ታቦትናየ ኪርያላይሶን፣ ኪርያላይሶን ማስያስናየ ኪርያላይሶን። ኪርያላይሶን፣ ኪርያላይሶን ማስያስናየ ኪርያላይሶን፣ ኪርያላይሶን ኢየሱስናየ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናየ ኪርያላይሶን፣ ኪርያላይሶን ክርስቶስናየ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናየ ኪርያላይሶን፣ ኪርያላይሶን ኣማኑኤልናየ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናየ ኪርያላይሶን፣ ኪርያላይሶን ትስቡጣስናየ ኪርያላይሶን። ኪርያላይሶን፣ ኪርያላይሶን ትስቡጣስናየ ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን እምነዲናየ ኪርያላይሶን፣ ኪርያላይሶን መዲናየ ኪርያላይሶን። ኪርያላይሶን፣ ኪርያላይሶን ታቦትናየ ኪርያላይሶን፣ ኪርያላይሶን ታቦትናየ ኪርያላይሶን። ኪርያላይሶን፣ ኪርያላይሶን ማስያስናየ ኪርያላይሶን፣ ኪርያላይሶን ማስያስናየ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናየ ኪርያላይሶን፣ ኪርያላይሶን ኢየሱስናየ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናየ ኪርያላይሶን፣ ኪርያላይሶን ክርስቶስናየ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናየ ኪርያላይሶን፣ ኪርያላይሶን ኣማኑኤልናየ ኪርያላይሶን። ኪርያላይሶን፣ ኪርያላይሶን ትስቡጣናየ ኪርያላይሶን፣ ኪርያላይሶን ትስቡጣስናየ ኪርያላይሶን። ኪርያላይሶን፣ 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 ኪርያላይሶን መዲናየ ኪርያላይሶን። ኪርያላይሶን፣ ኪርያላይሶን እምነዲናየ ኪርያላይሶን፣ ኪርያላይሶን ታቦትናየ ኪርያላይሶን። ኪርያላይሶን፣ ኪርያላይሶን ታቦትናየ ኪርያላይሶን፣ ኪርያላይሶን ማስያስናየ ኪርያላይሶን። ጸሎተ ሃይማኖት። ኣምን ብኣሐደ ኣምላክ። ማርያም ድንግል ዘመዓዛ ኣፉኪ ኳል እንተ ትጼነዊ በገዳም ወሐቅል ወልታ ረድኤትየ በውስተ ቀትል ሰላም ለኪ። ተሰፍወ ባዕድ አልብየ ዘእንበሌኪ ምክሕየ በኢመንኖ በልኒ ገብርየ ገብርየ ዘተሣየጥኩከ በንዋይየ። ስብሐት። አትሮንሰ ሰሎሞን አንቲ ለሐና ባሕርያ ንግሥታት 60 ወዕቁባት 80 ወደሳኪ እንዘ ይገንያ ሰላም ለኪ። አመ ይከውን ድኅረ ዕለተ በቀል ወፍዳ ወአመ ኢታድኅን እም ዘወለደት ወልዳ ባልሕኒ እሞተ ዕዳ። ስብሐት። በከመ ልማድኪ በሊ ኀበ ወልድኪ ከሃሊ ኦ ርኅሩኅ ኢተበቃሊ ያጠፍአኑ ለሥዕሉ ሠዓሊ ኪነተኪ ዘትካት ሐሊ። ስብሐት ሰላም ለኪ። በከመ ልማድኪ በሊ ኀበ ወልድኪ ከሃሊ ኦ ርኅሩኅ ኢተበቃሊ ያጠፍኦኑ ለሥዕሉ ሠዓሊ ኪነተከ ዘትካት ሐሊ። ስብሐት ለከ። በከመ ልማድኪ በሊ ኀበ ወልድኪ ከሃሊ ኦ ርኅሩኅ ኢተበቃሊ ያጠፍኦኑ ለሥዕሉ ሠዓሊ ኪነተኪ ዘትካት ሐሊ። ሰላም ለኪ። ስብሐት ለከ ከመ እንግር ኵሎ ስብሐቲከ በአናቅጺሃ ለጽዮን ማኅደረ ብዙኅ ሰላም ዘአንቃህከነ እምነ ንዋም ኢየሱስ ወልደ ማርያም። ስብሐት። ላዕለ ጻድቃን ወኃጥኣን ብርሃነ ጸጋ ምውቅ ከመ ታሥርቅ ለነ እምነ ምሥራቅ ኢየሱስ ፀሐየ ጽድቅ። ስብሐት ለከ። ለዘመጠነዝ ገበርከ ላዕሌሆሙ ፍድፍድና ጸጋ ወሀብት ፈደይከ እፎ እኪተ ህየንተ ሠናይት ኢየሱስ ንጉሠ ስብሐት። ስብሐት። ኢየሱስ ሕሙይ በእንቲአነ ኢየሱስ ሙቁሕ እንተ አቆምከ ውስተ ዐውደ ፍትሕ ጊዜ ኮነ ጎሐ ጽባሕ። ስብሐት ለከ። ከመ በግዕ የዋህ ወከመ ላህም መግዝእ መሥዋዕተ መድኃኒት ትኩን ለቤዝዎ ሰብእ ዘኀለፍከ ዐጸደ ግፍዕ። ስብሐት ለከ። እምልብነ አግሕሥ እግዚኦ ነገረ ጸላኢ መስሕት አግሐሥከ ለነ ጽልመተ ሌሊት ኢየሱስ ብርሃነ ሕይወት። ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋም ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ዘነግህ። ስብሐት። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋም ንነቅህ ናቄርብ ለከ በቃለ ክላሕ ወንፌኑ ለከ ስብሐተ ዘነግህ። ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋም ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ዘነግህ። ስብሐት። ስብሐት ለክሙ ሥሉስ ቅዱስ መዋእያነ ክልኤ አእምሮ ለብርሃን ዓብ እዩ ዘፈጠሮ፣ ቃልክሙ በተናግሮ። ስብሐት ለክሙ። እምነ ብርሃን ብርሃነ መጠነ አሐቲ ስርናይ እንተ አልበስክሙ ነገሥተ ሰማይ ለወርኅ ወለፀሐይ። ስብሐት። ሰዓተ ሌሊት ሥላሴ ዘወሰንክሙ በጎሕ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ። ስብሐት ለክሙ። ኀበ ርኅራኄክሙ በዝኀ ወኀበ አልቦቱ መስፈር እንተ ትሰመዩ በስመ ብእሲት ሥላሴ ዕደወ ምሕረት። ስብሐት። ከመ ኅብረ ለይ ሥጋየ አመ በኃጢአት ቂሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቂሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት። ከመ ኅብረ ለይ ሥጋየ አመ በኃጢአት ቂሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖትና እምበኣር። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘበአምላክ ዘበአማን ዘተወልደ ወአኮ ዘተገብረ ዘዕሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ኢምንትኒ ዘበሰማይኒ ወዘበምድርኒ። ዘበእንቲአነ ለሰብእ ምእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል ኮነ ብእሴ ወተሰቅለ በመዋዕለ ጲላጦስ ጴንጤናዊ ሐመ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ኣሜን። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣሜን። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን ብኣርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቁን ብ14,004 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕት ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን ብቅዱስ በናውሌዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፍቂጦርን ብቅዱስ ሚናስን ብቅዱስ ጭርጎስን በዲኡ ኢየሉጣን ብኹሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦ ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላ በቦና ኣባ ብሶይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ በንጠሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ ብኮረዘንን በቦና ኣባ በርስማን በቦታትና ቅዱሳን ሮማውያን መክሲሞስን ደማቴዎስን ብጽኑዓን ቅዱስን ኣባ ሙሴን ብ49 ሰማዕታት ብኹሎም ለበስቲ መስቀል ተቐበልቲ መከራ ጻድቃንን ብመልኣኽ እዛ ብርኽቲ ዕለት እዚኣን በረኸቶም፣ ጸጋ ረድኤቶም፣ ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስትያን ዝኾኑ ህዝብኻ ብበረኸት ሰማያውያን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ኣሜን። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብእምነትን ከም ዝረሓዉ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ ሰዓት እስትንፋስ ፈጽመልና። ኣሜን። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ኣሜን። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣሜን። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኣሜን። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኣሜን። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይቲ ብመብራህቲ ብመጋረጃ ብመጻሕፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣሜን። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም። ተጨነቐት ሰብነት ኩላ ኣሐጉስ። ኣሜን። ብጽኑዕ ማእሰርቲ ተኣስሩ ናብ ስደትን ኣብ ምርኮን ንዘለውን ብመሪር መግዛእቲ እንተተሓዙ ኣምላኽና ብምሕረትካ ኣድሕኖም። ኣሜን። መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ኣሜን። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩም ኣብ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ሓሊፎም ንኽህብዎ ጎይታና ዝተቐበሎ መከራ ጎኑ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን ትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሳኤ ይሃብኩም። ድምጺ ታሕጓስ የስምዕኩም። ኣሜን። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸጋኡ ከም ዝበጽሖም ንኣኻትኩም ብመገሱ ይብጻሕኩም። ኣብ ሓጢኣት ከይትወድቁ ይደግፍኩም። ኣብ ሓዘን የጽንዕኩም፣ ኣብ ድኻም የበርትዕኩም። ኣሜን። ንኣኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም እተማሕጸኑ ኣሕዋትና ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቑምኩም። ኣብ ናይ ታሕጓስ ቤቱ የእትኹም ንዘለኣለም ኣለም ኣሜን። ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ ካብ ባሮት ሓጢኣት ሓራ ኣውጺኡና ካብ ኢድ ሰይጣን መንዚዑን በቲ ክቡር ደሙን መድሓኒት ዝኾነ መስቀሉን ፈዊሱና። ኦ ጎይታ፣ ድኻምናን ጸሎትናን ተቐበል። ንሓይሊ ጸላኢና ዲያብሎስ ብእግርና ከም እንረግጾ ግበረና። እቲ ወትሩ ዝጻብኣና ክፉእ መጻወድያቱ ኣርሕቐልና። ነዛ ሰሙን እዚኣ ብሰላምን ብሓድነትን ብፍቕርን ብደሓን ኣፈጽመና። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ነብጽሕ። ቅድስት ድንግል ለምንልና። ኦ እግዝእትነ ማርያም ወላዲተ ኣምላክ፣ ኩሎም ወለዶ ንዓኺ ንበይንኺ የመስግኑኺ። ኦ ሃገር እግዚኣብሔር፣ ነቢያት ዓብይን ዘደንቕን ትንቢት ተነበዩልኪ። ንስኺ ነቶም ሕጉሳት ጻድቃን መሕደሪት ኮንክዮም ኢኺ። ኩሎም ነገስታት ምድሪ ኸኣ ብብርሃንኪ ይመላለሱ፣ ኣህዛብ እውን ብብርሃንኪ ይኸዱ። ኦ ማርያም፣ ኩሉ ትውልዲ የመስግኑኺ፣ ነቲ ካባኺ ዝተወልደ ድማ ይሰግድሉን የኽብርዎን እዮም። ቅድስት ድንግል ለምንልና። ቅድስት ድንግል ለምንልና። ዝናብ ዘለዎ ማይ ሒዝኪ ዝተረኣኺ ናይ ብሓቂ ደመና ንስኺ ኢኺ። እግዚኣብሔር ኣብ ናይ ሓደ ወዱ ምልክት ገበረኪ። መንፈስ ቅዱስ ኣባኺ ሓደረ፣ ሓይሉ ልዑል ከኣ ኣጽለለኪ። ኦ ማርያም፣ ንዘለኣለም ነባሪ ዝኾነ ቃል ወልደ ኣብ ብሓቂ ወለድኪ። ንሱ ኸኣ መጺኡ ካብ ሓጢኣት ዘድሓነና እዩ። ኦ ገብርኤል መልኣኽ ኣብሳሪ ሓጎስ ብሩህ ገጽ፣ ንዓኻ ዝተዋህበ ክብሪ ዓብዪ እዩ። ናባና ዝመጸ ልደት ጐይታ ነገርካና። ንቅድስት ድንግል ማርያም ድማ፣ ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ደስ ይበልኪ እናበለ ብንጽህና ከም እትጠንስ ኣብሰርክያ። ኦ ቅድስት ድንግል ለምንልና። ቅድስት ድንግል ለምንልና። ኣርባዕተ፣ ኣርባዕተ። ሕራይ ደሓን። ኣርባዕተ ዶ? በስመ ኣብ ወልድ መንፈስ ቅዱስ ሓደ ኣምላኽ ኣሜን። ጸጋ ረኺብኪ። ወይ፣ ጸጋ ረኺብኪ። መንፈስ ቅዱስ ኣባኺ ሓደረ። ሓይሊ ልዑል ኣጽለለኪ። ኣቤላ ካልኣይቲ። ኦ ማርያም፣ ንላዕሊ። ኦ ማርያም፣ ብሓቂ ንኹሉ ዓለም መህደሪ ዝኾንኪ ቅዱስ ወሊድክልና፣ መህደሪ ዝኾነ ቅዱስ ወሊድክልና፣ መጺኡ ኸኣ ኣድሓነና። ኢየሱስ ክርስቶስ፣ ድንግል፣ ቅድስቲ ድንግል ለምንልና። ቅድስት ድንግል ለምንልና። ኣፍና ልሳንና ንናይ ኢድና ቅድስት ድንግል ማርያም ግብሪ የመስግን። ሎሚ ንማርያም ወላዲተ ኣምላኽ ንወድሳ። ምኽንያቱ ኣብ ከተማ ዳዊት ጎይታናን መድሓኒናን ኢየሱስ ክርስቶስ ካብኣ ስለ ዝተወለደ፣ ኣብቱ ኣህዛብ ንማርያም ከነመስግና ንዑ። ንሳ ምስ ድንግልናኣ ኣደ ኮይና እያ። ኦ ንጽህቲ ድንግል፣ ርኽሰት ዘይብልኺ፣ ቃል ኣብ መጺኡ ካባኺ ሰብ ዝኾነ ተፈስሒ፣ ደስ ይበልኪ። ኦ ርስሓት ዘይብልኺ፣ ጽሪቲ፣ ነውሪ ዘይብልኺ፣ ፍጽምቲ ውዳይ ተሓጎሲ፣ ደስ ይበልኪ። ምእንቲ እቲ ቀዳማይ ሰብ ኣዳም፣ ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ ነባቢት ገነት ተሓጎሲ፣ ደስ ይበልኪ። ነቲ ካብ ሕቑፊ ኣቦኡ ዘይተፈለየ ወልድ ዋህድ ጸዋሪቱ ዝኾንኪ ተሓጎሲ፣ ደስ ይበልኪ። ኦ ብኹሉ ናይ ምስጋና ስልማት ዝተሸለምኪ ንጽህቲ ቤት መርዓ ተሓጎሲ፣ ደስ ይበልኪ። ኦ እሳት መለኮት ዘየቃጽል ዕጸ ጻጦስ ክለዓው ተሓጎሲ፣ ደስ ይበልኪ። ኦ ኣደን ገረድን ድንግል፣ ኣብ ልዕሊ ኪሩቤል ዝነበረ ሰማያዊ ብስጋ ዝጾርኪ ሰማይ ተሓጎሲ፣ ደስ ይበልኪ። ስለዚ ብሓጎስን ብደስታን ምስ ቅዱሳት መላእኽቲ ንተሓጎስ፣ ንዘምር፣ ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላም ይኹን ንበል። ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓርዩ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ካብ ናይ ኩሎም ቅዱሳን ክብሪ ናይ ቅድስቲ ድንግል ማርያም ክብሪ ይዓቢ። ከመይ ንሳ ንናይ ኣብ ቃል ንምቕባል በቒዓ ተረኺባ እያ። ነቲ መላእኽቲ ዝፈርህዎ ትጉሃን ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጸረቶ። ስለዚ ካብ ኪሩቤል ንሳ ትዓቢ፣ ካብ ሱራፌል እውን ትበልጽ። ንሳ ካብ ቅድስቲ ሥላሴ ንሓደ ኣካል መሕደሪት ታቦት ኮይና እያ። ንነቢያት ሃገሮም ኢየሩሳሌም ንሳ እያ። ንኹሎም ቅዱሳን ደስ ኢልዎም ዝነብሩላ መሕደሪኦም እያ። ኣብ ጸልማትን ድነ ሞትን ዝነብር ህዝቢ ዓቢ ብርሃን ረኣየ፣ በረቐሎም። ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስቲ ድንግል ሰብ ኮነ። ስለዚ ነዚ መንክር ዝኾነ ነገር ክትርእዩ ንዑ። ምእንቲ እቲ ዝተገልጸልና ምስጢር ከኣ መዝሙር ዘምሩ፣ ምስጋና ኣቕርቡ። ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚኣብሔር ምስ ስጋና ተዋሂዱ እዩ። መጀመርትኡ ዘይፍለጥ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቖጽረሉ። ዘይፍለጥ ዝነበረ ተገልጸ፣ ዘይረአ ዝነበረ ተራእየ። ወዲ እግዚኣብሔር ሕያው ብርዱእ ነገር ሰብ ኮነ። ኢየሱስ ክርስቶስ ትማልን ሎምን ንዘለኣለም እውን ንሱ እዩ። ምስ ኣብን መንፈስ ቅዱስን ሓደ ህላዌ እዩ። ስለዚ ንዕኡ ንሰግደሉን ነመስግኖን። ቅድስቲ ድንግል ለምንልና። ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሕ ዝተቖለፈት ኣብ ኣፍ ደገ ረኣኹ ኢሉ ብዛዕባኣ መስከረ። ብዘይካ እቲ ናይ ሓያላን ጐይታ ናብኣ ዝኣተወ፣ ናብኣ ኣትዩ እውን ዝመጸ የልቦን ዝበለኪ ንስኺ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣፍ ደገ ዝተባህለት ከኣ ንመድሃኒና ዝወለደት ድንግል እያ። ንዕኡ ድሕሪ ምውላዳ እውን ከም ቀደም ብድንግልናኣ ነበረት። ፍረ ከርስኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጐይታ ዝወለድኪ ኣደ ንስኻ ፍጽምትን ብርኽትን ኢኺ። በቲ ጐይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ። ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕቤትን ክብርን ይግባእ። ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ። ካብ ስጋኺ ካብ ነፍስኺ ነፍሲ ተዋሃደ። ምስ ሰባት ከኣ ነበረ ተመላለሰ። ንሱ መሓርን መፍቀር ሰብን እዩ። ብፍሉይ ምጽኣት ከኣ ንነፍስና ኣድሒኑና እዩ እሞ፣ ኦ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዕለት ሓሙስ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲት ኣምላኽ ምስጋና። እታ ብሙሴ ብሃልሃልታ ሓዊ ተኸቢባ ኸላ ጨናፍራ ዘይተቓጸለት ኣብ በረኻ ዝረኣያ ኦም ኪልዓው ንድንግል ማርያም ትመስል። ካብኣ ኸኣ ብዘይ ረኽሰት ቃል ኣብ ሰብ ኮነ። ናይ መለኮት ሃልሃልታ ንድንግል ድማ ኣየቃጸላን። ምስ ወለደቶ ብድንግልናኣ ተረኸበት። መለኮቱ ምሉእ ከሎ ኸኣ ፍጹም ሰብ ኮነ። ፍጹም ሰብ ኮነ። እቲ ሓቀኛ ኣምላኽ መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዝእትነ ማርያም ኣደ ኣምላኽ፣ ነዕብየክን ነኽብረክን ኣሎና እሞ በረኸትኪ ኣብ ልዕሊ ኩልና ይኹን። ድንግል ማርያም ወላዲተ ኣምላኽ ናይ ኩልና መመክሒት ሓዳር እያ። እቲ ቀደም ኣብ ባህሪና ወለድና ተፈሪዱ ዝነበረ መርገም ብኣ ተሳዒሩ እዩ። እታ ሰበይቲ ብዝገበረቶ ዓመፅ ካብ ዝተኸልከለት ፍረኦም በልዐት። በዚ ምኽንያት እዚ ድማ ብሄዋን ኣፍ ደገ ገነት ተዓጽወ። ብድንግል ማርያም ግና ከም ብሓድሽ ተኸፍተልና፣ ካብ ዕፀ ህይወት ከኣ ክንበልዕ ዓደለና። ንሱ ኸኣ ናይ ጐይታና ኢየሱስ ክርስቶስ ቅዱስ ስግኡን ምስጋና ንዓኻ ይኹን እናበልና ነመስግኖ። ንሱ ሕያዋይን መድሓን ነፍሳትናን እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ብዘይ ዘርኢ ኣምላኽ ዝተወለደት ድንግል ሓይሊ ከርሳ ከመይ ዝበለ ዘደንቕ ዕጽብን እዩ። እቲ ንዮሴፍ ዝተገለጸ መልኣኽ ከምዚ እናበለ መስከረ፣ እቲ ካብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ ዝውለድ። ቃል እግዚኣብሔር ብግብሪ መንፈስ ቅዱስ እዩ። ብዘይ ምልዋጥ ከኣ ሰብ ኮነ። ድርብ ሓጎስ ንዝኾነ ጎይታ ድንግል ማርያም ወለደቶ። ወዲ ክትወልዲ ኢኺ፣ ስሙ ከኣ ኣማኑኤል ክትብልዮ ኢኺ። ትርጉሙ እግዚኣብሔር ምሳና እዩ በላ። በላ። መሊሱ እውን ንህዝቢ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በለ። ብሓይሊ ከድሕነና፣ ሓጢኣትና ክሓድጋልና እዩ። ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለኣለም ምስጋና ንዕኡ ይኹን። ኣብያት እዚ ካብ ቅድስት ድንግል ማርያም ናብ ኣምላኽ ልደት ከመይ ዝበለ ኣደናቒ ነገር እዩ። ነቲ ቃል ክትጾሮ ከኣለት። ንልደት ዘርኢ ምኽንያት ኣይኮኖን። ብምላዱ ከኣ ማህተም ድንግልናኣ ኣይተለወጠን። ካብ ኣብ ብዘይ ድኻም ቃል ወጸ። ካብ ድንግል ከኣ ብዘይ ሕማም ተወለደ። ንዕኡ ሰብኣ ሰገል ሰገድሉ። ኣምላኽ ስለ ዝኾነ ዕጣን ኣምጽእሉ። ንጉስ ስለ ዝኾነ ከኣ ወርቂ ኣምጽእሉ። ንዕለት ሞት ዝወሃቦውን ከርበ ኣምጽእሉ። መሕወዪ ዝኾነ ጎይታ ምእንታና እዚ ኩሉ ተቐበለ። ንሱ ሓደ በይኑ ሕያዋይ መፍቀር ሰብ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። እግዚኣብሔር ካብ ጎኒ ኣዳም ሓደ ዓጽሚ ብምውሳዱ ዘደንቕ ነገር እዩ። ካብኡ በቲ ዝወሰዶ ዓጽሚ ንሄዋን ፈጠረ። ካብኣቶም ከኣ ኩሎም ደቂ ሰባት ገበረ። ቃለ ኣብ ጎይታ እውን ካብ ቅድስት ድንግል ስጋ ለበሰ፣ ሰብ ኮነ። ኣማኑኤል ከኣ ተባህለ። ምእንቲ እዚ ናብ ፍቁር ወዳ ከተማልደልና ኩሉ ግዜ ናብኣ ንለምን። ንሳ ብኹሎም ቅዱሳንን ሊቃነ ጳጳሳትን ሕያወይቲ እያ። ነቲ ክጽበይዎ ዝጸንሑ ጎይታ ኣምጺኣትሎም እያ። ነቶም ምእንትኡ ዝተነበዩ ነቢያቱን ወሊዳትሎም እያ። ነቶም ኣብ ኩሉ ዓለም ብስሙ ዝሰበኹ ሃዋርያቱን ወሊዳትሎም እያ። ምእንታኡ ንዝተጋደሉ ሰማእታትን ምእመናን እውን ካብኣ ተረኺቡሎም እዩ። ኢየሱስ ክርስቶስ ሃብቲ ጸጋ ጥበቡን ኣይፍለጥን ኣይምርመርን እዩ እሞ፣ ካብ ሕያውነቱ ይቕሬታ ንድለ፣ ንለምን። መጺኡ ኸኣ ኣድሒኑና እዩ። ቅድስት ድንግል ለምንልና። ቅድስት ድንግል ለምንልና። እግዚኣብሔር ንዳዊት ካብ ፍረ ከርስኻ ኣብ ዙፋንካ ከቐምጠልካ እየ ኢሉ ብሓቂ መሓለሉ። ኣይጠዓስን ከኣ እዩ። ዳዊት እዩ ጻድቕ ከኣ ክርስቶስ ብስጋ ካብ ዘርኡ ከም ዝወለድ ኣሚኑ ምስ ተቐበሎ፣ ንቓል እግዚኣብሔር መሕደሪ መመስገንን ዝኸውን ቦታ ክደሊ ጀመረ። ነዚ ኸኣ ብዓቢ መመስገኒ ዝኸውን ቦታ ክደሊ ጀመረ። ነዚ ኸኣ ብዓቢ ትግሃት ፈጸሞ። ብድሕሪ እዚ መንፈስ ተገሊጽሉ፣ እንሆ ኣብ ኤፍራታ ኣብ ማሕደር ኣምላኽ ያዕቆብ ክበኪ ሰማዕናዮ ኢሉ ጨርሐ። ንሱ ኸኣ ኣማኑኤል ንድሕነትና ብስጋ ኣብኣ ክውለድ ዝመረጸ ቦታ ቤተልሔም እያ። ካልእ ሓደ ነቢያት ሚክያስ ከኣ ሓደ ቤተልሔም ምድሪ ኤፍራታ ካብ ንግስታት ይሁዳ ኣይትንስእን ኢኺ። ንህዝበይ እስራኤል ብጓሳዮም ንጉስ ካባኺ ክወጽእ እዩ በላ። እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምንባዮም ከመይ ዝበለ ኣድናቒ ነገር እዩ። ንዕኡ ምስ ሕያዋይ ኣቦኡን መንፈስ ቅዱስን ካብ ሕጂ ክሳብ ንዘለኣለም ምስጋና ይኹኖ። ቅድስት ድንግል ለምንልና። ቅድስት ድንግል ለምንልና። ንእስራኤል ዝነገሰ ንጉስ ዳዊት፣ ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስኡ፣ ካብ ዒላ ቤተልሔም ማይ ክሰቲ ደለየ። ካብቶም ሰራዊቱ ሕሉቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለየ ማይ ኣምጽኡሉ። ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንትኡ ክብሉ ጨኪኖም ነብሶም ንሞት ኣሕሊፎም ከም ዝሃብሉ ምስ ረኣየ፣ ነቲ ማይ ከዓዎ። ካብኡ እውን ኣይሰተየን። እዚ ኸኣ ንዘለኣለም ጽድቂ ኮይኑ ተቖጸረሉ። ሰማእታት እውን ናይዛ ዓለም ጣዕሚ ብሓቂ ነዓቕዎ። ምእንቲ እግዚኣብሔር ኢሎም ከኣ ደሞም ኣፍሰሱ። መንግስተ ሰማያት ክረኽቡ ኢሎም ድማ፣ "ኦ ጐይታ፣ ከም ምሕረትካ ይቕረ በለልና" እናበሉ መሪር ሞት ተዓገሱ። ኦ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብ ቅድስተ ስላሴ ሓደ ኣካል ውርደትና ርእዩን ጠሚቱን ካብ ሰማያት ሰማያት መጺኡ ኣብ ከርሲ ድንግል ሓደረ። ብዘይካ እቲ ሓንቲ ሓጢኣት ዘይብልና ከኣ ከማና ፍጹም ሰብ ኮነ። ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤተልሔም ተወለደ። ተወሊዱ ድማ ኣድሓነናን ተበጀወናን፣ ሕዝቡ ድማ ገበረና። ኦ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣዴና ቅድስቲ ድንግል ማርያም በረኸታ፣ ረድኤታ፣ ጸሎታ ኣይፈለየና። ቅዱስ እግዚኣብሔር ኣምላኽና እንጾሞ፣ እንጽልዮ፣ እንሰግዶ ዘለና ኩሉ ድማ ርኢኻ ተቐቢልካ ድማ መወዳእታና ዘጸብቕ፣ ሓጢኣትና ደምሲሱ ኣብ የማንካ ዘቕውም ግበረልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ቅዱስ እግዚኣብሔር ኣምላኽና ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ንግሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደል ንሕና ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስቲ ክብርን ንዘለኣለም ናትካ እዩ። ኣሜን። ሰላምታ ሰላም ናኺ ድንግል ኢኺ፣ ምስጋኹም ድንግል ኢኺ። ጌታ ሰላም ሰላም ለኩሎም ንስኻ ካብ ኣንስቲ ብርኽቲ ኢኺ፣ ብርኽቲ ምሳኺ ኦ ብስት ደስ ይብልካ፣ ኣዴትና ክሰደና። ኣሜን። ሃሌሉያ። ይቤ እግዚእነ። ይቤ እግዚእነ። ኢየሱስ ክርስቶስ። ኢየሱስ ክርስቶስ። እንዘ ይሜህረነ። እንዘ ይሜህረነ። በወንጌለ ሉቃስ። በወንጌለ ሉቃስ። ወባህቱ ይቀልል። ወባህቱ ይቀልል። ሰማይ ወምድሪ። ሰማይ ወምድሪ። ይህልፍ። ይህልፍ። እምትደቅ። እምትደቅ። ኣሃቲ ቃል እምኦሪት ወእምነቢያት። ኣሃቲ ቃል እምኦሪት ወእምነቢያት። ሃሌሉያ። ይቤ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ። ወባህቱ ይቀልል ሰማይ ወምድሪ ይህልፍ። እምትደቅ ኣሃቲ ቃል እምኦሪት ወእምነቢያት። ለከ ለከ ኃይል ክብር ወስብሐት ወእዘዝከ ለዓለም። ለከ ኃይል ክብር ወስብሐት ወእዘዝከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝከ ለዓለም ዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝከ ለዓለም ዓለም። ኃይልየ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ። በሰማይ ከማሁ ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ዘየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እምኵሉ እኩይ። እምኵሉ እኩይ። እስመ ዚኣከ። እስመ ዚኣከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እስመ እግዚእየ። ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት ወዘእስከ ለዓለመ ዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለመ ዓለም። ለአምላክ ይደሉ ክብር ወስብሐት ለሥሉስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ለማሕየዊ ይደሉ ክብር ወስብሐት ወዘእስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ወዘእስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ለሥልጣኑ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ለመኮናኑ ይደሉ ክብር ወስብሐት ወዘእስከ ለዓለመ ዓለም። ለመኮናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ኃይል ክብር ለአምላክ ይደሉ ክብር ወስብሐት ለሥሉስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ለሥልጣኑ ይደሉ ክብር ወስብሐት ወዘእስከ ለዓለመ ዓለም። ለመኮናኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘጸኣት ምዕራፍ 13 ካብ ቁጽሪ 17 ክሳብ 22። ኮነ ድማ ፈርዖን ነቶም ህዝቢ ምስ ሓደጎም፣ ኣምላኽ እቶም ህዝቢ ውግእ ምስ ዝርእዩ ተጣዒሶም ናብ ግብጺ ከይምለሱ ኢሉ ነበረ እሞ፣ እታ ምድሪ ፍልስጤማውያን ንሳ ቀረባ ክነሳ ኣምላኽ ብኣኣ ኣይመርሖምን። ኣምላኽ ግና ነቲ ህዝቢ መገዲ በረኻ ኣቢሉ ንባሕሪ ኤርትራ ኣዞሮ። ደቂ እስራኤል ድማ ካብ ምድሪ ግብጺ ተሰሊፎም ወጹ። ዮሴፍ ንደቂ እስራኤል፣ ኣምላኽ ብርግጽ ክበጽሖም እዩ፣ ሽዑ ነዕጽምተይ ካብዚ ምሳኻትኩም ኣደይብዎ ኢሉ መሓላ ኣምሒልዎም ነበረ እሞ፣ ሙሴ ድማ ንዓጽሚ ዮሴፍ ምስኡ ወሰዶ። ካብ ሱኮት ነቒሎም ኣብ ኤታም ኣብ ወሰን በረኻ ሰፈሩ። ለይትን መዓልትን ምእንቲ ክጓዓዙ፣ እግዚኣብሄር ድማ ብመዓልቲ መገዲ ክመርሖም ብዓምዲ ደመና፣ ብለይቲ ኸኣ ከብርሃሎም ብዓንዲ ሓዊ ቀቅድሚኦም ይኸይድ ነበረ። እቲ ዓንዲ ደመና ብመዓልቲ፣ እቲ ዓንዲ ሓዊ ኸኣ ብለይቲ ካብ ቅድሚ እቶም ህዝቢ ኣይተፈልየን። ሲራክ ምዕራፍ 22 ካብ 6 ክሳብ 18። ኣብ ዘይግዚኡ ዝተዘርበ ዛንታ ኣብ ቀብሪ ከም ዝተደርፈ ደርፊ እዩ። መግረፍትን ተግሳጽን ግና ኩሉ ጥበብ እዩ። ንዓሻ ዘምህር ንሰባር ገልዒ ከም ዘጣብቕ ወይ ኣብ ከቢድ ድቃስ ንዘሎ ከም ዝነውሕ እዩ። ንዓሳ ዛንታ ምንጋር ኣጸቢቑ ንዝደቀሰ ሰብ ከም ምዝንታው ማለት እዩ። ተዛሪብካ ምስ ወዳእኻ፣ "እንታይ ኢኻ ዝበልካ?" ኢሉ ይሓተካ። ብጽቡቕ ክንክን ዝዓብዩ ቆልዑ ነቲ ትሑት ወለዶ ስድርኦም ይሃብዎ። እቶም ብጽቡቕ ዝዓብዩ ዕቡያት ምኩሓትን ቆልዑ ግና ናይቲ ጽሩይ ትውልዲ ስድርኦም ርስሓት እዮም። ብርሃን ስለ ዘይብሉ ንመውት ብኸይሉ፣ ልቢ ስለ ዘይብሉ ንዓሻ ብኸይሉ። ንመውት ግና ብዙሕ ኣይትብከይሉ፣ ከመይ ኣብ ዕረፍቲ በጺሑ እዩ። ንዓሻ ግና ህይወቱ ካብ ሞት ስለ ዝገድድ ኣምሪርካ ብኸየሉ። ንመውት ምብካይ ኣብ ሸውዓተ መዓልቲ እዩ ዝውዳእ። ንዓሻ እውን ንዘይኣምን ግን ምሉእ ዕድሚኡ እናተበኸየሉ እዩ ዝነበር። ምስ ዓሻ ሰብ ብዙሕ ኣይትዛረብ። ኣብ እንዳ እቲ ኣእምሮ ዘይብሉ ሰብ ክትበጽሕ ኣይትኺድ። ካብ መከራ ምእንቲ ክትድሕን ንገዛእ ርእስኻ ሓሉ። ካባኻ ተፈልዩ ዕዝር ኢሉ ክኸይድ ከሎ ኸኣ ርስሓት ኣይክሓድገልካን እዩ። ካባኻ ኣርሕቆ እሞ ዕርፍቲ ክትረክብ ኢኻ። ከቶ ድማ ብናቱ ጽላል ኣይክትስከፍን ኢኻ። ካብ ዓሪር ዝኸብድ የልቦን፣ ካብኡ ግና እቲ ዓሻ ተባሂሉ ዝጽዋዕ ሰብ ይኸብድ። ምስ ዓሻ ሰብ ተጻዊርካ ካብ ምንባር፣ ሑጻን ጨውን ሓጺንን ተሰኪምካ ምኻድ ይሓይሽ። ኣብ ግዜ ምንቅጥቃጥ ምድሪ፣ እቲ ብጽኑዕ ዝተኸተለን ዝተኣሰረን ዓንዲ ከም ዘይነቓነቕ፣ እቲ ሚዛናዊ ምኽሪ ዝተቐበለ ኣእምሮ ኸኣ ኣብ ግዜ ናዕቢ ከይጋገ ኣይፈርህን እዩ። እቲ ለባማት ብዝቖሙ ሓሳባቶም ዝመልአ ኣእምሮ፣ ከምቲ ኣብ ልሙድ መንደቕ ብመጣበቒ ዝተሰርሐ ገጽ እዩ። ኣብ በሪኽ ቦታ ዝቖመ ሓጹር ኣብ ቅድሚ ብርቱዕ ንፋስ ክቐውም ኣይክእልን እዩ። ከምኡ ኸኣ እቲ ዓሻ ዕላማ ዝሓዘ ፈራህ ዝልቡ ሰብ፣ ዝፈርህ ነገር ከጋጥሞ ከሎ ክቐውም ኣይክእልን እዩ። መጽሐፈ ዲድስቅልያ አንቀጽ 29። መጽሐፈ ዲድስቅልያ ዘአበዊነ ሐዋርያት አንቀጽ 29። በረከቶሙ የሀሉ ምስሌነ ለዓለመ ዓለም አሜን። ወበረቡዕ ዕለት ፈጸሙ ምክረ ከመ ያግብእዎ ለሞት በዲበ ዕፀ መስቀል። ወይሁዳሰ አእመረ ዘንተ ምክሮሙ እስመ ሰራቂ ውእቱ። ወእምአሜሃ አውደቆ ሰይጣን በፍቅረ ንዋየ ወርቅ፣ እስመ ሙፃአ አስከሬን ውእቱ የዐቅብ ወይመስጥ ንዋየ ነዳያን። ወዘንተ ኵሎ ገቢሮ ኢሰደዶ እግዚእነ እስመ የአምር እከየ ልቡ። አንቀጽ 25። በእንተ ሰማዕታት እለ ይወስድዎሙ ኀበ ምኵናን ወያመነድብዎሙ በዐቢይ ኵነኔ በእንተ በዓላት ወፋሲካ። እመቦ ክርስቲያናዊ ዘይወስድዎ ኀበ ምኵናን ዘዕልዋን እመሂ ለቀቲል አው ለተሰዶ አው ለተሞቅሖ አው የሀብዎ ለአራዊት በእንተ ስመ እግዚእነ ኢየሱስ ክርስቶስ ወርትዕት ሃይማኖት ወፍቅረ እግዚአብሔር ኢትሚጡ ገጸክሙ እምኔሆሙ፣ አላ ባሕቱ ፈንዉ ሲሳዮሙ እምንዋይክሙ ወኀፈ ገጽክሙ። ወዓዲ ለእለ የዐቅብዎሙ መስተራትዓነ ሐራ ሀቡ ሲሳዮሙ ከመ ኢያክብዱ ጻዕረ ኵነኔ ላዕሌሆሙ። ወኢትግድፍዎ ለክርስቲያናዊ እኁክሙ ዘሰሐብዎ ኀበ ዐውደ ምኵናን በእንተ ስመ እግዚአብሔር አምላክነ። ዝኬ ውእቱ ቅዱስ ሰማዕት እኅዋሁ ለእግዚእነ ወልዱ ለልዑል ወማኅቶቱ ለመንፈስ ቅዱስ። ዝውእቱ ምእመን ዘዐቀበ ትእዛዘ ወንጌል ወወረሰ አክሊለ ሕይወት ወኮነ ስምዐ በእንተ ሕማመ እግዚእነ ኢየሱስ ክርስቶስ ወፍቁር ደሙ ክቡር። ሃይማኖተ ኣበው 95 ካብ 9 ስጋዕ 14። ናይ እስክንድርያ ሊቀ ጳጳስ ኣቦና ኣባ ቆዝሞስ መልሲ ናይቲ ዝለኣኸሉ ናብ ናይ ኣንጾኪያ ሊቀ ጳጳስ ኣባ ዮሃንስ ካብ ዝለኣኾ መልእክቲ ብቅድምና ዝነበረ ፍጡርን ፍሉይን ዘይኮነ ካብ ሰለስተ ኣካላት ሓደ ኣካል እግዚኣብሔር ቃል ሰብ ምዃኑ ክንዛረብ ይግብኣና። ዋላ እኳ ሓጥእ እንተኾንኩ ግና ብጥርጥር ዘይብሉ እምነት ነዚ ኣነ ዝፈልጦ ብቅድምና ንኣብ ዝመዓራረዮ እኣምን እየ። እዚ ኸኣ ብጎይትነት ዝመስሎን ዝተኻኸለሉን ዘይውሰን ኩሉ ዓለም ከይተፈጥረ ካብ ኣብ ዝተወልደ ናይ እግዚኣብሔር ኣብ ቃል ወልድ እዩ። ንሱ ንዓና ንምድሓን ብዳሕረዋይ ዘመን ብዘይምንዋጽ ካብ ድንግል ማርያም ነፍስን ስጋን ወሲዱ ሰብ ኮይኑ ተወልደ። ከምቲ ንጹህን ቅዱስን ሃዋርያ ጳውሎስ ዝመሃረና፣ ግዚኡ ምስ በጽሐ ኸኣ እግዚኣብሔር ንወዱ ለኣኾ፣ ካብ ድንግል እውን ተወልደ በለ። ምሳና ኸኣ ተራእየ። ብመለኮት ናይ ባህሪ ወዲ እግዚኣብሔር፣ ብስጋ ወዲ ኣብርሃም ወዲ ዳዊት ዝኾነ ኣምላኽ እዩ። ነዚ ሓደ ወልድ ንሓደ ዝስገደሉ፣ ነቲ ካልእ ዘይስገደሉ ክልተ ባህርያት ኣለዎ ንብል ኣይኮንናን። ሰብ ዝኾነ ናይ እግዚኣብሔር ቃል ባህሪ ሓደ እዩ እምበር፣ ምስ ስግኡን ሓደ ስግደት ይስገደሉ። እዚ ነገር እዚ እውን እቲ ንሃዋርያ ዝመስልን ዜና ትምህርቱ ዝተፈልጠሉን ኣትናቴዎስ፣ እቲ ሓደ ካብ እግዚኣብሔር ዝተወልደ ብሓቂ ዝስገደሉ፣ እቲ ካልእ ካብ ማርያም ዝተወልደ ብጸጋ ወዲ እግዚኣብሔር ዝኾነ ዘይስገደሉ ዕሩቕ ብእሲ እዩ ተባሂሉ ዝኽፈል ክልተ ባህርያት ዘለዎ ኣይኮነን ክብል ተዛረበ። እንተኾነ ግና ንሱ ካብ እግዚኣብሔር ዝተወልደ ኣምላኽ እዩ ከም ዝብለና፣ ካብ እግዚኣብሔር ዝተወልደ ኣምላኽ እዩ። እቲ ብዳሕረዋይ ዘመን ካብ ድንግል ማርያም ዝተወልደ ካልእ ኣይኮነን። ብኹሉ ግብራ ንጽህቲ ዝኾነት ወላዲት ኣምላኽ ድንግል ማርያም ንሊቀ መላእክት ገብርኤል ሰብኣይ ከይፈለጥኩ ከመይ ኢሉ እዚ ክኾነለይ ይኽእል ከም ዝበለቶ፣ እቲ መልኣኽ እውን መንፈስ ቅዱስ ክሓድረኪ እዩ፣ ናይ ልኡል ኣብ ሓይሉ ከጽንዓኪ እዩ፣ ካባኺ ዝውለድ እውን ናይ ባህሪ ኣምላኽ እዩ፣ ወዲ ልኡል እግዚኣብሔር እውን ይበሃል ክብል ከም ዝመለሰላ፣ ንሕና እውን ወዲ ህያው እግዚኣብሔር ቃል ብፍሉይ ኣካሉ ብግብሪ መንፈስ ቅዱስ ካብ ቅድስቲ ድንግል ማርያም ብዘይ ዘርኢ ሰብ ናትና ባህሪ ዝመስል ምትሃት ኮነ ጽላሎት ብዘይኮነ ከማና ዝሓምም እትዛረብን እትፈልጥን ነፍሲ ዘለዎ ብኣካል ምስኡ ዝተዋሃደ ስጋ ወሲዱ ከማና ብሓቂ ሰብ ከም ዝኾነ ንፈልጥ ኢና። ወዲ እግዚኣብሔር ኣብ ድሕርቲ ልዑል ኩሉ ዘረባን ምርምርን ዝኾነ ካብ ዘርኢ ንጹህ ዝኾነ ካብ ድንግል ማርያም ዝተወልዶ ልደቱ እውን ንሱ ብመለኮቱ ንእግዚኣብሔር ኣብ ይተኻኸሎ እዩ። ሰብ ብምዃኑ እውን ንዓና ይመስል። ካብ ባህሪ መለኮቱ ከም ዝርከቡ ገይሩ ንስጋ ናባና ኣየምጽአን። ናቱ ናይ መለኮቱ ምርካብ እውን ባህርየ ስጋኡ ምስ ተፈጥረ ኣይኮነን። እቲ ተኣምራት ምግባርን መከራ ምቕባልን ንመለኮቱ ትስብእቱን ዝሰማማዕ ዝተነግረ እውን ናቱ ገንዘብ ከም ዝኾነ ንዛረብ ኣሎና። ናይዞም መማህራን ኣቦታትና በረኸቶምን ምስ ኩላህና ይኹን። ኣሜን። ኣሜን። ቃለ ህይወት የስምዓልና። ጽቡቕ። ተኑአስየኪ እሴተ በእንተ ኩሉ ዘገበርኪ ማርያም ሰናይ ዘታፈቅር ምህረተ ሶበሰ ትትዓቀቢ ዘዚኣየ ኃጢአተ እምየሐየውኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወሀለወት አሐቲ መበለት ውስተ አሐቲ ደብር ዘትትለአካ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወታከብራ ወታፈቅራ በኵሉ ልባ። ወኮነት ይእቲ መበለት የዋህ ትጼሊ ወትጸውም ወበተፍጻሜተ ጸሎታ ትጼሊ ጸሎተ ምዉታን። ወሰይጣንሰ ጸላኤ ሠናያት አኀዘ ያመክራ ለመበለት ወያስተጥዕማ ላቲ ግብረ ኃጢአት ወአጥፍአ ድንግልናሃ። ወእምድኅረ ውእቱ ነሥአት ላዕለ ምግባራ በዐቢይ ብካይ ወወሀባ መምህር ቀኖና በከመ ይደሉ። ወእምድኅረ ዝ አዕረፈት ይእቲ መበለት እምቅድመ ይትፈጸም ቀኖናሃ ዘወሀባ ቀሲስ ወወረደት ውስተ ሲኦል። ወእምድኅረ ዝ አስተርአየታ ለእመ ምኔት ውስተ ሕልማ እምድኅረ ኅዳጥ መዋዕል ወትቤላ እንዘ በውስተ እሳት ሀለውኩ መጽአት እግዝእትነ ማርያም ንጽሕት ወትቤለኒ ኢትፍርሂ እመጽእ ወአድኅነኪ ወለኵሎሙ እለ ይገብሩ ፈቃድየ ወትእዛዝየ። ወትቤላ እግዝእትነ ቅድስት ድንግል ንጽሕት ማርያም እስመ ጸሎትኪ ዘትጼሊ ኮነተኪ በቍዔተ። ወሶበ ነቅሀት እምንዋማ እመ ምኔት አመ ይጠቅዑ መጥቅዐ አዘዘት ይትጋብኡ ኵሎን መነኮሳይያት ወነገረቶን ዘከመ አስተርአየታ መበለት ወአዘዘቶን ከመ ይትለአካሃ ለእግዝእትነ ቅድስት ድንግል ክልኤ ማርያም በተጠናቅቆ በኵሉ ልቦን ወበኵሉ ኃይሎን። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ምሕረትኪ ማርያም አድኅንነ በተአምርኪ። ናዛዚትነ እምኀዘን ወኃይለ ውርዙትነ እምርሥአን በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋሁ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዝዘትነ ንዒ ውስተ ዝ መካን። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘርአ አቅረብኩ ለኪ ንስተ ቃለ ይባቤ። ፈትቲ እሙ በበረከተ አቡኪ ሙሐዘ ወከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በኍልቈ መላእክት ዘአርያም። ስብሐት ለኪ ማርያም በኍልቈ ጻድቃን ዘገዳም። ስብሐት ለኪ ማርያም በኍልቈ ዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ንዓና ድማ ኣማልድልና። ጾምና፣ ጸሎትና፣ ስግደትና ተቐበለልና። ተቐቢልካ ድማ መዓት ዘቑርር ምሕረት ዘውርድ ሓጢኣትና ዝድምስስ ግበረልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኢነ ይጽብኦ መታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ ቍርባነ አምልኮ ሥጋሁ ዐዘቅተ ወይነ ገቦሁ። ያብአነ ቤተ ምርዓው ውስተ ደብተራሁ አመ ይትጋብኡ ለምሳሕ ስርጉዋን አራሁ። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ዘላሕይከ ንትመነይ ከመ ንርአዮ ውስተ ስያሕ ለሱራፊ ለስእለተ ንደዮ ወውእቱከ አምላክ ሐዊ ለቁስልና ጥዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ ምስካይ ለዘዓጸቦ። ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ወመንክር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወእንዘ ሀሎ ናትናኤል በብሔረ ባቲላስ እንተ ይእቲ ምድረ ቃና ዘገሊላ ወአመ ከብካብ ኮነ አስተብቍዕዎ ዘመደ እጓለ እመሕያው ለእግዚእ ኢየሱስ ይምጻእ ኀበ ምስሖሙ ይባርክ ላዕሌሆሙ ወስሙ ለመርዓዊ ዶቼማስ ወልደ ዮካን። ወሖረ ናትናኤል ኀበ እግዚእነ ኢየሱስ ክርስቶስ ወይቤሎ እስእለከ እግዚእነ ከመ ትምጻእ ኀቤነ ውስተ ከብካበ ዶቼማስ ወልደ እኁሁ ለአቡየ ወባርክ ቤቶ። ወተወክፈ እግዚእ ኢየሱስ ቃሎ ወሖረ ምስሌሁ ህየ። ወሶበ ቦአ ውስተ ከብካብ ፈነወ ሰብአ ኀበ እግዝእትነ ቅድስት ድንግል በክልኤ ማርያም ወኀበ ዮሴፍ ጸራቢ ከመ ይምጽኡ ውስተ ከብካብ። ወመጽኡ ወአንበርዎ ለእግዚእ ኢየሱስ ውስተ መካን ልዑል ወአምጽኡ ሎቱ መባልዕተ ወአንበርዎ ለጴጥሮስ በየማኑ ወለእንድርያስ በጸጋሙ። ወሀለዉ በህየ ሕዝብ ብዙኃን እምሊቃናተ ካህናተ አይሁድ ምስለ አርዳኢሁ ለእግዚእነ ኢየሱስ። ወሶበ ፈጸሙ ሕዝብ ምሳሐ ወእምዝ አምጽኡ ወይነ ሰትዩ ወሰክሩ እምኔሆሙ ብዙኃን። ወእምዝ ኀጥአ በዓለ ከብካብ ወይነ ዘያሰቲ እስመ ኀልቀ ወይን ወተከዘ ጥቀ ይበውእ ወይወፅእ ውስተ ቤቱ እምብዝኀ ሐዘን በእንተ ዘአልቦቱ ወይን ዘያሰቲ። ወኀፍረ እምሕዝብ እለ መጽኡ ውስተ ከብካብ። ወርእየቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘ ይቴክዝ ጥቀ ወምህረቶ። ወሖረት ኀበ እግዚእነ ኢየሱስ ክርስቶስ ወትቤሎ እስመ ለበዓለ ከብካብ አልቦቱ ወይን ወውእቱ ይቴክዝ በእንተዝ። ወይቤላ እግዚእነ ኢየሱስ ክርስቶስ ምንት ብየ ምስሌኪ ኦ ብእሲቶ ኢበጽሐ ጊዜየ ዘትስእልዮ በእንተ ወይነ ደሙ ዘውእቱ ስቴ ሕይወት ለእለ ይሰትይዎ በርትዕተ ሃይማኖት። ወዓዲ ይቤ በእንተ ይሁዳ አስቆሮታዊ እስመ ኢሀሎ አሜሃ ውስተ ከብካብ ወእግዚእነሰ ይጸንሕ ምጽአቶ ከመ ይግበር ተአምረ በቅድሜሁ ወርእዮ ተአምረ እመ የኀድግ እከዮ ዘይኄሊ በእንተ አግብኦቱ ኀበ አይሁድ። ወእምዝ ሶበ በጽሐ ይሁዳ ይቤሎሙ እግዚእ ኢየሱስ ለሰብእ ከብካብ ምልእወን ለእላ መሳብክት ማየ። ወሶበ መልእወን ይቤሎሙ እግዚእ ኢየሱስ ለላእካነ ከብካብ ቅድሕወን እኬ ወአስትይዎሙ ለሰብእ። ወቀድሑ ላእካን እመሳብክት እለ መልእወን ማየ ወአቅረቡ ለሰብእ በከመ ይቤሎሙ እግዚእ ኢየሱስ። ወሶበ ጥዕሙ ሊቃነ ካህናት ውእተ ማየ ዘኮነ ወይነ አንከሩ ጥቀ እስመ ኢሰትዩ እምአመ ኮነ ዘከመ ውእቱ ስታይ። ወይቤልዎ ለመርዓዊ ዘምስለ ሊቀ ገዛእት ኵሉ ሰብእ ያሰቲ ዘያሴኒ ወይነ ቅድመ ለአዕርክቲሁ እለ ጸውዖሙ ውስተ ምሳሑ ወእምድኅረ ሰክሩ ያመጽእ ዘይቴሐት ወአንተሰ አስተድኃርከ ዘይሴኒ ወይነ ወአቅደምከ ለነ ዘይቴሐት ወሶበ ጸገብነ ወረወይነ አምጻእከ ዘይሴኒ። እስመ ይቤሉ ዘንተ በኢያእምሮቶሙ ከመ እግዚእነ ኢየሱስ ክርስቶስ ረሰዮ ለማይ ወይነ ጥዑመ እስመ ዓዲሁ ኢያእመሩ ዘንተ መንክረ እለ ሀለዉ ውስተ ከብካብ ዘእንበለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወአርዳኢሁ ወዶቼማስ ወልደ ዮካን ወላእካን ከብካብ እለ ቀድሑ ማየ። ኵሎሙ እለ አእመሩ ዘንተ መንክረ አምኑ በእግዚእነ ኢየሱስ ክርስቶስ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። አመ ትመጽእ ለኰንኖ ምስለ ደመ ገቦ አእጋር አማኅፀንኩ ነፍስየ ውስተ እዴከ ክቡር። ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ። ተኰርዖትከ በበትር ወተሠይጦትከ ከመ ቀለዳት ብሩር። ሃሌሉያ በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ጾምና፣ ጸሎትና፣ ስግዳንና ተቐበለልና። ብሰላም ኣፈጺምካ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስህቲ ደስ ይበልኪ። ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ። ብፁዕ ዘይሌቡ ላዕለ ነዳይ ወምስኪን። ይግባእ ወይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ። ብፁዕ ዘይሌቡ ላዕለ ነዳይ ወምስኪን። ይግባእ ወይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ። ብፁዕ ዘይሌቡ ላዕለ ነዳይ ወምስኪን። ይግባእ ወይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ። ብፁዕ ዘይሌቡ ላዕለ ነዳይ ወምስኪን። ይግባእ ወይርአይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ። ብፁዕ ዘይሌቡ ላዕለ ነዳይ ወምስኪን። ሃሌሉያ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ በአማን ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ከም ቃልካ ኣንብረልና። ጾምና፣ ጸሎትና፣ ስግዳንና ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት። መንግስተ ወጽድቆ ዘአውፌነ ኣውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂክሪስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 22 ካብ ቁጽሪ 1 ክሳብ 6። ፋሲካ ዝበሃል በዓል ቅጫ ድማ ቀረበ። ሊቃውንቲ ካህናትን ጸሓፍትን ነቶም ህዝቢ ደኣ ፈሪሆም እምበር ከመይ ገይሮም ከም ዘጥፍእዎ ይደልዩ ነበሩ። ሰይጣን ግና ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ካብ ቁጽሪ እቶም 12 እዩ። ከይዱ ኸኣ ናብቶም ሊቃውንቲ ካህናትን ሓለቆ ሓለውቲ መቕደስን ከመይ ገሩ ከም ዘትሕዞ ተዛረበ። ተሓጒሶም ከኣ ኣቕራሽ ክህብዎ ኣውዓሉሉ። ንሱ ድማ ተሰማምዖም። ኣኼባ ህዝቢ ብዘይብላ ግዜ ከትሕዞ እውን ምችእቲ ግዜ ይደሊ ነበረ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ድኅረ ወንጌል በ3 ሰዓት ረቡዕ፣ ሶበ ቀርበ በዓለ ናእት ዘውእቱ ፋሲካሆሙ ለአይሁድ ኮኑ ሊቃነ ካህናት ወጸሐፍት የኀሥሡ በኣይ ግብሪ ይቅትልዎ ለእግዚእ ኢየሱስ ወኢያእመሩ ምንተ ዘይገብርዎ እስመ እሙንቱ ኮኑ ይፈርሁ እምሕዝብ። ወረከበ ሰይጣን ማኅደረ ውስተ ልበ ይሁዳ አስቆሮታዊ ዓርኩ ወኮነ ዝንቱ ኍልቁ ምስለ አርድእት። ወውእቱ እንዘ ሰይጣን በከመ ቃለ እግዚአብሔር ወሖረ ወተናገረ ምስለ ዐበይቶሙ ለካህናት ወለሰዱቃውያን ከመ ያግብኦ ሎሙ። ወሀለየ ርኩስ ምስለ ሕሊናሁ ከመ ያግብኦ ውስተ እደዊሆሙ ለመድኅነ ዓለም። ወርኩስ ዘምሉእ ጕሕሉት ተፈሥሐ ዐቢየ ፍሥሐ ፈድፋደ ወአቀሙ ሎቱ ከመ የሀብዎ 30 ብሩረ ከመ ያግብኦ ውስተ እደዊሆሙ እንተ ባሕቲቱ እምሕዝብ። ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና እተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ፣ ጐይታ እውን ካብ ክፉእ ክኽውሎም፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጐይታ ህይወትን ጥዕናን ሂቡ ሰናይ ምእንቲ ክገብር፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋት፣ ብቐላያትን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጐይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ደያኑን ጐይታ ምሕረቱን ይቕረታኡን ምእንቲ ክህበና፣ ልቦም እውን ብሕያውነት ከራሕርሓልና፣ ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ኤጲስቆጶሳትን ቆምሳትን ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስቲያን ዝዓረፉ ኩሎም ጐይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጐይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕታ ሃይማኖቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ምእንቲ ሰላም ናይዛ ሓንቲ ቅድስትን ሃዋርያትን ኣብ ኩሉ እትርከብ ቤተ ክርስቲያን፣ ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብፁዕ ወቅዱስ ርእሰ ሊቃነ ጳጳሳትና ኣባ ኣንጦንዮስ ነፍሲ ክዕርፍን ከምኡውን ንብፁዕ ኣቦና ኣባ ኣንጦንዮስ ጐይታ ህይወቶም ብምሕላው ኣብ መንበረ ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓድነት ማሕበርና ናይ ኩሉ ማሕበረ ክርስቲያን ሓድነትን ጐይታ ብሰላም ኣጽሊሉ ክሳዕ ፍጻሜ ከብጽሓና ንሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበለሎምን ክባርኾምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ንቁርባን ዝኸውን ስርናይን ዘቢብን ዕጣናትን መጻሕፍትን ካልኣይ ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ንነፍሲ ወከፍ በብስሞም እናሰመና ክንዝክሮም ተለዋቡና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጐይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበ ስልጣንን ፍቕርን ክብርን ክህቦም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ እተሸገሩ፣ ረዳኢ ዘይብሎም ኣረገውቲ፣ መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርሕርሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ኣብ ቤት ማእሰርቲ ዘለዉን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ ዝተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፂኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ጐይታ ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳዕ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ኸፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸዓ ንይቕረታኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ነዛ ሰሙን እዚኣ ጐይታ ብሰላም ከፈጽመና ካብ ሕሱምን ተኻራኻሪ ክፉእ መኻርን ኣድሒኑ ኸዓ ይቕረ ክብለልናን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማናና ተቐቢሉ ብርሃን ትንሳኤኡ ብደስታን ብሓጐስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማናና እውን ተቐቢሉ ብርሃን ትንሳኤኡ ብደስታን ብሓጐስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርሕርሓልናን ይቕረ ክብለናን ልማናናን ተቐቢሉ ብርሃን ትንሳኤኡ ብደስታን ብሓጐስን ከርእየናን ንፋሲካ ብሰላም ንምፍጻም ከብቅዓናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በዕበየ ሣህሉ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ እብነ ዲናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ እብነ ዲናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስናይ፣ ኪርያላይሶን። ኪርያላይሶን፣ ላይሶን፣ ክርያ ላይሶን፣ ኢየሱስናየ፣ ክርያ ክርያ ላይሶን፣ ክርያ ላይሶን፣ ክርስቶስናይ፣ ክርያ ክርያ ላይሶን፣ ክርያ ላይሶን፣ ክርስቶስናየ፣ ክርያ ላይሶን። ክርያ ላይሶን፣ ክርያ ላይሶን፣ ኣማኑኤልናይ፣ ክርያ ክርያ ላይሶን፣ ክርያ ላይሶን፣ ኣማኑኤልናየ፣ ክርያ ላይሶን። ክርያ ላይሶን፣ ክርያ ላይሶን፣ ትስቡጣናይ፣ ክርያ ክርያ ላይሶን፣ ክርያ ላይሶን፣ ትስቡጣስናየ፣ ክርያ ላይሶን። ክርያ ላይሶን፣ ክርያ ላይሶን፣ ክርያ ላይሶን፣ ክርያ ክርያ ላይሶን፣ ክርያ ላይሶን፣ መዲናየ፣ ክርያ ክርያ ላይሶን፣ ክርያ ላይሶን፣ እምነዲናይ፣ ክርያ ክርያ ላይሶን፣ ክርያ ላይሶን፣ ታኦስናየ፣ ክርያ ክርያ ላይሶን፣ ክርያ ላይሶን፣ ታኦስናይ፣ ክርያ ክርያ ላይሶን፣ ክርያ ላይሶን፣ ማስያስናየ፣ ክርያ ክርያ ላይሶን፣ ክርያ ላይሶን፣ ማስያስናይ፣ ክርያ ክርያ ላይሶን፣ ክርያ ላይሶን፣ ኢየሱስናየ፣ ክርያ ክርያ ላይሶን፣ ክርያ ላይሶን፣ ኢየሱስናይ፣ ክርያ ክርያ ላይሶን፣ ክርያ ላይሶን፣ ክርስቶስናየ፣ ክርያ ክርያ ላይሶን፣ ክርያ ላይሶን፣ ክርስቶስናይ፣ ክርያ ክርያ ላይሶን፣ ክርያ ላይሶን፣ ኣማኑኤልናየ፣ ክርያ ክርያ ላይሶን፣ ክርያ ላይሶን፣ ኣማኑኤልናይ፣ ክርያ ክርያ ላይሶን፣ ክርያ ላይሶን፣ ትስቡጣትናየ፣ ክርያ ክርያ ላይሶን፣ ክርያ ላይሶን፣ ትስቡጣናይ፣ ክርያ ክርያ ላይሶን፣ ክርያ ላይሶን፣ ክርያ ላይሶን፣ ክርያ ክርያ ላይሶን፣ ክርያ ላይሶን፣ እምነዲናይ፣ ክርያ ክርያ ላይሶን፣ ክርያ ላይሶን፣ መዲናየ፣ ክርያ ክርያ ላይሶን፣ ክርያ ላይሶን፣ ታኦስናይ፣ ክርያ ክርያ ላይሶን፣ ክርያ ላይሶን፣ ታኦስናየ፣ ክርያ ክርያ ላይሶን፣ ክርያ ላይሶን፣ ማስያስናይ፣ ክርያ ክርያ ላይሶን፣ ክርያ ላይሶን፣ ማስያስናየ፣ ክርያ ክርያ ላይሶን፣ ክርያ ላይሶን፣ ኢየሱስናይ፣ ክርያ ክርያ ላይሶን፣ ክርያ ላይሶን፣ ኢየሱስናየ፣ ክርያ ክርያ ላይሶን፣ ክርያ ላይሶን፣ ክርስቶስናይ፣ ክርያ ክርያ ላይሶን፣ ክርያ ላይሶን፣ ክርስቶስናየ፣ ክርያ ክርያ ላይሶን፣ ክርያ ላይሶን፣ ኣማኑኤልናይ፣ ክርያ ክርያ ላይሶን፣ ክርያ ላይሶን፣ ኣማኑኤልናየ፣ ክርያ ክርያ ላይሶን፣ ክርያ ላይሶን፣ ትስቡጣናይ፣ ክርያ ክርያ ላይሶን፣ ክርያ ላይሶን፣ ትስቡጣስናየ፣ ክርያ ክርያ ላይሶን፣ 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 እንመዲናየ፣ ክርያ ላይሶን፣ ክርያ ላይሶን፣ ክርያ ላይሶን፣ ታኦስናይ፣ ክርያ ላይሶን፣ ክርያ ላይሶን፣ ክርያ ላይሶን፣ ማስያስናየ፣ ክርያ ላይሶን፣ ክርያ ላይሶን፣ ክርያ ላይሶን፣ ኢየሱስናይ፣ ክርያ ላይሶን፣ ክርያ ላይሶን፣ ክርያ ላይሶን፣ ክርስቶስናየ፣ ክርያ ላይሶን፣ ክርያ ላይሶን፣ ክርያ ላይሶን፣ ኣማኑኤልናይ፣ ክርያ ላይሶን፣ ክርያ ኢየሱስ ንጉሠ ይሁዳ ስብሐት። ተፈጸመ ብከ እግዚኦ ቃለ ዳዊት ንጉሥ በተካፈሉ ብፅዓ ወፋስ ልብሰከ ልብሰ ሞገስ ስብሐት ለከ። ማኅበራነ አይሁድ አሜሃ አዕጽምቲከ ኆለቁ ወዲበ ገጽከ ምራቀ ወረቁ ላዕሌከ እንዘ ይሳለቁ ስብሐት። እፎ ሞጠከ ዘማነከ ለጥብጣቤ መቅሠፍት ወጻኢከ ገጸከኒ ተወካፌ ምራቅ ዘአእሩግ ወዘደቂቅ ስብሐት ለከ። አዕርግ ለነ እግዚኦ በጊዜ 3 ሰዓት ዘናቀርብ ለከ መሥዋዕተ ስብሐት ሕገ ሠርዑ ሐዋርያት ስብሐት። ሐዋርያት ኀብሩ በጽርሐ ጽዮን እንግልጋ ዘፈነወከ ሎሙ መንፈሰ ጸጋ ፈንው ለነ እንበለ ንትጋ የኅድገነ ምግባረ ዘሥጋ ስብሐት ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈነወከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ ስብሐት። ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈነወከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ የኅድገነ ምግባረ ዘሥጋ ስብሐት ለከ። ስብሐት ለክሙ ሥሉስ ቅዱስ ጠበብተ ስድስቱ ዕለት አዳምሃ በሣልስት ሰዓት ዘፈጠርክሙ እንበለ ሞት ስብሐት ለክሙ። ድኅረ ተፈጥሮቱ ለሰብእ በኍልቈ ዕለታት 40 እለ ታብዕሉ ወተነድዩ ሰብአ መጽሐፍ ከመ አይዳዕ ስብሐት ለከ። ሐዋርያተ ጽድቅ ሥላሴ በጊዜ ሰዓት 3 በልሳን 72 ሥላሴክሙ ዘትከሥቱ ስብሐት። ለጸላኤ ብርሃነ ሰብእ ከመ ዘእኩይ ምግባሩ እንዘ ትሬእዩ ወተአምሩ ሥላሴ ዘትሜህሩ ስብሐት ለክሙ። ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለቡሩክ አሮን መሀሩነ ሥላሴ ኄራን ስብሐት። ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለቡሩክ አሮን መሀሩነ ሥላሴ ኄራን ስብሐት። ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለቡሩክ አሮን መሀሩነ ሥላሴ ኄራን ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወነ። ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ ቅድመ ይትፈጠር ዓለም ብርሃን አምላክ ዘበአምላክ ዘበአማን ዘተወልደ ወአኮ ዘዕሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ኢምንትኒ ዘበሰማይኒ ወዘ ዘበምድሪ ለሰብእ ወበእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል። ኮነ ብእሴ ወተሰቅለ በመዋዕለ ጲላጦስ ጴንጤናዊ ሐመ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ኣሜን። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣሜን። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቁን ብ14,000ን 4,000ን ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያት ብቅዱስ ማርቆስ ሃዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾኑ ብ318 ሊቃውንትን ብሰለስተ መንእሰያት ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናት ቀዳሜ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን ብቅዱስ በናልዴዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዲዮስን ብቅዱስ ፋሲለደስን ብቅዱስ ፊቂጦርን ብቅዱስ ሚናስን ብቅዱስ ጭርጎስን በዲኡ ኢየሉጣን ብኹሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕቲ ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላ በቦና ኣባ ብሶይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጤሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ ኣብኮረዝንን በቦና ኣባ በርስማን በቦታትና ቅዱሳን ሮማውያን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታት ብኹሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ ብርኽቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስትያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ልኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብእምነትን ከም ዝረሓው ግበረልና። ኣሜን። እምነት ቅድስት ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኣሜን። ጎይታ ኢየሱስ ክርስቶስ ንዝሓመሞ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚ ፍረ ምድሪ እውን ባርኽ። ኣብ ገጽ ምድሪ እዚኣ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ መራሕትን ሃገርን ምለስ። ኩሉ ሳዕ ኣብ ቅድስት ቤተ ክርስቲያን ከኣ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይቲ ብመብራህቲ ብመጋረጃ ብመጻሕፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኣሜን። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣሜን። ኣብ ቅድሚ ፍሬን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ኣሜን። ንተጨነቐት ነፍሲ ኩላ ኣሐጉሳ። ኣብ ጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእቲ እንተተሓዙን ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርክ፣ ክሳዕ ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩምን ኣብ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጎይታና ዝተቐበሎ መከራ፣ ጎኑን መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ኣሜን። ብሕልና ስጋን ብሕልና መንፈስን እትምነይዎ ናብ ኩሉ ሰናይ ኩሉ ብፍቓዱ ይፈጽመልኩም። ኣሜን። ተስፋ ትንሳኤኡ ይሃብኩም፣ ድምጺ ታሕጓስ የስምዕኩም። ኣሜን። ብሳህሉን ብምሕረቱን ይኽደንኩም። ኣሜን። ንደቀ መዛሙርቱ ብጸጋ ከም ዝበጽሖም ንኣኻትኩም ብመጎሱ ይብጻሕኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም፣ ኣብ ሓዘን የጽንዕኩም፣ ኣብ ድኻም የበርትዕኩም። ኣሜን። ንኣኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም እተማሕጸኑ ኣሕዋትና ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቑምኩም፣ ኣብ ናይ ታሕጓስ ቤቱ የእትኹም ንዘለኣለም ኣለም ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ ካብ ኣሩት ሓጢኣት ሓራ ኣውጺኡና፣ ካብ ኢድ ሰይጣን መንዚዑና፣ በቲ ክቡር ደሙን መድሓኒት ዝኾነ መስቀሉን ፈዊሱና። ኦ ጎይታ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸኣ ብሰላምን ብሓድነትን ብፍቕርን ብደሓን ኣፈጽመና። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ነብጽሕ። ዕለት ዓርቢ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ኦ ማርያም ድንግል ወላዲተ ኣምላኽ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምኽንያቱ ብዘይ ገለ ርኽሰት ጸሓይ ጽድቂ ጐይታ ካባኺ ተወሊድልና እዩ። ፈጣሪና ስለ ዝኾነ ኸኣ ኣብ ትሕቲ ክንፊ ረድኤቱ ኣቕሪብና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዝእትነ ማርያም ወላዲተ ኣምላኽ፣ ንስኺ ኣደ ብርሃን ስለ ዝኾንኪ፣ ንዓኺ ንበይንኺ ውዳሴን ምስጋናን ነዕብየክን ነኽብረክን ኣሎና። ንስኺ ካብ ሰማይ እትዓብዪ፣ ካብ ምድሪ እውን እትኸብሪ ብርኽቲ ኣደ ኢኺ፣ ከምኡ እውን ልዕሊ ኩሉ ሕልና ኢኺ። ብርኽቲ ኣደ ኢኺ፣ ከምኡ እውን ልዕሊ ኩሉ ሕልና ኢኺ። ንዓኺ ዝመሳሰል ኣብዚ ቤተ ክርስቲያን፣ ኣብዚ ዕብየትክን ክብርኽን ከዘንቱ ዝኽእልከ መን እዩ? ኦ ማርያም፣ መላእኽት የኽብሩኺ፣ ሱራፊኤል ከኣ ይውድሱኺ። እቲ ኣብ ልዕሊ ሱራፊኤልን ኪሩቤልን ዝነብር ጐይታ መጺኡ ኣብ ከርስኺ ሓዲሩ እዩ። ንሱ መፍቀር ሰብ ስለ ዝኾነ ናብኡ ኣቕረበና። ናትና ሞት ማለት ሓጢኣት ኣብ ነብሱ ጽዒኑ ናቱ ህይወት ሃበና። ስለዚ ክብርን ምስጋናን ናቱ እዩ እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ንስኺ ብርኽቲ ኢኺ፣ ፍረ ከርስኺ ኸኣ ብሩኽ እዩ። ኦ ድንግል ወላዲት ኣምላኽ፣ ሓበን መመክሒት ናይ ደናግል፣ እቲ ቅድሚ ዓለም ዝነበረ ኣባኺ ሓደረ። ዘበኑ ዘይቁጸር ኣምላኽ ካባኺ ተወልደ። ስጋና ተዋሃደ፣ ቅዱስ መንፈሱ ኸኣ ሃበና። ብብዝሒ ምሕረቱ ኸኣ ምስኡ ማዕረ ገበረና። ኦ ማርያም፣ ንስኺ ካብተን ብዙሕ ክብርን ጸጋን ዝተዋህበን ብዙሓት ኣንስቲ ትበልጺ። ኣንቲ ወላዲት ኣምላኽ፣ መንፈሳዊት ሃገር፣ ልዑል እግዚኣብሔር ኣባኺ ዝሓደረ፣ ኣብ ልዕሊ ኪሩቤልን ሱራፌልን ዝቕመጥ ጐይታ ኣብ ሕቑፍኺ ሓቖፍክዮ። እቲ ንኹሉ ፍጥረት ብብዝሒ ምሕረቱ ዝምግብ ኣምላኽ ኣጥባትኪ ሒዙ ጸባ ጠበወ። ንሱ ኣምላኽናን ናይ ኩሉ መድሕንን እዩ፣ ንዘለኣለም ከኣ ሓላዊና እዩ። ንሱ ዝፈጠረና ክንሰግደሉን ከነመስግኖን እዩ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ናይ ጥዑም ሽታ መቐመጢት፣ መፈልፈሊት ማይ ህይወትን እያ። ፍረ ኸርሳ ንኹሉ ዓለም ኣድሓነ። ካባና ኸኣ መርገም ኣጥፍኣልና። ብመስቀሉን ብቅድስቲ ትንሳኤኡን ኣብ ማእከልና ሰላም ገበረ። ንኣዳም ድማ ከም ብሓድሽ ናብ ገነት መለሶ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቁጽሪ 5። ድንግል ማርያም ናይ ጥዑም ሽታ መቐመጢ። ሓሙሽተ፣ ሓሙሸይቲ። ድንግል ማርያም ንጽህትን እምንትን ወላዲተ ኣምላኽ እያ። ንደቂ ሰብ ለማኒት ምሕረት፣ ካብ ሓጢኣትና ይቕረ ክብለልና ናብ ክርስቶስ ወድኺ ምሕረት ለምንልና። ቅድስት ድንግል ለምንልና። ቅድስት ድንግል ለምንልና። ድንግል ማርያም ኣብ ቤተ መቕደስ ኮይና ብዘይካቲ ብኽብሪ ኦ ቅድስቲ ድንግል ሰላም ንዓኺ ይኹን እናበለ ዘብሰረኒ መልኣኽ እንተዘይኮይኑ ካልእ ዋላ ሓደ ዝፈልጦ ከም ዘይብለይ እግዚኣብሔር ይፈልጥ እዩ እናበለት ጨርሐት። ዘይጽወር ጼርኪ፣ ዘይውሰን ወሲንኪ፣ ነቲ ዋላ ሓደ እኳ ክውስኖ ዘይኽእል ኣምላኽ በዚ ምኽንያት እዚ ኦ ምልእተ ጸጋ ብብዙሕ ክብሪ ውዳሴኺ ይበዝሕ። ንስኺ ንቓል ኣብ መሕደሪት ኮንኪ ኢኺ። ንስኺ ንምእመናን ህዝበ ክርስቲያን እትእክቢ መጋረጃ ኢኺ። ንስሉስ ቅዱስ ስግደት እተስተምህርሎም ንስኺ ኢኺ። እታ ሙሴ ዝረኣያ ዓንዲ ሓዊ ዝተሸከምኪ ንስኺ ኢኺ። እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ። ንፈጣሪ ሰማያትን ምድርን ታቦት ወይ ከዓ መሕደሪት ኮንኪ ኣብ ከርስኺ 9 ወርሒ ተሸከምክዮ። ንስኺ ነቲ ሰማያትን ምድርን ዘይኽእልዎ ንምውሳኑ እምንቲ ኮንኪ ካብ ምድሪ ናብ ሰማይ መደያይቦ መሳልል ኮንኪ። ብርሃንኪ ካብ ብርሃን ጸሓይ ይበልጽ። ንስኺ እቶም ቅዱሳን ሰባት ብሓጎስን ብደስታን ዝረኣይዎ ብሩህ ኮኾብ ካባኺ ዝወጸ ምብራቕ ኢኺ። ኣብ ሔዋን ብሕማምን ብጻዕርን ክትወልድ ፈሪዱ ዝነበረ፣ ንስኺ ማርያም ግና፣ ኦ ምልእተ ጸጋ ተሓጎሲ ዝብል ቃል ሰማዕኺ። ቃል እዚ ኸኣ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና። መሓርን መፍቀሪ ሰብን ስለ ዝኾነ ኸኣ መጺኡ ኣድሓነና። ምእንቲ እዚ ከም ገብርኤል መልኣኽ ኮይንና፣ ማርያም ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እናበልና ንውድሰኪ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ተሓጎሲ፣ ደስ ይበልኪ። ቅዱስ ድንግል ለምንልና። ቅድስቲ ድንግል ለምንልና። ንጽህትን ብርኽትን ብኹሉ ቅድስትን ዝኾነት ድንግል ማርያም ንጎይታ ኣብ ገናዕ ኣእዳዋ ዝሓቖፈቶ፣ ኩሉ ፍጥረት ከኣ ምስኣ ይሕጎስ። ብዓቢ ድምጺ ቅድስቲ ድንግል ለምንልና እናበሉ ዝልምኑኺ ኢኺ እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ ተሓጎሲ፣ ካብ እግዚኣብሔር ሞገስ ዝረኸብኪ ተሓጎሲ፣ እግዚኣብሔር ምሳኺ እዩ እሞ ተሓጎሲ። ኦ ግርምት ድንግል ኣቤትኪ እጹብ እዩ እናበልና ነመስግን። ምስ ገብርኤል መልኣክ ኮይንና ፍስሓ ነቅርበልኪ። ምክንያቱ ድሕነት ወገንና ካብ ከርስኺ ብዝተረኸበ ፍረ ኮይኑ እዩ። ናብ እግዚኣብሔር ኣቦኡ ኸኣ ኣቕሪቡና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ርኽሰት ዘይብሉ ንጹህ ቤተ ከብካብ ስለ እትመስሊ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል እውን ኣጽለለኪ። ኦ ማርያም፣ ብሓቂ ንዘለኣለም ዝነብር ቃል ወልድ ኣብ ወለድክልና፣ ንሱ ድማ መጺኡ ካብ ሓጢኣት ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ፣ ብስጋ ኸኣ ንመድሓኒና ኢየሱስ ክርስቶስ ወለድክልና። ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ። ስልጣኑ ሰዊሩ ካባኺ መልክዕ ባርያ ወሰደ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ወላዲተ ኣምላኽ፣ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮይንኪ፣ ጸሓይ ጽድቂ ጎይታ ብዘይ ርኽሰት ካባኺ ተወሊዱልና። ከምቲ ትንቢት ነቢያት ከኣ ብዘይ ዘርኢ ሰብኣይን ብዘይ ጉድለትን ወሊድክዮ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስተ ቅዱሳን ዝተሰመኺ ማህደር ንስኺ ኢኺ። ኣብ ውሽጣ ኩላንትና ብወርቂ ዝተለበጠ ታቦት ዘሎኪ፣ ከምኡውን ናይ ኪዳን ጽላትን ሕቡእ መና ዝሓዘት መሶብ ወርቂ ዘሎኪ ኢኺ። ንሱ ኸኣ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ። ቃል ኣብ ብዘይ ርኽሰት ካብኣ ሰብ ኮነ። ነቲ ምስጋና ዝመልኦ ንጉስ ኣብዚ ዓለም ወለደቶ። መጺኡ ኸኣ ኣድሓነና። ኣደ ነባቢ በጊዕ ዝተሰመኺ ማርያም ዝተሓጎሲ ንበሪ። ንዘለኣለም ነባሪ ዝኾነ ወዲ ኣብ መጺኡ ኣብ ሓጢኣትና ኣድሒኑና እዩ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደ ንጉስ ክርስቶስ ተሰመኺ፣ ንዕኡ ምስ ወለድኪ ኸኣ ብድንግልና ነበርኪ። ብኽንገር ዘይከኣል ምስጢር ንኣማኑኤል ወለድኪ። ስለዚ ንሱ እውን ብዘይ ጉድለት ጥፋት ሓልዩልኪ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ኣብ ልዕሊኡ ተቐሚጡ ኸሎ ያዕቆብ ዝረኣያ መሳልል ንስኺ ኢኺ። ብኹሉ ክፍለጥ ወይ ክምርመር ዘይክእል ኣምላኽ ኣብ ከርስኺ ብድንግልና ጸወርክዮ ኢኺ። ስለዚ ምእንቲ ድሕነትና ክብል ካባኺ ንዝተወለደ ጐይታና ኢየሱስ ክርስቶስ ማላዲት ኮንክልና ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ብርኽቲ ንጽህቲ ኣዳራሽ፣ እንሆ ጐይታ ብብዝሒ ምሕረቱ ንዝፈጠሮ ኩሉ ዓለም ንኽንድሕን ካባኺ ተወልደ። ንዕኡ ድማ ነመስግኖ፣ ንውድሶን። ንሱ ሕያዋይ መፍቀር ሰብን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ርኽሰት ዘይብልኪ ድንግል፣ ደስ ይበልኪ። ክብረት ኩሉ ዓለም ዝኾንኪ ጽርይቲ ብርለ፣ ዘይትጠፍእ ብርሃን፣ ዘይትፈርስ መቕደስ፣ ዘይትቐንን በትሪ ሃይማኖት፣ ምርኩስ ቅዱሳን ኢኺ። ሃብቲ መድኃኒና ዝኾነ ሕያዋይ ወድኺ ለምንልና። ምእንቲ ክምሕረናን ይቕረ ክብለልናን ሓጢኣትና እውን ክሰርየልናን፣ ኦ ቅድስቲ ድንግል ለምንልና። ቅድስቲ ድንግል ለምንልና። በረኸታ ናይ ኣዴና ቅድስቲ ድንግል ማርያም ክፈለና። ጐይታናን ኣምላኽናን ጾምና፣ ጸሎትና፣ ስግደትና ኩሉ ድማ ተቐበለልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ይቤ እግዚእነ። ይቤ እግዚእነ። ኢየሱስ ክርስቶስ። ኢየሱስ ክርስቶስ። እንዘ ይሜህረነ በወንጌል። እንዘ ይሜህረነ በወንጌለ ሉቃስ። ወባህቱ ይቀልል። ወባህቱ ይቀልል። ሰማይ ወምድር። ሰማይ ወምድር። ይኅልፍ። ይኅልፍ። እምትደቅ። እምትደቅ። አሐቲ ቃል እምኦሪት ወእምነቢያት። አሐቲ ቃል እምኦሪት ወእምነቢያት። ሃሌሉያ። ይቤ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ። ወባህቱ ይቀልል ሰማይ ወምድር ይኅልፍ። እምትደቅ አሐቲ ቃል እምኦሪት ወእምነቢያት። ለከ ኃይል ክብር ወስብሐት ወእስከ ለዓለመ ዓለም። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ወእስከ ለዓለመ አማኑኤል አምላኪየ ለከ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ዘእስከ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ኣማኑኤል ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። ኣበሳነ ወጌጋየነ። ኣበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። ኣላ አድኅነነ። ኣላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት። ኣማኑኤል ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። ኣበሳነ ወጌጋየነ። ኣበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። ኣላ ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። አምላክ ይደሉ ክብር ወስብሐት ወዘእስከ ለሥሉስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ ወለከ ይደሉ አኰቴት እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘጸኣት ምዕራፍ 14 ካብ ፍቕዲ 13 ክሳብ 31። ሽዑ ሙሴ ነቶም ህዝቢ፣ "ኣይትፍርሁ፣ ደው በሉ፣ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብፃውያን ደጊም መሊስኩም ንዘለኣለም ኣይትርእይዎምን ኢኹም፣ ኣይትርእይዎምን። እግዚኣብሔር ክዋግኣልኩም እዩ እሞ ህድኡ በሎም። እግዚኣብሔር ድማ ንሙሴ በሎ፣ ስለምንታይ ናባይ እትምህለሊ ደቂ እስራኤል ክጓዓዙ ንገሮም። ንስኻ ድማ በትርኻ ኣልዒልካ ኢድካ ናብ ልዕሊ ባሕሪ ዘርግሕ እሞ ምቐሎ። ደቂ እስራኤል ከኣ ናብ ማእኸል ባሕሪ ናብቲ ንቑፅ ይእተዉ። ኣነ ድማ እንሆ ልቢ ግብፃውያን ከትርር እየ፣ ንሳቶም ከኣ ደድሕሪኦም ክኣትዉ እዮም እሞ ብፈርዖንን ብኹሎም ሰራዊቱን ብሰረገላታቱን ብፈረሰኛታቱን ክኸብር እየ። ብፈርዖንን ብሰረገላታቱን ብፈረሰኛታቱን ምስ ከበርኩ ድማ ግብፃውያን ኣነ እግዚኣብሔር ከም ዝኾንኩ ክፈልጡ እዮም። እቲ ብቕድሚ ሰፈር እስራኤል ዝኸይድ ዝነበረ መልኣኽ ድማ ተላዒሉ ንድሕሪኦም ከደ። እቲ ዓንደ ደመና ኸዓ ኣብ ቅድሚኦም ተላዒሉ ኣብ ድሕሪኦም ደው በለ። ናብ መንጎ ሰፈር ግብፃውያን ሰፈር እስራኤልን ኣተወ። ኣብኡ ኸዓ ደመና ጸልማትን ነበረ። ነታ ለይቲ ኸዓ ኣብርሃ። ለይቲ ብምልእታ እቲ ሓደ ናብቲ ሓደ ኣይቀረበን። ሙሴ ድማ ኢዱ ናብ ልዕሊ ባሕሪ ዘርግሐ። እግዚኣብሔር ከኣ ነቲ ባሕሪ ለይቲ ብምልእታ ብብርቱዕ ንፋስ ምብራቕ ኣልዒሉ ኣልጊሱ ነቲ ባሕሪ ኣንቀጾ። እቲ ማያት ከኣ ተመቕለ። ደቂ እስራኤል ድማ በቲ ንቑጽ ናብ ማእኸል ባሕሪ ኣተዉ። እቲ ማይ ከኣ ብየማነ ጸጋሞም ከም መንደቕ ደው በለ። ግብፃውያን ድማ ኩሎም ኣፍራስ ፈርዖንን ሰረገላታቱን ፈረሰኛታቱን ደድሕሪኦም ገስጊሶም ናብ ማእኸል ባሕሪ ኣተዉ። ኾነ ኸዓ ሓለዋ ኣጋ ጽባሕ ምስ ኮነ እግዚኣብሔር ካብቲ ዓንዲ ሓውን ዓምዲ ደመናን ናብ ሰራዊት ግብፃውያን ጠመተ። ንሰራዊት ግብፃውያን ኣሸበሮም፣ ነቲ ሰረገላታቶም ከኣ መንኮራኹሩ ኣምለቐ። ብጭንቂ ተጓዓዙ። ግብፃውያን ከኣ እግዚኣብሔር ኣብ ክንድኦም ምስ ግብፃውያን ይዋጋእ ኣሎ እሞ ኣብ ቅድሚ እስራኤል ንህደም፣ ካብ ቅድሚ እስራኤል ንህደም በሉ። እግዚኣብሔር ድማ ንሙሴ ኢድካ ናብ ልዕሊ ባሕሪ ዘርግሕ እሞ እቲ ማያት ናብ ልዕሊ ግብፃውያን ናብ ልዕሊ ሰረገላታቶምን ፈረሰኛታቶምን ይመለስ በሎ። ሙሴ ኸዓ ኢዱ ናብ ልዕሊ ባሕሪ ዘርግሐ። እቲ ባሕሪ ድማ ብግዜ ጽባሕ በርቲዑ ናብ መውሓዙ ተመልሰ። ግብፃውያን ከኣ ክሃድሙ ከለዉ ተጓነፍዎ። እግዚኣብሔር ድማ ንግብፃውያን ናብቲ ማእኸል ባሕሪ ዘርበዮም። እቲ ማያት ከኣ ተመልሰ። ነቶም ደድሕሪኦም ናብ ባሕሪ ዝኣተዉ ሰረገላታትን ፈረሰኛታትን ኩሉ ሰራዊት ፈርዖንን ድማ ደፈኖም። ካባታቶም ሓደ እኳ ኣይተረፈን። ደቂ እስራኤል ግና ኣብ ማእኸል ባሕሪ ብንቑጽ ከዱ። እቲ ማያት ከኣ ብየማነ ጸጋሞም ከም መንደቕ ኮነሎም። ከምኡ እግዚኣብሔር በታ መዓልቲ እቲኣ ንእስራኤል ካብ ኢድ ግብፃውያን ኣድሓኖም። እስራኤል ድማ ምዉታት ግብፃውያን ኣብ ገምገም ባሕሪ ረኣየ። እስራኤል እታ እግዚኣብሔር ኣብ ግብፃውያን ዝገበራ ዓባይ ኢድ ረኣየ እሞ እቶም ህዝቢ ንእግዚኣብሔር ፈርሁ፣ ብእግዚኣብሔርን ብባሪኡ ሙሴን ድማ ኣመኑ። ሽዑ ሙሴን ደቂ እስራኤልን እዚ መዝሙር እዚ ንእግዚኣብሔር ከምዚ ኢሎም ዘመርሉ፣ ንሱ ኣዝዩ ክብ ኢሉ እዩ እሞ ንእግዚኣብሔር እዝምር ኣለኹ ኢሉ። ጥበበ ሲራክ ምዕራፍ 23 ፍቕዲ 7 ክሳብ 14። ደቀ ብዛዕባ እሩም ኣዘራርባ ክምህረኩም ጽን ኢልኩም ስምዑኒ። ከምቲ ዝበልኩኹም እንተ ደኣ ጌርኩም ኣብ ጸገም ኣይክትወድቁን ኢኹም። ሓጥእ ብመልሓሱ ኣብ መጻወድያ ይኣቱ፣ ተጻራፊ ዕቡይን ከኣ ብዘረብኦም ይሕንኮሉ። ናይ ምምሓል ልምዲ ኣይሃሉኻ። ነቲ ቅዱስ ዝኾነ ስም እግዚኣብሔር ከኣ ብኸንቱ ኣይትስመዮ። እቲ ኩሉ ሳዕ ዝውቃዕ ባርያ ብስምብራት ከም ዘይፍለዮ፣ እቲ ኩሉ ሳዕ ስም እቲ ቅዱስ እናሰመየ ዝምሕል ሰብ ድማ ሓጢኣት ኣይፍለዮን እዩ። ብዙሕ ማሕላ ዘብዝሕ ሰብ ብስሩ ሓጥእ እዩ። መቕጻዕቲ ካብ ገዝኡ ኣይክጠፍእን እዩ። ንማሕልኡ ኸይፈጸሞ እንተተረፈ ይእብስ፣ ነቲ ማሕልኡ ሸለል እንተበሎ ኸዓ ዕጽፊ በደል ይገብር። ኣብ ዘየድሊ እንተመሓለ ዝመጻደቐሉ ምኽንያት የብሉን። ቤቱ ብመዓት እግዚኣብሔር ክትመልእ እያ። ንገዛእ ርእሱ ኸም ሞት ዝኾነ ሓደ ዓይነት ኣዘራርባ ኣሎ። እዚ ነገር እዚ ኣብ ህዝቢ እስራኤል ከቶ ኣይረኸብ። እወ፣ እዚ ጌጋ እዚ ኣብ መንጎ መንፈሳውያን ሰባት ክርከብ የብሉን፣ ኣብ ሓጢኣት እውን ኣይረኸቡ። ሓጢኣት ዝሓዘለ ዘረባ እዩ እሞ፣ ካብ ኣፍካ ዘይእሩም ጽያፍ ዘረባ ኣይውጻእ። ኣብ ማእኸል ዓበይቲ ሰባት ክትቅመጥ ከለኻ ነቦኻን ነዴኻን ዘክሮም፣ ምስ ዓበይቲ ከም ዘለኻ ረሲዕኻ ከም ልማድካ ዘይእሩም ዘረባ ከይመልቆካ ተጠንቀቕ። እንተዘይኮነ እንተዘይውለድ መሓሸኒ ክትብል ኢኻ፣ ነታ ዝተወለድካላ መዓልቲ ድማ ክትረግም ኢኻ። ሃይማኖተ ኣበው። ንሕናስ ኣብ ልዕሊ በታ ቅንዕትን ጽንዕትን ርድእትን ክብርትን ምስጢረ ሥላሴ ምእመናን በቲ ዝስገደሉ ካብ ሰለስተ ኣካላት ሓደ እግዚኣብሔር ቃል ወልድ ዋህድ ሰብ ናይ ምዃኑ ነገር ንዛረብ፣ ከምቲ ብልቢ እንኣምኖ ከምኡ እውን ብኣዘራርባን ብቓልን ከምዚ ኢልና ንኣምን። ምቅድዳም ከይሃለወ፣ ሓጋዚ ከይደለየ፣ ምድሓርን ምፍላይን ከይሃለወ ንሱ ካብ ኣብ ከም ዝተወልደ፣ ብዳሕራይ ዘመን እውን ንኣና ንምድሓን ብባህሪና ንምሕዳስን ንዓና ናብቲ ቀዳማይ ርስትና ክንምለስን ብግብሪ መንፈስ ቅዱስ ካብ ንጽሕቲ ድንግል ማርያም ነፍስን ስጋን ወሲዱ ሰብ ከም ዝኾነ ንኣምን። ሊቀ መላእኽቲ ገብርኤል እውን፣ ኦ ምልእተ ጸጋ፣ እግዚኣብሔር ካብ ስጋኺ ስጋ ካብ ነፍስኺ ነፍሲ ወሲዱ ሰብ ክኸውን እዩ እሞ ተሓጐሲ ምስ በላ፣ ቃል ኣብ ማህፀና ከም ዝሓደረ ብዘይምርመር ምስጢር እውን ብቕልጡፍ ከም ቅጽበት ዓይኒ ካብኣ ስጋን ነፍስን ወሲዱ ሰብ ከም ዝኾነ ንኣምን። ባዕሉ ንሱ ከም ዝፈልጦ ድማ ኣብ ማህፀን ድንግል ሓደረ። ዋህድ ቃል እግዚኣብሔር ሰብ ብምዃኑ እውን እቲ ዘይክፈል ሓድነት መለኮት ኣይተኸፍለን። ቃል ሰብ ምስ ኮነ ሓደ እዩ፣ ቅድሚ ሰብ ምዃኑ እውን ሓደ እዩ። ከም ኣብን መንፈስ ቅዱስን ግዘፍ ዘይብሉ ረቂቕ እዩ። ብዳሕራይ ዘመን ንኣና ንምድሓን ሰብ ምስ ኮነ ግና ከምቲ ቅድሚ ሰብ ምዃኑ ዝነበሮ ዘይድህሰስ ኣይኮነን። ምስ መለኮትን ስጋን ሓደ እዩ እምበር፣ ንሳቶም እውን በብገንዘቦም ፍጹማን እዮም። ኣምላኽ ደሓር ዝተገልጸሉ ባህሪ ካብቲ ቅድም ዝነበሮ ረቂቕ ባህሪኡ ፍሉይ ኣይኮነን። ምስ ስጋ ተዋህደ ገንዘብ ምስ ገበረን ምእንታና ሰብ ምስ ኮነን ገንዘቡ ምስ ገበሮን ምእንታና ሰብ ምስ ኮነን ከም ቅድሙ በቲ ገንዘቡ ባህሪ ጸኒዑ ነበረ እምበር፣ ነታ ነባቢት ነብስና እውን ረቃቕ እንከላ ምስ ስጋ ክትወሃሃድ ሓይሊ ከም ዘለዋ፣ ስጋ ከይኮነት እውን ረቂቕ ባህሪኣ ካብኣ ከም ዘይግደፍ እኳ ደኣ ክልቲኦም በብገንዘቦም ጽኑዓት ክኾኑ ብተዋህዶ ሓደ ኣካል፣ ሓደ ባህሪ፣ ሓደ ፍጹም ሰብ ከም ዝኾኑ፣ ከምኡ ድማ ናይቲ ምስ ድሕሪ ዘመን ዝተረኽበ ስጋ ብዘይምልዋጥ ሓደ ኣካል ኮይኑ ዝተዋህደ ቀዳማዊ ወልደ እግዚኣብሔር ከምኡ እዩ። እቲ ዝተዋህደ ስጋ እውን እትዛረብን እትፈልጥን ነፍሲ ኣለዎ። ኣማኑኤል ድማ ተባህለ። ትርጉሙ ኸኣ እግዚኣብሔር ኣምላኽና ምስ ባህሪና ሓደ ማለት እዩ። ብዘይ ምትሕውዋስ፣ ብዘይ ምልውዋጥ ሰብ ዝኾነ ሓደ ገጽ፣ ሓደ ኣካል፣ ሓደ ባህሪ እዩ። እቲ ምስ መለኮትን ትስብእትን ዝኾነ ተዋህዶ ዘይንገርን ዘይምርመርን እዩ። ብሓቂ ምትሕውዋስን ዝግባእን ርጥበት ዘለዎን ስጋታት እየን። እዚአን ድማ ካብ ግዙፍ ዘይብሉ ባህሪ ዝተፈልያ እየን። ተዋህዶ ምንታዊ ክልተነት ስለ ዘጥፍአ ድሕሪ ተዋህዶ ናብ ክልተ ባህሪ ኣይክፈልን እዩ። ተዋህዶ ዘይክፈል ኣካላዊ ስለ ዝኾነ እዚ ተዋህዶ እዚ ነቲ ካብ ክልተ ዝተረኽበ ክልተ ክበሃል ኣለዎ ዝብል ፍርዲ ይልውጥ እዩ። እቲ ፍጡር ዘይኮነ እግዚኣብሔር ቃል ናብ ስጋ ምዃን ይልወጥ እዩ። ከምኡ እውን እቲ ብባህሪ ዝመስለና ካብ ድሕነት ድንግል ዝተረኽበ ስጋ እውን ካብ ባህሪኡ ናብ ባህሪ መለኮት ምዃን ተለወጠ ኢልካ ምዝራብ ሓቂ ከም ዝኾነ ሓሳብ መን እዩ? ከምዚ ዝኾነ ሓሳብ ዝሓስብ መን እዩ? በትሪ ሙሴ ተለዊጣ ተመን ከም ዝኾነት፣ እቲ ፈሳሲ ማይ እውን ተለዊጡ ደም ከም ዝኾነ፣ ናይ ግብፂ ብርሃን እውን ተለዊጡ ጸልማት ከም ዝኾነ፣ ከምኡ ኸዓ እግዚኣብሔር ቃል ናብ ባህርየ ሰብ ምዃን ዝተለወጠ ኣይኮነን። ምኽንያቱ እቲኦም ፍጡራን እዮም፣ ብፍጥረቶም እውን ፍሉጣት እዮም። ከምኡ እውን ድሕሪ ዘመን ዝተረኸቡ ስለ ዝኾኑ ምልዋጥ ረኸቦም። ባህርየ መለኮት ግና ምልዋጥ የብሉን። ፍጻሜ ከይሃለዎ እውን ኩሉ ሳዕ ይነብር፣ ኣይውሰንን። ምልዋጥ ኮነ ምንዋጽ የብሉን። ኣርኣያ ክህነት ከም ኣዘራርባ ነቢያት እንተ ደኣ ኮይኑ፣ ከምቲ ነቢይ ሆሴዕ ዝበሎ እዩ። እንተኾነ ግና፣ እቲ ምልክቱ ደኣ ሓቅነት ናብ ምርዳእ የብጽሕ እምበር፣ ኣርኣያ ናይ ባህሪ ለውጢ ኣይኮነን። ስለዚ ከኣ እዩ ነቢይ ሕዝቅኤል፣ "እዚ ራእይ እዚ ናይ እግዚኣብሔር ነገር ጐይትነቱን የረድእ" በለ። ከመይ ናይ እግዚኣብሔር ምልክት ጐይትነቱ እዩ፣ ምልዋጥ ባህሪ ምግዳፍን ኣይኮነን እሞ፣ ተለዊጡ እዩ፣ ተራእዩ፣ ጠፊኡ እዩ ኢልካ ምሕሳብ ኮነ ምዝራብ ግና፣ እግዚኣብሔር ቃል ሰብ ኮነ ካብ ምባል ዝረሓቐ እዩ። እቲ ክርስቶስ ኣብኡ ሓዲሩ ዝተዛረበ ጳውሎስ፣ ንእግዚኣብሔር ኣብ ብመልክዕ ዝመስሎ ብባህሪ ዝተኻኸሎ ክርስቶስ ንምእማን ክምህር ከሎ፣ ኣምላኽ ሰብ ዝኾነ ርእሱ ኣትሒቱ ናይ ግዙእ ባርያ ባህሪ ወሲዱ እዩ እምበር፣ ብሕድረት ብልዋጤ ኣይኮነን ክብል ነዚ ነገር እዚ ኣረድኣና። ከምቲ ንሱ ንእግዚኣብሔር ብመለኮት ዝመስሎን ዝተኻኸሎን፣ ንሱ ባዕሉ እውን ኣምላኽ ከም ዝኾነ፣ ኣካል ዘይብሉ ምትሓት ኮነ፣ ውላጤ ከም ዘይኮነ፣ ባህርየ መለኮት ብሓቂ ሰብ ምስ ኮነ፣ ብኣካላዊ ተዋህዶ እውን እተፈልጠን እተዛረበን ነፍሲ፣ እትፈልጥን እትዛረብን ነፍሲ ዘለዎ ስጋ ምስ ተዋህደ ከምኡ እዩ። ኣይተለወጠን። ተዋህዶ እውን ብሓድነት ናይ መለኮት ትስብእቲ ገንዘብ እዩ። ስለዚ ድማ እዩ ጳውሎስ በቲ ናቱ ዝኾነ ባህርየ መለኮት በቲ ፈትዩ ዝተቐበሎ ሰብ ብምዃን ትሕትናን ኣርኣይኡን እግዚኣብሔር ክብል ሰመዮ። ሓሲቡ ዝተረፈ ኣይኮነን። ናይ ባህሪ ኣምላኽ ዝኾነ ንሱ እግዚኣብሔር ቃል ብዘይምልውዋጥ ሰብ ኮነ ደኣ እምበር፣ ሰብ ንኽኸውን ኣብ ማህፀን ንጽህቲ ድንግል ስጋ ተዋሂዱ፣ ከምቲ ወንጌል ዝበሎ ናይ ዕለት ጽንሲ ኮይኑ ንኽትወልድ ወርሓታ ጽንሳ ኣብ ዝተፈጸመሉ ግዜ ምውላድ ገንዘብ ገበረ። ልደቱ እውን መፈለጥታ ድሕነትና ኮነ። ሽዑ ግዜ መላእኽቲ ፈለጥዎ። ንሱ ንኹሉ ዓለም ፍጹም ሓጎስ ከም ዝኸውን ከኣ ነቶም ጓሶት መስከረሎም። ነታ ሕሜት ዘይብላ ፈትዩ ዝኣተዋ ዝተዋሃዳ ናይ ባህሪ ስራሕ ንኹሉ መድሓኒና ክርስቶስ ብዘይካ ሓጢኣት ንኣና ብዝመሳሰለላ ሰብነቱ ገንዘቡ ገበረ። ኣምላኽ ብምዃኑ ነቲ ስጋ ነተዋህዶ ምስ ኣብቅዖ፣ ምስ ተዋህዶን ሰብ ብምዃኑ በቲ መከራ ዝሰማምዖ ዝተዋሃዶ ስጋ ሓመመ። ንሱ ሰብ ምዃኑ ዝገልጸሉ ስራሕ ሰሪሑ እዩ። እዚ ድማ ጥሜት፣ ጽምኢ፣ ድቃስ፣ መገዲ ብምኻድ ምድካም፣ መከራ ምቕባልን መስቀልን እዩ። ናይዚኦም መምህራን ኣቦታትና በረኸቶም ምስ ኩላትና ይኹን። ኣሜን። ወዛቲ ዕለት ካዕበ ኣፈድፈደ ምክረ ላዕለ እግዚእነ ወማኅደረ ኣይሁድ፣ ማኅበረ ኣይሁድ ከመ ይቅትልዎ። ሣህሉ ወምሕረቱ የሀሉ ምስለ ኩልነ ለዓለመ ዓለም ኣሜን። ምንተኑ አስየኪ ዕሴተ በእንተ ኩሉ ዘገበርኪ ሊተ። ማርያም ሠናይ ዘታፈቅር ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምኢኀየልኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። መሓሪ ኣምላኽ መሓረና። ተኣምሪሃ። ተኣምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ ኣምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም ኣሜን። ከሃሌ አሐዱ መነኮስ ዘስሙ ማቴዎስ በመጋቤ ቤተ ክርስቲያን ዘያፈቅራ ለእግዝእትነ ቅድስት ድንግል በክልኤ ማርያም ወላዲተ ኣምላክ በኩሉ ልቡ። አሐተ ዕለተ ሰትየ ወይነ ወሰክረ ወኖመ ወኢተክህሎ ይትነሣእ ለጊዜ ጸሎት ጊዜ መንፈቀ ሌሊት። ወሶበ ጽህወ እምስካሩ ተንሥአ በጽባሕ ለገይስ ውስተ ቤተ ክርስቲያን ወእንዘ የሐውር መጽአ ኀቤሁ አንበሳ ወጥህረ ከመ የሀጥዎ። ወሶቤሃ መጽአት ወለት ብርህት ጥቀ ወገሠጸቶ ለአንበሳ ወሰደደቶ እምኔሁ። ወሖረ ውእቱ መነኮስ ኀበ ቤተ ክርስቲያን እንዘ ያነክር በእንተ ይእቲ ወለት ዘአድኀነቶ እምአንበሳ። ወፈጺሞ ጸሎቶ ሖረ ኀበ ግብሩ እስከ ምሴት ወመስዮ ፈቀደ ይባእ ውስተ ምስካቢሁ ወያዕርፍ ሶቤሃ። ተንሥአ ላዕሌሁ ከልብ እቡድ እምአንቀጸ ቤቱ ወሰረረ ከመ ይንሰኮ። ወመጽአት ዳግመ ወለት ብርህት ወሰደደቶ ለከልብ አብአቶ ለውእቱ መነኮስ ውስተ ምስካቡ ወአስከበቶ ወአንበረት ትርአሰ ታሕተ ርእሱ ከደነቶ ዐጽፎ ወዐተበት ላዕሌሁ በትእምርተ መስቀል። ወይቤላ ውእቱ መነኮስ ኦ እግዝእትየ እስእለኪ ከመ ትንግርኒ ስመኪ ወመኑ አንቲ። ወትቤሎ አነ ማርያም እመ ኢየሱስ ክርስቶስ። ወሰምዐ ነገራ ፈቀደ ከመ ይስግድ ላቲ ወየአምኃ እገሪሃ ወሶቤሃ ተሰወረቶ። ወተንሢኦ በጽባሕ ሐለየ በልቡ በእንተ ዘርእየ ወአእመረ ከመ እልክቱ ከልብ ወአንበሳ እምትዕይንቱ ለሰይጣን እሙንቱ። ወጠየቀ ከመ ዘአድኀነቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ መስተሣህልት ዘትትራድኦሙ ለእለ ይትለአክዋ። ወእምዝ ነስሐ በእንተ ዘሰክረ ወኢተመይጠ ኀበ ስካር ግሙራ ወነበረ እንዘ ይጸመዶ ለእግዚአብሔር ወይትለአካ ውስተ ቤተ ክርስቲያን ዘእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በኵሉ መዋዕለ ሕይወቱ። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምኀዘን በመዋዕልኪ ተጸውረ። ኦ ማርያም ተስፋ ለብዙኃን በጊዜ ጸሎት ወዕጣን ወጊዜ ንጹሕ ቍርባን ለናዝዞትነ ወላዲተ አምላክ ማርያም እንበለ ሰብሳብ ወርካቤ ምእንተ ቀረበ ቃለ ይባቤ ፍትሕት እም ወበረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከ ፍትሕት ኢሳይያስ ይቤ። ስብሐት ለኪ ማርያም በኍልቈ መላእክት ዘአርያም። ስብሐት ለኪ ማርያም በኍልቈ ጻድቃን ዘገዳም። ስብሐት ለኪ ማርያም በኍልቈ ርደቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ስግደትና፣ ጾምና፣ ጸሎትና ኩሉ ድማ ተቐበለልና። ተቐቢልካ ድማ ኣብቲ ንስኻ ንሞት ዝሰዓርካሉ ንሕና ድማ ብሕልና ንትንስኣሉ፣ ንግብሪ ሓጢኣት ንግብሪ ስጋ ረጊጽና ብመንፈሳዊ ዓወት እንትንስኣሉ ትንሳኤ ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምኡ ድማ ምድሪ ይኩን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና በደልናን ኣበሳናን እንደገልና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ ለጸባኢነ ይጽብኦ ዋልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ፣ መስቀለ ሞቱ ቅድሜሁ፣ ቍርባነ አምልኮ ሥጋሁ ዐዘቅተ ወይነ ገቦሁ፣ ያብአነ ውስተ ደብተራሁ፣ አመ ይጋብኡ ለምሳሕ ሥርግዋን አርአሁ። ንጥብሐ ሥጋከ ንሰስዮ ወለደቃ ደምከ ንረውዮ፣ ኢየሱስ ክርስቶስ በገጸ ቀራንዮ። ለላህይከ ንትመነይ ከመ ንርአዮ፣ ውስተ ስያሕ ለሱራፌል ለስእለትነ ደዮ። በሕማመ ሞትከ አምላካዊ ለቍስልነ አጥዕዮ። ንጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ፣ ኢየሱስ ክርስቶስ በግዕ ርጉዝ ዘገቦ። አይሁዳዊ ከሓዲ አሚነ ሥላሴ ዘአልቦ፣ ኢተወልደ እማርያም ዘይቤለከ እምቦ፣ አህጉራተ ዓለም ለይሁድ ከመ ከልብ ርህቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወይእቲ ብእሲት ዘዘከርናሃ ቀዳሚ ሶበ ቀብአቶ ዕፍረተ ለእግዚእነ ይቤሎ እግዚእ ለስምዖን ኦ ስምዖን አስተጋብእ ዘንተ ቅብአ ወተዐቀብ ባቲ ይኩን ኀቤከ ለተዝካርየ ተዘከረኒ ቦቱ እስከ ዕለተ ምጽአትየ ለኵነኔ። አእምር ኦ ስምዖን እስመ ኵሉ ዘኢይትቀባእ እምዝንቱ ቅብእ ኢይክል ይባእ ለመንግሥትየ። ኦ ስምዖን ኢትተክዝ ባህቱ ይብዛኅ አንክሮትከ እስመ ጸዋዕከኒ ውስተ ቤትከ ወኢአምጻእከ ሊተ ማየ ከመ እሕጸብ ቦቱ እገርየ ወዛቲሰ ብእሲት ሐጸበተኒ በአንብዓ። ኦ ስምዖን ኢያምጻእከ ሊተ መንዲለ ከመ እትመዘመዝ ቦቱ ወዛቲሰ ብእሲት መዝመዘተኒ እገርየ በሥዕርተ ርእሳ። ኦ ስምዖን እስመ ኖላዊ ኄር ለእመ ተሀጕለ አሐዱ በግዕ እምነ 100 አባግዒሁ የኀድግ 99 አባግዐ እለ ኢተገድፉ ወየሐውር ይኅሥሥ በግዐ ህጉለ። ኦ ስምዖን ምንተ ትቤ በእንተ ብእሲ ዘቦቱ ላዕለ ብእሲ 500 ዲናር ወላዕለ ካልእ ብእሲ 50 ዲናር ኀደገ ሎሙ ኵሎ ንዋየ ዘላዕሌሆሙ። መኑ ርቱዐ ያፈቅሮ ወየአኵቶ እምኔሆሙ። በዓለ 500ኑ ወሚመ በዓለ 50። ወተሰጥዎ ስምዖን ወይቤሎ እብልሰ እግዚእየ በዓለ 500 ዲናር። ወይቤሎ እግዚእ ኢየሱስ ክርስቶስ አእምር ኦ ስምዖን እስመ ዛቲ ብእሲት በዓለ 500 ዲናር ወካልእ ዘከማሃ በዓለ 50። አንተ ውእቱ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። አመ ትመጽእ ለኰንኖ ምስለ ደመ ገባእከ። አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተኰርዖትከ በበትር ወተሠይጦትከ ከመ ቀለዳት ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ንመንግሥትኻ ስዕረት ንሓይልኻ ድማ ድኻም ዘይብሉ ኣምላኽናን ጐይታናን፣ ኣብ ቤትካ መጺና፣ እቲ ኵሉ ስለ ናይ ዝበጽሓካ ንዑ እናዘከርና፣ ኣብ ጾም፣ ኣብ ጸሎት፣ ኣብ ስግደት ኣለና እሞ፣ ኵሉ ስግዳንና ጾምና ድማ እስኻ እትሪኦ፣ እስኻ እትቕበሎ ግበረልና። ኣብ ዳግማይ ምጽኣትካ ንዑ ናይ ኣቦይ ብሩኻት ዝብል ድምጺ ዘስምዕ፣ መወዳእታና ጸቢቑ ድማ ኣብ የማንካ ዘቐምጥ ግበረልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣውጀልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጸላእትየሰ እኩየ ይቤሉ ላዕሌየ ማእዜ ይመውት ወይሰዓር ስሙ ይባእ ወይርአይ ዘከንቶ ይነብብ። ጸላእትየሰ እስከ ዘይመውት ወይስዓር ስሙ ወይርአይ ዘከንቱ የነብብ። ጸላእትየሰ እኮ ይቤሉ ላዕሌየ ማእዜ ይመውት ወይሰዓር ስሙ ይባእ ወይርአይ ዘከንቱ ይነብብ። ጸላእትየሰ እኮ ይቤሉ ላዕሌየ ማእዜ ይመውት ወይሰዓር ስሙ ይባእ ወይርአይ ዘከንቱ ይነብብ። ጸላእትየሰ እኮ ይቤሉ ላዕሌየ ማእዜ ይመውት ወይሰዓር ስሙ ይባእ ወይርአይ ዘከንቱ ይነብብ። ሃሌሉያ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእነ። አምላኪየ ኩሉ ጊዜ። ግዜ መሓረና፣ ኩሉ ግዜ ድማ ቅረበለልና። እቲ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ድማ ሰሚዕና ተረዲእና ክንነብረሉ፣ ብመንፈስ ዓቢና ተኣዘዝናዮ ክንፍጽመሉ፣ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ንስኻ ርድኣና። ጾምናን ጸሎትናን ስግዳናን ተቐበለልና። ብሰሙነ ሕማማት ብደሓነ ሰላም ኣፈጺምካ፣ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትነ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጅዮስ ኢየሱስ ክርስቶስ ወዲ ሕያው እግዚኣብሔር ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ። ንኽብሪ መንግስቱን ክብሪ ምስጋናን ይግባእ ሎምን ኩሉ ሳዕን ዘለዓለም ዓለም ኣሜን። ወንጌል ሉቃስ ምዕራፍ 7 ካብ ፍቕዲ 36 ክሳዕ ፍጻሜ። ሓደ ካብ ፈሪሳውያን ንኢየሱስ ምስኡ ክበልዕ ሓተቶ። ናብ ገዝኡ ኣትዩ ድማ ኣብ መኣዲ ተቐመጠ። እንሆ ኣብቲ ዓዲ ሓንቲ ሓጥእ ሰበይቲ ነበረት። ኣብ እንዳ እቲ ፈሪሳዊ ኣብ መኣዲ ምቕማጡ ምስ ፈለጠት ድማ ቅዱይ ቅብኢ ዝመልአ ብኣልባስጥሮስ ዝተሰርሐ ብልቃጥ ኣምጸት። ብድሕሪኡ ኣብ ጥቓ እግሩ ኾይና እናበኸየት በቲ ንብዓታ እግሩ ከተጠልቅዮ ጀመረት። ብጸጉሪ ርእሳ እናደረዘት እግሩ ትስዕም፣ ብቕዱይ ቅብኢ እውን ትቐብኦ ነበረት። እቲ ዝጸውዖ ፈሪሳዊ ድማ ነዚ ርእዩ፣ እዚ ነቢይ እንተዝኸውንሲ፣ እዛ ትትንክዮ ዘላ ሰበይቲ ሓጥእ እያ እሞ፣ እንታወይትን ከመይ ዝበለትን ምዃና ምፈለጠ ነይሩ ኢሉ ብልቡ ሓሰበ። ኢየሱስ ከኣ፣ ስምዖን ዝብለካ ኣሎኒ በሎ። ንሱ ኸኣ፣ መምህር፣ ተዛረብ በሎ። ንሓደ መለቅሒ ክልተ ሰብ ዕዳ ነበርዎ። ኣብቲ ሓደ 500፣ ኣብቲ ሓደ ድማ 50 ዲናር ነበሮ። ዝፈድይዎ ስለ ዝሰኣኑ ግና ንኽልቲኦም ሓደገሎም። ካብኣቶም እቲ ኣዝዩ ዘፍቅሮ መኖም እዩ? ስምዖን ከኣ፣ ንኣይሲ እቲ ብዙሕ ዝተሓደገሉ ይመስለኒ ኢሉ መለሰ። ኢየሱስ ከኣ፣ ቅኑዕ ፈሪድካ በሎ። ሽዑ ናብታ ሰበይቲ ግልጽ ኢሉ ንስምዖን ከምዚ በሎ፣ ነዛ ሰበይቲ እዚኣስ ትርኢ ዶ ኣለኻ? ናብ ቤትካ ኣትየ ንእግረይ እኳ ማይ ኣይሃብካንን። እዚኣ ግና ብንብዓታ ኣእጋረይ ኣጠልቅየት፣ ብጸጉሪ ርእሳ እውን ደረዘት። ንስኻ ኣይተሳለምካንን። እዚኣ ግና ካብ ዝኣቱ ጀሚራ ኣእጋረይ ካብ ምስዓም ኣየቋረጸትን። ንስኻ ርእሰይ ብዘይቲ ኣይቀባእኻን። እዚኣ ግና ኣእጋረይ ብቕዱይ ቅብኢ ቀብአት። ስለዚ ብዙሕ ስለ ዘፍቀረትን ንዓኣ ብዙሕ ሓጢኣት ተሓዲጉላ እዩ እብለካ ኣለኹ። እቲ ሒደት ዝሕደገሉ ግና ሒደት እዩ ዘፍቅር። ንዓኣ ድማ ሓጢኣትኪ ተሓዲግልኪ እዩ በላ። እቶም ምስኡ ኣብ መኣዲ ተቐሚጦም ዝነበሩ ኸኣ ብልቦም፣ እዚ ሓጢኣት ክሓድግ ዝኽእልስ መን ኮን ኮይኑ እዩ? ኢሎም ሓሰቡ። ንሱ ግና ነታ ሰበይቲ፣ እምነትኪ እያ ዘድሓነትኪ፣ ብሰላም ኪዲ በላ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ንኣምን ቃል ቅዱስ ወንጌል። ክርስቶስ ኣምላክነ ወሖረ ቢታንያ እምቅድመ መዋዕል ዘፋሲካ ወገብሩ ሎቱ ምሳሐ ውስተ ቤተ ማርያም ወማርታ እኅታ። ወኮነት እኅተ ማርያም ለዘሞተ ቀዊማ እንዘ ትትለአከሙ አሐዱ እምእለ ይረፍቁ ምስለ እግዚእ ኢየሱስ አልዓዛር አኀዊሆን። ወነሥአት ማርያም ዕፍረተ ልጥረ ዘናርዱ በብዙኃ ሤጡ ዘብዙኀ ሤጡ ወቀብአቶ ኪያሁ እገሪሁ ለእግዚእ ኢየሱስ ክርስቶስ ወመዝመዘቶ በሥዕርተ ርእሳ ወመልኦ ለይሁዳ አስቆሮታዊ መግብኢ ቅንአተ ሰይጣናዊ ወይቤ ዘጕሕሉት ወበሕሊና መሪር ዘምሉእ እኪተ ወኵሎ አድልዎ ለምንት ዝ ዕፍረት ዘኢተሠይጠ ለ300 ዲናር ወይትወሀብ ለነዳያን። ወይቤ ዘንተ በሕሊና ሠናይ ወአፍቀሮ ነዳያን ባሕቱ ወኢይቤ ዘንተ በሕሊና ሠናይ ወበአፍቅሮ ነዳያን ባሕቱ ኮነ ሰራቄ ወይነሥእ ዘይወድይዎ ውስተ ሣጹን። ይቤ መድኅን ለምንት ታደክምዋ እስመ ይእቲ ቀብአተኒ ለዕለተ ቀብርየ ወነዳያንሰ ዘልፈ ምስሌክሙ ኵሎ ጊዜ። ለንቅረብ ኀበ እግዚአብሔር ወንብኪ ቅድሜሁ ወናርሕስ እገሪሁ በአንብዕነ ወንስአሎ ከመ ይጸግወነ ለነ ስርየተ። ክርስቶስ መድኃኒነ መጽአ ወሐመ በሕማማቲሁ ይቤዘወነ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ፣ ጐይታ እውን ካብ ክፉእ ክኽውሎም፣ ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንኣና ኾነ ንኣታቶም ጐይታ ህይወትን ጥዕናን ሂቡ ሰናይ ምእንቲ ክገብር፣ ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋትን ቀላያትን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጐይታ ብቕኑዕ መገዲ መሪሑ ብሰላም ብራህዋን ናብ መንበሪኦም ምእንቲ ክመልሶም፣ ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍርያትን ከምኡ እውን ኩሉ ግዜ ዘፍሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ጥፍኣት ኣድሒኑ ናይ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ደያኑ ጐይታ ምሕረቱን ይቕረትኡን ምእንቲ ክህበልና፣ ልቦም እውን ብሕያውነቱ ከራህርሃልና፣ ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ኤጲስቆጶሳትን ቆሞሳትን ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስትያን ዝዓረፉ ኩሎም ጐይታ ዕረፍቲ ነፍሲ ክህቦም፣ ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጐይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ናይዚ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያንን ምእንቲ ድሕነት ኩሉ ቦታን ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ቅዱስ ርእሰ ሊቃነ ጳጳሳትና ኣባ እንጦንዮስ እግዚኣብሔር ነብሱ ከዕርፍን ከምኡ እውን ንብፁዕ ጳጳስና ኣባ መቃርዮስ ጐይታ ብህይወት ክሕልዎን ኣብ መንበረ ስብከቱ ኸዓ ከጽንዖን ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድሕነት ማሕበርናን ናይ ኩሉ ማሕበረ ክርስቲያን ድሕነትን ጐይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበለሎምን ክባርኸሎምን ኣብ ጽቡቕ ስራሕቶምን ንኽጸንዑን ክሕግዞምን ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ንቁርባን ዝኸውን ስርናይን ዘቢብን ዕጣንን መጻሕፍትን ካልእ ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ነፍሲ ወከፎም በብስሞም እናሰመና ክንዝክሮም ዝተላበዉና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበ ስልጣናትን ፍቕርን ክብርን ክህቦም ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውቲ፣ መበለታትን ዘኽታማትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርህርሃሎምን ይቕረ ክብለሎምን ከርህወሎምን ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደት ዝሳቐዩን ብኣጋንንቲ ዝተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፂኡ ምሕረቱ ክህቦም ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ናይዚ ዓመት እዚ ዝናማት ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳዕ ኣፎም ክመልኦምን ንምድሪ እውን ለምለምን ደልምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ጸሎትና ክንዝክሮም ዘተሓሳሰቡና ሓደራን ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸዓ ይቕረትኡ ክህቦምን ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ነዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኸራኻርን ክፉእ መኻርን ኣድሒኑ ኸዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒነ በዕበየ ሣህሉ። ክርያላይሶን፣ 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 መዲናይን ክርያላይሶን። ክርያላይሶን፣ ክርያላይሶን እምነዲናይ ክርያላይሶን፣ ክርያላይሶን፣ ታቦተ ኦስናይ ክርያላይሶን። ክርያላይሶን፣ ክርያላይሶን ታኦስናይ ክርያላይሶን፣ ክርያላይሶን ማስያስ ናይ ክርያላይሶን። ክርያላይሶን፣ ክርያላይሶን ማስያስ ናይ ክርያላይሶን፣ ክርያላይሶን ኢየሱስ ናይ ክርያላይሶን። ክርያላይሶን፣ ክርያላይሶን ኢየሱስ ናይ ክርያላይሶን፣ ክርያላይሶን ክርስቶስ ናይ ክርያላይሶን። ክርያላይሶን፣ ክርያላይሶን ክርስቶስ ናይ ክርያላይሶን፣ ክርያላይሶን ኣማኑኤል ናይ ክርያላይሶን። ክርያላይሶን፣ ክርያላይሶን ኣማኑኤል ናይ ክርያላይሶን፣ ክርያላይሶን ትስብእታ ናይ ክርያላይሶን። ክርያላይሶን፣ ክርያላይሶን ትስብእታ ናይ ክርያላይሶን፣ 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 ክርያላይሶን። ክርያላይሶን፣ ክርያላይሶን እብነ ዲናይ ክርያላይሶን፣ ክርያላይሶን እብነ ዲናይ ክርያላይሶን። ክርያላይሶን፣ ክርያላይሶን ታኦስ ናይ ክርያላይሶን፣ ክርያላይሶን ታኦስ ናይ ክርያላይሶን። ክርያላይሶን፣ ክርያላይሶን ማስያስ ናይ ክርያላይሶን፣ ክርያላይሶን ማስያስ ናይ ክርያላይሶን። ክርያላይሶን፣ ክርያላይሶን ኢየሱስ ናይ ክርያላይሶን፣ ክርያላይሶን ኢየሱስ ናይ ክርያላይሶን። ክርያላይሶን፣ ክርያላይሶን ክርስቶስ ናይ ክርያላይሶን፣ ክርያላይሶን ክርስቶስ ናይ ክርያላይሶን። ክርያላይሶን፣ ክርያላይሶን ኣማኑኤል ናይ ክርያላይሶን፣ ክርያላይሶን ኣማኑኤል ናይ ክርያላይሶን። ክርያላይሶን፣ ክርያላይሶን ትስብእታ ናይ ክርያላይሶን፣ ክርያላይሶን ትስብእታ ናይ ክርያላይሶን። ክርያላይሶን፣ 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 ክርያላይሶን እብነ ዲናይ ክርያላይሶን። ክርያላይሶን፣ ክርያላይሶን እብነ ዲናይ ክርያላይሶን፣ ክርያላይሶን ታኦስ ናይ ክርያላይሶን። ክርያላይሶን፣ ክርያላይሶን ታኦስ ናይ ክርያላይሶን፣ ክርያላይሶን ማስያስ ናይ ክርያላይሶን። ክርያላይሶን፣ ክርያላይሶን ማስያስ ናይ ክርያላይሶን፣ ክርያላይሶን ኢየሱስ ናይ ክርያላይሶን። ክርያላይሶን፣ ክርያላይሶን ኢየሱስ ናይ ክርያላይሶን፣ ክርያላይሶን ክርስቶስ ናይ ክርያላይሶን። ክርያላይሶን፣ ክርያላይሶን ክርስቶስ ናይ ክርያላይሶን፣ ክርያላይሶን ኣማኑኤል ናይ ክርያላይሶን። ክርያላይሶን፣ ክርያላይሶን ኣማኑኤል ናይ ክርያላይሶን፣ ክርያላይሶን ትስብእታ ናይ ክርያላይሶን፣ ክርያላይሶን። ወደብተራ ስምዕ ዘጳውሎስ ረድእ ማርያም ዘበነ ፍግዕ ሰላም ለኪ። ወራድዮ ሰማይ ርፍስቺ ዋሳ እንሂች ይብላ ጽገ ደንጎላ ቀይ ዘምድረ ቆላ ማርያም ዘመነ ተድላ ሰላም። በመድበለ ማኅበር ጽፉቅ ውየድሰኪ በጻሕቅ ከመ ትምዓድኒ ነገራተ ጽድቅ ማርያም ዘመነ ዕርቅ ሰላም። ተደንግሎ ሥጋ ወነፍስ ለባሕቲትኪ ኮነ እመኒ በጎል ወልድኪ ኢረስሐ ወኢማሰነ ሰላም። እሙ በልዮ በእንቲአየ ለፍሬ ከርስኪ እብኖዲ ላዕሌሁ ምህረተ ኢታጎንዲ እመ አሕዘነከ ብእሲ አባዲ ቤዛ ነፍሱ ነፍስየ እፈዲ ሰላም። እሙ በልዮ በእንቲአየ ለፍሬ ከርስኪ እብኖዲ ላዕሌሁ ምህረተ ኢታጎንዲ እመ አሕዘነከ ብእሲ አባዲ ቤዛ ነፍስየ ነፍስየ እፈዲ ሰላም። እሙ በልዮ በእንቲአየ ለፍሬ ከርስኪ እብኖዲ ላዕሌሁ ምህረተ ኢታጎንዲ እመ አሕዘነከ ብእሲ አባዲ ቤዛ ነፍሱ ነፍስየ እፈዲ ሰላም ለኪ። ኦ ዘተቀነይከ ኢየሱስ ጻድቅ በማእከለ ክልኤ ፈያት እንዘ ኢትከውን አንተ ገባሬ ኢኪት ከመ ትስዓር ቀኖተ ሞት ስብሐት ለከ። እፎ ሰፋሕከ አእዳዊከ ወተሰቀልከ በዕፅ ዕፀወ ቀላያት ታርኁ አምሳለ አንቀጽ እንተ ሖርከ ብሔረ ግብጽ ስብሐት። ፀሐይ ብሩህ አሜሃ ጊዜ ቀትር ጸልመ ወወርኅኒ ጽሉል ዘመሰለ ደመ ትንቢት ከመ ቀደመ ስብሐት ለከ። ለአብርሃም አብ ቀዳሚ ዘአስተርአይኮ ክርስቶስ ጊዜ ቀትር ታሕተ ዕፀ ደርስ ተሰቀልከ ከመ እቡስ ስብሐት። ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትበሎ እምከ ነያ ከመ ትናዘዝ ብዝኀ ብካያ ስብሐት ለከ። ዘሰአልከ ማየ እምነ ሳምራዊት ብእሲት ከመ ትፈጽም ኵሎ ነገረ ትስብእት እንዘ አንተ ማየ ሕይወት ስብሐት ለከ። ሕጽረነ ወትረ እግዚኦ ለደቂቅ ዛቲ ማኅበር በመስቀልከ መግረሬ ፀር እምድድቅ ወእምጋነኔ ቀትሪ ወእምኵሉ ዘይመጽእ ግብር ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ማኅበር በመስቀልከ መግረሬ ፀር እምድድቅ ወእምጋኔነ ቀትሪ ወእምኵሉ ዘይመጽእ ግብር። ሕጽረነ ወትረ እግዚኦ ለደቂቀ ዛቲ ማኅበር በመስቀልከ መግረሬ ፀር እምድድቅ ወእምጋኔነ ቀትሪ ወእምኵሉ ዘይመጽእ ግብር ስብሐት ለከ። ስብሐት ለክሙ ሥሉስ ቅዱስ ዕሩያነ አካል ወገጽ ዘአስተርአይክሙ እንበለ ሕጸጽ ጊዜ ቀትር ታሕተ ዕፅ ስብሐት። ለንግሥክሙ ሰገደ አብርሃም በርእሱ ቤተ ገብርክሙ እንዘ ይብል ገሐሡ አጋእዝትየ ዘትሤለሱ ስብሐት ለክሙ። በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወበታቦር ካዕበ ወንጌል ከመ ነበበ ስብሐት ለከ። ለቤተ ክርስቲያን ሥላሴ አናቅጺሃ አንትሙ ሱራፌልኒ በቅዳሴሆሙ የአምሮ ገጻዌክሙ ስብሐት። ፈጣርያነ ፀሐይ ወወርኅ አጋእዝትየ ሥላሴ ዘነጸርክሙ ኤልያስ ወሙሴ በክብር ወበውዳሴ ስብሐት ጠፈረ ቤትክሙ ማይ ዘኅብሩ በረድ እንተ ነጸርዎ ሕሩያን አንጋዴ በስኢል ወበሰጊድ ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኵሉ ሰዓት ይስማዕ አፉየ ወይደንግፅ ሞት ስብሐት። አብ ወወልድ ወመንፈስ ቅዱስ ለዝክረ ስምክሙ ሕይወት ሶበ ከናፍርከ ስመ ዚአክሙ በኵሉ ሰዓት ይስማዕ አፉየ ወይደንግፅ ሞት ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኵሉ ሰዓት ይስማዕ አፉየ ወይደንግፅ ሞት ስብሐት ለከ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኵሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም፣ ብርሃን ዘእምብርሃን፣ አምላክ ዘእምአምላክ ዘበአማን፣ ዘተወልደ ወአኮ ዘተገብረ፣ ዘቦቱ ኵሉ ኮነ፣ ወዘእንበሌሁሰ አልቦ ዘኮነ ኢምንትኒ ዘበሰማይኒ ወዘበምድር ለሰብእ። ወበእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል። ኮነ ብእሴ ወተሰቅለ በመዋዕለ ጲላጦስ ጴንጤናዊ ሐመ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ኣሜን። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሱራፊኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቕ እውን ብ14,400 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብሰለስተ መንእሰያት ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰያት ብቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን እውን ብቅዱስ በናድሌዎስን ብቅዱስ መርቀሪዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባዲን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፍቂጦርን ብቅዱስ ሚናስን ብቅዱስ ጭርቆስን በዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ኣባ ኖብ ድንግልን እቲ ዓብዪ ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺር ጻድቕን ብጻድቕ ኣባ ቡላ በቦና ኣባ ቢሶይን በቦና ኣባ ኣሞንን በቦና ኣባ ዮሃንስን ከማን በቦና ኣባ ጴንጤሌዎን በቦና ኣባ ሲኖዳን በቦና ኣባ ምስኑዳን በቦና ኣባ ለትሩጽን በቦና ኣባ ጳጉሚስን በቦና ኣባ ኣበከርዙንን በቦና ኣባ በርሱማን በቦታትን ቅዱሳንን ሮማውያን መክሲሞስን ደማስዮስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኹሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ ብርኽቲ መዓልቲ እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራን ክርስትያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ኣሜን። ጸጋ መንፈስ ቅዱስ ናባና ለኣኽ፣ ናይ ቅድስቲ ቤተ ክርስቲያንካ ኣፍ ደጌታት ብምሕረትን ብእምነትን ከም ዝረሓዋ ግበረልና። ኣሜን። እምነት ቅድስቲ ስላሴኻ ክሳዕ መወዳእታ እስትንፋስ ፈጽመልና። ኣሜን። ኦ ጎይታ ኢየሱስ ክርስቶስ፣ ንዝሓመሙ ህዝብኻ ብጽሓዮም እሞ ፈውሶም። ኣሜን። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ መርሓዮም እሞ ብሰላምን ብጥዕናን ነናብ ቦትኦም ምለሶም። ኣሜን። ንፋሳት ሰማይን ዝናማትን ባርኽ። ኣሜን። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣሜን። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ኣሜን። ሰላምካ ኣጽንዓልና፣ ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ነገስታት ምለስ። ኣሜን። ኩሉ ሳዕ ኣብ ቅድስት ቤተ ክርስቲያን ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላምካ ኣብዝሓሎም። ኣሜን። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኣሜን። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይትን መብራህትን ብመጋረጃ ብመጻሕፍትን ምንባባትን በቑሑ ቤተ ክርስቲያንን ንዝሓለዩ ባርኽ። ኣሜን። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም። ኣሜን። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ኣሜን። ዝተጨነቐት ነፍሲ ኩላ ኣሐጉስ፣ ብጽኑዕ ኣሜን። ማእሰርቲ ዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ ንዝተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኣሜን። ኦ መምህርና ኢየሱስ ክርስቶስ፣ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ኣሜን። ንዓይ ንሓጢኣተኛ ባርያኻ እውን ዘክረኒ። ኣሜን። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ። ንዘለኣለም ሓልዎምን ኣዕብዮምን። ኣሜን። ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲክኦም ብቕንኣት ኣሕሊፎም እንክህብዎ ጎይታና ዝተቐበሎ መከራ፣ ጎድኑ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ኣሜን። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ኣሜን። ተስፋ ትንሳኤ ይሃብኩም። ኣሜን። ድምጺ ታሕጓስ የስምዕኹም። ኣሜን። ብሳህሉን ብምሕረቱን ይኽደንኩም። ኣሜን። ንደቀ መዛሙርቱ ብጸግኡ ከም ዘበጽሖም ንዓኻትኩም እውን ብሞገሱ ይብጻሕኹም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ኣብ ሓዘን የጽንዕኹም፣ ኣብ ድኻም የበርትዕኹም። ኣሜን። ንኣኻትኩም ንምግልጋል ውፉይ ንዝኾንኩ ንኣይ ሓውኹም፣ ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና፣ ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣሜን። ኣብ የማኑ የቑሞም፣ ኣሜን። ኣብ ናይ ታሕጓስ ቤቱ የእትውኹም። ኣሜን። ንዘለኣለም ኣለም ኣሜን። ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ፣ ካብ ኣርዑት ሓጢኣት ሓራ ኣውጺእና፣ ካብ ኢድ ሰይጣን መንዚዑ እውን በቲ ክቡር ደሙን መድሓኒት ዝኾነት መስቀሉን ፈዊስና። ጎይታ ድኻምናን ጸሎትናን ተቐበለልና፣ ንሓይሊ ጸላኢና ዲያብሎስ ብእጋርና ከም እንረግጽ ግበረና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ኣሜን። ነዛ ሰሙን እዚኣ ኸኣ ብሰላምን ብደሓንን ብፍቕርን ብሓድነትን ብፍቕርን ብደሓንን ኣፈጽመና። ኣሜን። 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 12 ኣቡነ ዘበሰማያት፣ 41 ኪርያላይሶን ነብጽሕ። ብዕለት ቅድስቲ ሰንበት ክርስትያን ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ኦ ካብ ኩለን ኣንስቲ ብርኽቲ ዝኾንኪ ማርያም ፍቕርቲ ተሰመኺ። ንስኺ እታ ቅድስተ ቅዱሳን እትበሃል ካልኣይቲ ቀመር ክፍሊ ኢኺ። ኣብ ውሽጣ ኸኣ ብኢድ እግዚኣብሔር እተጻሕፋ 10 ቃላት ትእዛዛት ናይ ኪዳን ጽላት ዘለዋ። ኣቐዲሙ ብየውጣ 10 ትእዛዛት ነገረና። ንሳ ኸኣ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ። ብዘይ ምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቒ ኾነ። ንሱ ብምፍሳስ ቅዱስ ደሙ ንምእመናን ኣንጽህዎም፣ ንኣህዛብ እውን ቀዲስዎም እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ኣዴና ንጽህቲ ወላዲተ ኣምላኽ፣ ምእንቲ እዚ ኩልና ነዕብየኪ ነኽብረኪ ኣሎና። ኩሉ ግዜ ካብቲ ፈታዊ ሰብ ወድኺ ምሕረት ምእንቲ ክንረክብ ናባኺ ንልምንን ነንቀዓርርን ኣሎና። ካብ ዘይነቅጽ ዕንጸይቲ ዝተሰርሐ ኩልንትንኡ ብወርቂ ዝተለበጠ ታቦት ንቓል እግዚኣብሔር ይመስል። ንሱ ብዘይ ምፍላይን ብዘይ ምልዋጥን ሰብ ዝኾነ፣ ጥፍኣት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ። ብኡ ንንጽህቲ ድንግል ኣብሰራ። ብቅዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ። መለኮቱ ኣዋሂዱ ብዘይ ርኽሰት ካባኺ ሰብ ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ምናልባት ኣንተዎ ዘየንበብና ድንጉልና ዝመጻና ተሊና ቅድሚያ ክንበኩም መጽእ ንኽእል ኢና። እዋ። ቅረቢ፣ ቅረቢ፣ ቅረቢ። ብትእዛዝ እግዚኣብሔር ዝተሳእሉ ኪሩቤል ዝጋርዱኺ መቕደስ ኢኺ። ኦ ንጽህቲ ቃል ካባኺ ብዘይ ምልዋጥ ሰብ ዝኾነ ሓጢኣትና ክሰርየልና ኣበሳና እውን ዝድምስሰልና ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ውሽጣ ሕቡእ ሕብስቲ ዘለዋ ንጽህቲ መሶብ ወርቂ ንስኺ ኢኺ። ንሱ ድማ ንኹሉ ዓለም ህይወት ዝህብ ካብ ሰማይ ዝወረደ ሕብስቲ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድሙቕ ብርሃን ዝተሸከምኪ። ድሙቕ ብርሃን ዝተሸለምኪ ናይ ወርቂ ቀዋሚ ቀንዴል ንስኺ ኢኺ። ንሱ ኸኣ ኩሉ ግዜ ንዓለም መብራህቲ እዩ። መጀመርያ ዘይብሉ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ ብዘይ ምልዋጥ ካባኺ ሰብ ኮነ። ነዞም ኣብ ጸልማት ኣብ ድነ ሞትን እንነብር ብምምጽኡ ኣብርሃልና። ኣእጋርና ኸኣ ናብ መገዲ ሰላም ድሕነት ኣቕንዐ። ብፍሉይ ምስጢር ጥበቡ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ፍሕሚ ሓዊ ዝተሸከምኪ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕጠን ንስኺ ኢኺ። ሓጢኣት ዝሓድግ ጌጋ ዝድምስስ ንሱ ካባኺ ሰብ ዝኾነ ቃል እግዚኣብሔር እዩ። ነፍሱ ነቦኡ ስሙር መስዋእቲ ዕጣን ገይሩ ዘቕረበ ወድኺ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ቃል እግዚኣብሔር ዝወለድክልና መልክዕን ርግብን ደስ ይበልኪ። ንስኺ እታ ካብ ሱር እሰይ ዝበቆለት ጥዑም መኣዛ ዘለዋ ዕምባባ ኢኺ እሞ፣ ኦ ቅድስቲ ማርያም ለምንልና። ቅድስቲ ድንግል ለምንልና። በትሪ ኣሮን ከይተኸልዋ ማይ ከይሰተዋን ዝለምለመት፣ ከምኣ ድማ ሓቀኛ ኦ ወላዲት ክርስቶስ ኣምላኽ ንስኺ ኢኺ። እቲ ዝወለድክዮ ብዘይ ዘርኢ መጺኡ። ከኣ ኣድሒኑና እሞ፣ ኦ ቅድስት ድንግል ለምንልና። ቅድስት ድንግል ለምንልና። ኦ ምልእተ ጸጋ፣ ምስጋና ውዳሰ ነደ ኣዶናይ፣ ቅድስት ብጽእትን ምስግንትን፣ ብርኽትን ክብርትን ልዕልትን፣ ኣፍ ደገ ብርሃን፣ ማዕረግ ህይወት፣ መሕደሪ መለኮት፣ ካብ ቅዱሳን ቅድስቲ ኣምላኽ ዝወለድኪ ድንግል ማርያም ኣዴና ንስኺ ኢኺ። ስምረት ናይ ኣብ መሕደሪት፣ ናይ ወልድ ምጽላል፣ ናይ መንፈስ ቅዱስ ብምባል ተሰመኺ። ካብ ኩሉ ፍጥረት ብርኽቲ ኢኺ። ንስኺ ኣብ ክንድቲ ናይ ሰማይ ኣርያም፣ ናይ ምድሪ ኣርያም ዝኾንኪ ኢኺ። ቅዱሳን ነቢያትን ካህናትን ነገስታትን ብኣኺ ምሳሌ ተነበዩ። ኣብ ውሽጢ ናይ ኪዳን ጽላት ታቦት ዘለዋ ቅድስተ ቅዱሳን ገበሩ። ወድኺ ምሕረቱ ክበና፣ ኦ ቅድስት ድንግል ለምንልና፣ ቅድስት ድንግል ለምንልና። ወዲ ኣምላኽ ካባኺ ብምላዱ ካብ ምድሪ ኣብ ኣርያም ንምሕዳር ብኣኺ ቀረባ ኮይንና፣ ብኣኽን ብስም ወድኽን ቀረባ ኮይንና ኢና። 10 ቃላት ብኣጻብዕ ዝተጻሕፈ ጎይታ ኩሉ ፍጥረት ወዲ ኣምላኽ ካባኺ ሓደረ። ኣብ የማን ኸደነኪ፣ መንፈስ ቅዱስ ኣጽለለኪ፣ ሓይሊ ልዑል ኣጽለለኪ፣ ኢየሱስ ከኣ ስጋኺ ለበሰ። መጽሓፍ ኣፍላግ ማይ ህይወት ካብ ከርሱ ክውሕዝ እዩ ከም ዝበለ፣ እቲ ዝጸምኤ ናባይ ይምጻእ እሞ ይስተ ኢሉ ጨደረ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ኣቐዲሙ ኣብ የውጣ ማለት ብኣጻብዕ እግዚኣብሔር ዝተጻሕፈ 10 ቃላት ነገረና። ጐይታና መድሓኒናን ኢየሱስ ክርስቶስ ወድኻ ንስኻ በይንኻ ንዕኡ ኣቦኡ ከም ዝኾንካ፣ ንሱ እውን በይኑ ወድኻ ከም ዝኾነ ምሂሩና እዩ። ኣብ ሰማያት ኣደ፣ ኣብ ምድሪ እውን ኣቦ ከም ዘይብሉ ንኣምን። እቲ ካብ ሰማያዊ ዝወረደ ብዘይካ ኣቦኡ በይኑን ጰራቅሊጦስ መንፈስ ቅዱስ ሓቅን እንተዘይኮይኑ ምምጽኡ ዝፈልጥ የልቦን። ኣብ ከርስኺ ሓደረ፣ 9 ወርሒ ድማ ጾርክዮ። ብልደት ወድኺ ሰማያት ተሓጐሱ፣ ምድሪ ኸኣ ደስ በላ። መልኣኽ ሓጐስ ኣበሰረ፣ መላእኽቲ ሰማይ ድማ ከምዚ እናበሉ ኣመስገኑ። ንእግዚኣብሔር ኣብ ሰማያት ምስጋና እናበሉ ኣመስገኑ። ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላም፣ ስምረቱ ንደቂ ሰብ ይኹን። ጓሶት እውን ኣብ ቤተልሔም በቲ ዝረኣይዎ ዝሰምዕዎን ኣደነቑ። ሰብ ጥበብ ኮኾብ ርእዮም ንወድኺ ክሰግዱ ንዓኺ እውን ኣደነቑ። ንዓኺ እውን ከመስግኑ ካብ ርሑቕ ሃገር መጹ። እቲ ካብ ምብራቕ ዝመርሖም ኮኾብ ከኣ ክሳብ ቤተልሔም ኣብጽሖም። ኣብ ልዕሊ እቲ ንስኺ ምስ ወድኺ ዘለኽዮ ቦታ ኸኣ ቆሙ። እቶም ሰብ ጥበብ ነዚ ርእዮም ከኣ ዓብዪ ሓጐስ ተሓጐሱ። ናብኡ ኣተዉ፣ ኣብ ቅድሚኡ እውን ቆሙ። ናብ ምድሪ ወዲቖም ድማ ሰገዱ። ሳንዱቕ ከፈቱ፣ ወርቅን ከርበን ዕጣንን ከኣ ገጸ በረከት ኣቕረቡ። ገጸ በረከት ኣቕሪብናልካ ኣለና፣ ዕጣኑን ኣቕሪብናልካ ኣለና። ካባኻ እዩ፣ ንኽቡር ስምካ ኸኣ እዩ። ኦ ኣምላኽና፣ ምእንቲ ሓጢኣት ህዝብኻ ልማኖኦምን መስዋእቶምን ክትቅበል፣ ከምኡውን ሓጢኣቶም ክትሓድገሎም ዝመጻእካ ኢኻ ብምባል ዘመስግንዎ። ወድኺ ምሕረቱ ክኸፍለልና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብ ንጹሃን ንጽህቲ ንስኺ ኢኺ። ሕርየት ድንግል ኣብ ቤት መቅደስ ዝተቐመጥኪ፣ ከምቲ ካብ ዘይቁንቁን ዕንጸይትን ዝተገብረ ታቦት ብጽሩይ ወርቂ ዝተለበጠን ዝተሸለመን ብዙሕ ዝዋግኡ ዘብርህ ዕንቁ ባሕሪ፣ ከምኡ ድማ ንስኺ ኣብ ቤተ መቅደስ ነበርኪ። መላእክቲ ኸኣ ኩሉ ግዜ መግብኺ የምጽኡልኪ ነበሩ። ብኸምዚ ዝመሰለ ናብራ ብመላእክቲ እናተጸናናዕኺ 12 ዓመት ነበርኪ። መስተኺ መስተ ህይወት እዩ፣ መግብኺ ድማ ሰማያዊ መግቢ እዩ። ኣቦኺ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለ ቃነየልኪ፣ ጓለይ ስምዒ፣ ረኣዪ፣ እዝንኺ ጽን በሊ፣ ስድራ ቤትክን ኣዝማድክን ረኣዪ። ከመይ ንጉስ መልክእኺ ትሕትናኺ ፈትዩ እዩ። ንሱ ጐይታይ እዩ፣ ንዕኡ ኸኣ ትሰግዲ ኢሉኪ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ገብርኤል መልኣኽ ካብ ንጹሃን መላእኽቲ ጉድለት ዘይብሉ፣ ካብ ቀዳሞት መላእኽቲ ኣብ ቅድሚ እቲ ጐይታ ኩሉ ዝቐውም፣ ኦ ምልእተ ጸጋ፣ እግዚኣብሔር ምሳኺ እዩ እሞ፣ ኣንቲ ሕጉስቲ ተፈስሒ፣ ደስ ይበልኪ እናበለ ኣበሰረኪ። ንስኺ ካብ ኣንስቲ ብርኽቲ ኢኺ፣ ካብቲ ጐይታ ኩሉ ኸኣ ሞገስ ረኺብኪ ኢኺ እሞ፣ እንሆ ክትጠንሲ፣ ወዲ ኸኣ ክትወልዲ ኢኺ። ስሙ ኸኣ ኢየሱስ ክትስይምዮ ኢኺ። ንሱ ዓብይን ወዲ ልዑልን ክስመ እዩ። እግዚኣብሔር ኣምላኽ መንበር ኣቦኡ ዳዊት ክህቦ እዩ። ንቤት ያዕቆብ ከኣ ንዘለኣለም ክነግስ እዩ። ንመንግስቱ እውን መወዳእታ የብሉን። መንፈስ ቅዱስ ናባኺ ክመጽእ እዩ። ሓይሊ ልዑል ከኣ ከጽልለኪ እዩ። እቲ ካባኺ ዝውለድ ድማ ቅዱስ እዩ። ወዲ እቲ ጐይታ ኩሉ ድማ ክስመ እዩ ኢሉኪ እዩ እሞ፣ እቲ ካባኺ ዝተወልደ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ቅድስቲ ኣዳራሽ ዝኾንኪ ናይ ቅድስተ ቅዱሳን መቅደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ። ኦ ቅድስቲ ማርያም፣ ብመቅደስ ቅድስቲ ቅዱሳን ንምስለኪ። ከምዚ ኢልና ምምሳልና ድማ ስለቲ ናባኺ ዝመጸ ቅዱስ መንፈስን ዘጽለለኪ ሓይሊ ልዑልን ኢና። ዝመጸ ቅዱስ መንፈስን ዘጽለለኪ ሓይሊ ልዑልን ኢና። መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና። ናይ ልዑላን ጎይታ መላእኽትን ሊቃነ መላእኽትን መናብርትን ስልጣናትን ኣግኣዛትን ሓያላትን ሊቃናትን መኳንንትን ዘመስግንዎ እዩ። ወድኺ ኣብ ምድሪ ኣብ መብልዕ ማል ምስ ወለድኪ ብዙሕ ኣዒንቲ ዘለዎም ኪሩቤል፣ ሽዱሽተ ክንፊ ዘለዎም ሱራፌልን ኣኽበቡኺ። ናይ ብርሃን ደመና ኸኣ ኣጽለለኪ። ሊቃነ መላእኽትን ሰራዊት መላእኽትን ሰራዊት ሰማይን ብፍርሓትን ብምርዓድን ኣብ ቅድሜኺ ደው በሉ። ኣብኡ ኸኣ ብኻልእ ብሓድሽ ምስጋና ወደሱኺ። ኪሩቤልን ሱራፌልን ካብቲ ናይ ሰማያት ምስጋናኦም ዘይኮነ፣ ናይ ቅድም ምስጋናኦም እውን ዘይኮነ ምስጋና ኣመስገኑኺ። እቲ ንኹሉ ፍጥረት ዝምግብ ጎይትኦም ኣብ ሕቑፈኺ ተሓቑፈ ምስ ረኣዩ፣ ንኹሉ ፍጥረት እውን ዝምግብ ከም ህጻን ጡብኪ ክጠቡ ምስ ረኣዩ፣ ኣብ ኣርያም ደለይዎ። ኣብኡ ኸኣ ምስ ኣቦኡን ምስ መንፈስ ቅዱስን ከም ቅድሙ ረኸብዎ። ትሕትና ጎይትኦም ምስ ረኣዩ፣ ኣዒንቶም ናብ ኣርያም ኣልዓሉ፣ ጠመቱ። ኣኽናፎም ዘርጊሖም ከኣ ንፈጣሪኦም ኣመስገኑ። ጎይታ ንኹሉ ንዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣዩኺ እሞ ኣብ ምድሪ ሰላም ይኹን በሉ። ካባኺ ዝወሰዶ ስጋና ክለብስ ምስ ረኣይዎ፣ ስምረቱ ንደቂ ሰብ ይኹን እናበሉ ሰገዱ። ነቢ ዳዊት ብመዝሙር ከምዚ እናበለ ተነበየ፣ ጎይታ ኩሉ ካብ ሰማይ ካብ ድልው ኣዳራሽ መቕደሱ ተመልከቱ፣ ንኹሉ ደቂ ሰብ ኸኣ ረኣየ። ንጉስ ጽባቐኺ መረጸ፣ ናይ ዘለኣለም መዕረፊተይ እዚኣ እያ፣ ሓርየያ ኸኣ ኣለኹ፣ ስለዚ ኣብኣ ክሓድር እየ በለ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስትን ብጽእትን ምስግንትን ብርኽትን ክብርትን ልእልትን ብመሶብ ወርቂ ንምስለኪ፣ ኣብ ውሽጣ ካብ ሰማይ ዝወረደ ሕብስቲ ህይወት ዘሎኪ ኢኺ። ንሱ ንኹሉ ወሃቢ ህይወት እዩ። ብእኡ ንዝኣምን ብእምነትን ብቕኑዕ ልብን ካብኡ ንዝበልዕ ምስቶም ብየማኑ ዝቖሙ ዘቕውም እዩ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ፣ ኖ፣ ቅድስቲ ሸውዓተ። ኦኬ። ሸሞንተ። ንስኺ ኣደ ጥበበኛ ሰብ ዘይሰርሓ ናይ ወርቂ ተቐውሞ ቅድሚ ቀንዴል ኢኺ። ኣብኣ ኣብታ ተቐምዎ ማይ ቅድሚ፣ ኖ፣ መብራህቲ የብርሁን እዮም። እንታይ ደኣ ናይ ኣብ ብርሃን ባዕሉ እዩ። ካብ ብርሃን ዝተረኸበ ብርሃን ናባኺ መጸ፣ ኣባኺ ኸኣ ተቐመጠ። ብመለኮቱ ድማ ናብ ኩሉ መኣጽናት ዓለም ኣብርሁ። ካብ ደቂ ሰብ ጽልማት ኣርሓቐ። ብመሓወይ ቃል ከኣ ኣድሓነና። ኣነ ናይ ዓለም ብርሃን እየ፣ ብብርሃን እመኑ። ብርሃን ከለኹም ድማ ተመላለሱ ኢሉ እዩ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብቲ ጐይታ ኵሉ ዝተረኽበ ዝተወልደ፣ ናይ ኵሉ ጐይታ ካብ ብርሃን ዝተረኽበ ብርሃን፣ ካብቲ ናይ ብሓቂ ጐይታ ዝተረኽበ ሓቀኛ ጐይታ ዝተወልደ እምበር ፍጡር ዘይኮነ፣ ህልውንኡ ምስ ኣቦኡ ማዕረ ዝኾነ፣ ኣብ ሰማይ ዘሎ ኾነ ኣብ ምድሪ ኵሉ ብኡ ዝተፈጥረ፣ ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ሥጋ ለበሰ፣ ሰብ ኮነ፣ ብምምጽኡ ኣብርሃልና፣ ሓጐስን ፍስሃን ከኣ ነገረና፣ ናብ ኣቦኡ ኣቕረበና፣ መንገዲ ህይወት መርሓና፣ ንዕኡ ብምእማን ድማ ናይ ዘለኣለም ህይወት ሃበና። ነቢይ ኢሳይያስ ንትእዛዝ ኢየሱስ ብትንቢት ኣደነቐ። ትእዛዝ ኣብ ምድሪ ብርሃን እዩ ድማ በለ። ዘካርያስ ካህን ሽማግለ ጻድቕ ንጹህ ናይቲ ጐይታ ኵሉ ትእዛዝ ዝፍጽም ብምድናቕ ተገረመ። ኣፉ ከፊቱ ድማ ብለውሃቱ ብምሕረቱ ንኣምላኽና ካብ ኣርያም ዝበጽሓና ነቶም ኣብ ጸልማት ኣብ ጽላሎትን ሞት ዝነብሩ ብርሃን ድሕነቱ ከርእዮም ነእጋርና ኸኣ ናብ መገዲ ሰላም ከቕንዕ ክመርሕ ተወልደ በለ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዚእነ ማርያም፣ በቲ ሰማይን ሊቀ ካህናት ብኣእዳዎምን ዝሕዝዎ ማዕጠንቲ ወርቂ ንምስለኪ። ንሳቶም እቲ ማዕጠንቶም ኣብ ምድሪ ናይ ዘለዉ ጸሎት ኵሎም ቅዱሳን ምእመናንን ዘዕረጉ እዮም። ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን የዕርጉ። ሓጢኣት ሕዝብኺ ከተስተስርዩ ካብ ኣብን ወልድን መንፈስ ቅዱስን ተፈቒዱልኪ እዩ። ንደቂ ሰብ ናብ ህይወት ዘለኣለም ከተሰጋግሪ፣ ንምእመናን ህዝብኺ መድሓኒቶም ክትኮኒ ዝግብኣኪ ኢኺ። ኦ መድሓኒት ኵሉ ዓለም ቅድስቲ ድንግል ማርያም፣ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ብርኽቲ ንጽህቲ ኢኺ። ዕፀ ሕይወት፣ ዕፀ መድኃኒት ኣብ ክንዲ እታ ናይ ገነት ዕፀ ሕይወት ኣብ ምድሪ ዕፀ ሕይወት ዝኾንኪ ኢኺ። ፍሬኺ ፍረ ሕይወት እዩ። እቲ ኣብኡ ዝበልዐ ድማ ንዘለዓለም ሕይወት ዘለዎ እዩ። ካባኺ ዕምበባ ተራእየ፣ መኣዝኡ ሽትኡ ኸኣ ጥዑም እዩ። ኣብቶም ዝፈልጥዎ ኣብ ኵሉ ዓለም ዳዊት ብመዝሙር ብዛዕባኡ ተነበየ። መኣዛ ከርበን ዝባድን ሰሊሆትን ካብ ኣልባስኪ እዩ እናበለ ሰሎሞን ኣባኺ እውን ተነበየ። ከምዚ ኸኣ በለ፣ መኣዛ ኣፍንጫኺ ከም መኣዛ ዕጣን ዝተሓጸረት ናይ ኣታኽልቲ ቦታ፣ ሓውተይ መርዓት ዝተሓጸረት ገነት ዝተኸደነት ዒላ፣ መገድኺ ገነት ምስ ፍረ ኣቕማሕ ቋዕ ምስ ናርዶስ፣ ናርዶስ ምስ መጽረይ ቀጺመታትን ቀናሞስን ምስ ኵሉ ዕንጸይቲ ሊባኖስ ከርበን ኣወልን ምስ ኵሉ ዝበልጽ ጨናታት ዛራ ገነት ዒላ ማይ ሕይወት ካብ ሊባኖስ ዝውሕዝ በለኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ናይ ኣሮን በትሪ ከይተኸልዋ ማይ ከየስተይዋ ኣብ ቤት መቕደስ ጻድቕ ዝተረኸበት እሞ ድልውቲ ዝኾነት ዋና ንክህነትን ከም ዝተመረጸትን ዘርኣየትን ንስኺ ድማ ከምኡ ኣብ ቤት መቕደስ መቕድስናን ብንጽህናን ነበርኪ። ብኽብረትን ብዓቢ ፍስሃን ከኣ ካብ ቤት መቕደስ ወጻእኺ። ካባኺ ድማ ናብ ሓቂ ፍረ ሕይወት ዝኾነ ጐይታና መድኃኒና ኢየሱስ ክርስቶስ ተወልደ። ኦ ቅድስቲ፣ ከምቲ ካብ መልኣኽ ዝተረኣኽዮ ብዘይ ኪሩቤል ወዲ ረኺብኪ። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽልለኪ እዩ በለኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ነሰብኡትን ንኣንስትን ኣገልግሎትኪ ብስም ወድኺ ንዝኣመነና ናይ ወድኺ ከተማልድልና ይግብኣኪ እዩ። ኦ ምልእተ ጸጋ፣ ኦ ምውሃዝ ፍስሓ፣ ኣብ ኪሩቤኤል ብዙሕ ዘዒንቶም፣ ካብ ሱራፌኤል ሽዱሽተ ዘኸናፎም ኣጸቢቑ ዝዓበየ ግርማ መልክዕ ትርኢት ኣሎኪ። ንሳቶም ካብ መለኮት ወድኺ ዝወጽኡ እሳት ምእንቲ ክድሕኑ ገጾምን እግሮምን ብኣርኣያ ትእምርቲ መስቀል ይሽፈኑ። ንስኺ ግና ንመለኮት መሕደሪት ኮንኪ፣ እሳት መለኮት ከኣ ኣየቃጸለክን። ነበልባል ሓዊ ተሰኪምኪ፣ ነበልባል መለኮት ከኣ ኣየደንደነክን። ቦታ ሙሴ ብነበልባል ሓዊ ተኸቢባ እሞ ቁጽላ ኸኣ ዘይተቃጽል ዝረኣያ ዕፀ ጳጦስ ኪልዓው ተመሰልኪ። ከምኡ ድማ ጐይታ ሓያላን ኩልንትናኡን ፍጹም እሳት ዝኾነ ንዓኺ ኣየቃጸለክን። ንስኺ ናይ ብሓቂ ንኹሉ ወገን ክርስትያን መመክሒት ኢኺ። ብኣኺ ድማ ካብ ምድሪ ናብ ኣርያም ቀረባ ኮና። እዚ ኸኣ ወዲ ኣምላኽ ካባኺ ብምውላዱ እዩ። ንነፍሳት ህይወት እትምነይ፣ ነቶም ብሉጻትኪ ዝኣምኑ ጸጋዊት ምሕርቲ ኢኺ። ናይ ጐይታ መድኃኒና ኢየሱስ ክርስቶስ ለምንልና። ንዕኡን ነቦኡን መንፈስ ቅዱስ ብምእማን ብቕንዕቲ ሃይማኖት ክንጸንዓና፣ ምሕረቱ ይቕሬታኡን ክህበና፣ ብብዝሒ ምሕረቱ ሓጢኣትና ክሓድገልና ለምንልና። ኦ ወላዲት ጐይታ፣ ኩሉ ምስጋና ይኹንኪ። ንኣብን ንወልድ መንፈስ ቅዱስን ክብርን ምስጋናን ሎምን ኩሉ ሳዕን ንዘለዓለም ዓለም ይኹነና። ኣሜን። ወላዲት ምሕረቱ ክኸፍለልና ቅድስቲ ድንግል ማርያም ለምንልና። ቅድስቲ ድንግል ለምንልና። ረድኤታ ናይ ኣዴና ቅድስቲ ድንግል ማርያም ክፈለና። ጾምና፣ ጸሎትና፣ ስግደትና ድማ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። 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 ስምዕዎኬ ስምዕዎኬ ለእግዚእነ ለእግዚእነ ኩልክሙ ኣብያተ ክርስቲያናት ኩልክሙ ኣብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት በወንጌለ መንግሥት እንዘ ይብል ክርስቶስ እንዘ ይብል ትብል ክርስቶስ። ወልደ ዳዊት። ወልደ ዳዊት። ኢይምሰልክሙ። ኢይምሰልክሙ። ዘመጻእኩ እስዐሮሙ። ዘመጻእኩ እስዐሮሙ። ለኦሪት ወለነቢያት። ለኦሪት ወለነቢያት። ወኢከመ። ወኢከመ። እንስቶሙ። እንስቶሙ። አላ። አላ። ዳእሙ። ዳእሙ። ዘእንበለ ከመ እፈጽሞሙ። ዘእንበለ ከመ እፈጽሞሙ። ይቤ እግዚእ። ይቤ እግዚእ። በወንጌለ ሰላሙ። በወንጌለ ሰላሙ። አማኑኤል ስሙ ማርያም እሙ። አማኑኤል ስሙ ማርያም እሙ። እሙ። ሃሌሉያ፣ ሃሌሉያ፣ ሃሌሉያ። ስምዕዎ ለእግዚእነ ኩልክሙ አብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት ኢይምሰልክሙ ዘመጻእኩ እስዐሮሙ ለኦሪት ወለነቢያት ወኢከመ እንስቶሙ አላ ዳእሙ ዘእንበለ ከመ እፈጽሞሙ ይቤ እግዚእ በወንጌለ ሰላሙ አማኑኤል ስሙ ማርያም እሙ። ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ ቤተ እግዚእ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለመ ዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ክብር ወስብሐት ወዘእስከ ላዕለ። ለትእዛዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ላዕለ። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ላዕለ። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ላዕለ። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ላዕለ። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ላዕለ። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ላዕለ። ለሕማሙ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ላዕለ። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ላዕለ። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ላዕለ። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ላዕለ። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ላዕለ። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ላዕለ። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ላዕለ። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ላዕለ። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ላዕለ። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ላዕለ። ለአምላክ ይደሉ ክብር ወስብሐት ወዘእስከ ላዕለ። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ላዕለ። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ላዕለ። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ላዕለ። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ላዕለ። ለሕማሙ ይደሉ ክብር ወስብሐት። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት እግዚእ ኢየሱስ ክርስቶስ ለዓለመ ዓለም። ከተንብብ፣ ንባብ ከተንብብ። ኣብ ዝድሕሸካ ካበ። እዋ፣ ደሓን ኣለኻ። ዘፍጥረት። ዘፍጥረት 24 ካብ 1 ክሳብ 1 ክሳብ 9። ኣብርሃም ከኣ ነዊሕ ዕድመ ዝገበረ ኣረጊት ነበረ። እግዚኣብሔር ድማ ንኣብርሃም ብኹሉ ባሪኽዎ ነበረ እሞ ነበረ። ኣብርሃም ከኣ ነቲ ኣረጊት ግዙእ ቤቱ ኣዛዝ ኩሉ ገንዘቡ ገበሮ። በጃኻ ኢድካ ኣብ ትሕቲ ሰለፈይ ኣንብር። ካብ ኣዋልድ እዞም ኣነ ኣብ ማእከሎም ዝነብር ዘለኹ ከነኣናውያን ንወደይ ሰበይቲ ከይተተኣታትዎ ብእግዚኣብሔር ኣምላኽ ሰማይን ኣምላኽን ምድርን እምሕለካ ኣለኹ። ናብ ሃገረይን ናብ ዓሌተይን ኬድካ ደኣ ንወደይ ይስሐቅ ሰበይቲ ኣምጽኣሉ በሎ። እቲ ግዙእ ከኣ ምናልባሽ እታ ሰበይቲ ናብዚ ሃገር ደድሕረይ ክትስዕብ እንተ ዘይፈተወትከ፣ ንወድኻ ናብታ ንስኻ ዝወጻእካላ ሃገር ዶ ብግዲ ክመልሶ እየ? በሎ። ኣብርሃም ድማ፣ ንወደይ ናብኣ ኸይትመልሶ ተጠንቀቕ። እቲ ኻብ ቤት ኣቦይን ካብታ እተወለድኩላ ሃገርን ዘውጽኣኒ እግዚኣብሔር ኣምላኽ ሰማይ፣ ንሱ ኸኣ እዛ ምድሪ እዚኣ ንዘርእኻ ክህባ እየ ኢሉ እተዛረበንን ዝመሓለለይን ንሱ መልኣኹ ቀቅድሜኻ ኽልእኽ እዩ እሞ፣ ካብኡ ንወደይ ሰበይቲ ኽተምጽኣሉ ኢኻ። እታ ሰበይቲ ደድሕሬኻ ኽትስዕብ እንተ ዘይፈተወት ግና፣ ንስኻ ኻብዛ ማሕላይ ንጹህ ኢኻ። ሓንትስ ንወደይ ደኣ ናብኡ ኣይትምለሶ በሎ። እቲ ግዙእ ኢዱ ኣብ ትሕቲ ሰለፍ ጐይትኡ ኣብርሃም ኣንበረ። ከምዚ ነገርዚ ገይሩ ኸኣ መሓለሉ። ብዘሎ ኣኼባ ደቂ እስራኤል ከኣ በታ ቀዳመይቲ ወርሒ ናብ ደሓን፣ ኣኽለካ። ዘኍልቍ። Numbers chapter 20, verses 1 to 13. ቅረብ። In the first month, the whole Israelite community arrived at the desert of Zin, and they stayed at Kadesh. There Miriam died and was buried. Now there was no water for the community, and the people gathered in opposition to Moses and Aaron. They quarreled with Moses and said, "If only we had died when our brothers fell dead before the Lord. Why did you bring the Lord's community into this wilderness, that we and our livestock should die here? Why did you bring us up out of Egypt to this terrible place? It has no grain or figs, grapevines or pomegranates, and there is no water to drink." Moses and Aaron went from the assembly to the entrance to the tent of the meeting and fell face down, and the glory of the Lord appeared to them. The Lord said to Moses, "Take the staff, and you and your brother Aaron gather the assembly together. Speak to the rock before their eyes, and it will pour out its water. You will bring water out of the rock for the community, so they and their livestock can drink." So Moses took the staff from the Lord's presence, just as he commanded. He and Aaron gathered the assembly together in front of the rock, and Moses said to them, "Listen, you rebels, must we bring you water out of this rock?" Then Moses raised his arm and struck the rock twice with his staff. Water gushed out, and the community and their livestock drank. But the Lord said to Moses and Aaron, "Because you did not trust me enough to honor me as holy in the sight of the Israelites, you will not bring this community into the land I give them." My son, if sinners entice you, do not consent. If they say, "Come with us, let us lie in wait to shed blood. Let us lurk secretly for the innocent without cause. Let us swallow them alive like Sheol, and whole like those who go down to the pit. We shall find all kinds of precious possessions. We shall fill our house and spoil. Cast your lot among us. Let us all have one purse. My son, do not walk in the way with them. Keep your foot from their path, For their feet run to evil, and they make haste to shed blood. Surely in vain they net and spread in the sight of any bird. But they lie in wait for their own blood. They lurk secretly for their own lives. So are the ways of everyone who is greedy for gain. It takes away the life of its owner. Wisdom calls aloud outside. She raises her voice in the open squares. She cries out in the chief concourse. At the opening of the gate in the city, she speaks her word. How long, you simple ones, will you love simplicity? For scorners delight in their scorning, and fools hate knowledge. Turn at my rebuke. Surely I will pour out my spirit on you. I will make my words known to you. Because I have called you and you refused, I have stretched out my hand and no one regards. Because you disdain all my counsel, and would not have my rebukes, I also will laugh at your calamity. I will mock at your terror. I will mock when your terror comes, when your terror comes like a storm, and your destruction comes like a whirlwind. When distress and anguish come upon you, they will call on me, and I will not answer. They will seek me diligently, but they will not find me, because they hate knowledge and did not choose the fear of God. They have none of my counsel, and they despised my every rebuke. ወልድየ ኢያሱ 6:21። እምኵሉ እኩይ ይቤ መሠርጉም ወበእንተዘ ቃሉ ወልድየ ኢያሱ ሰብእ ረሲዓን ይተረጕም በእንተ ውእቱ ሰብአ እለ ተሰናአዉ በእንተ ቅትለተ ክርስቶስ ወአጽለመ ሰይጣን ልቡናሆሙ ወአምጽአ ላዕሌሆሙ ፈቃዳቲሆሙ ወቅንአቶሙ እስከ ገብሩ ጌጋየ ወረስይዎ ሠናየ ይቤ ወኢትፍቅድ እምኔሆሙ ለእመ አሰቍዑከ ወይቤሉከ ነዓ ምስሌነ ተሳተፍ ደመ ወንድፍን ውስተ ምድር። ብእሴ ጻድቅ ወዓመፃ ይደሉ ለብእሲ ልቡብ ለእመ አስተርአየ ሎቱ ጽድቅ ኢይተነትን እምኔሁ ለኀሢሠ ሢመታት ወኢይትኤዘዝ ለፈቃዱ በዘይነክያ ለነፍሱ ወኢየኀብሮሙ ለአብዳን ውስተ እበዶሙ። ዳእሙ እምከመ ቆመ ላዕለ ጽድቅ ኢይፃእ እምኔሃ ኢይምኖ ወኢጽግሞ። ወሶበ ኮነ ነኪረ ዘመድኒ ዘውእቱ ጲላጦስ ሶበ አእመረ ጽድቀ በአሐቲ ሰዓት ኢናፈቀ ልቡ ዳእሙ ነሥአ ማየ ወሐጽበ እደዊሁ ወይቤ ንጹሕ አነ እምደሙ ለዝ ጻድቅ ወአንትሙ ትረክቡ ዝንተ። ወእፎኬ ከመ ይኩን ለምእመን ዘይሬኢ ጽድቀ ከመ ኢይኅበር ውስተ ኃጣውአ ካልኡ ወንስዓር እምድር ዝክሮ ይተረጕም እስመ አይሁድ ኢፈትሑ በእንቲአሁ ዘበቀትል ዘእንበለ ከመ ኢይትርፍ ሎቱ ዝክር ፍጹመ። ወለእመሰ ለበዉ ቀተልት ለእመ ውእቶሙ ጸልእዎ ወጸለብዎ ለክርስቶስ ይሰፍሕ ዝክሩ ወየአምኑ በስሙ እምሥራቀ ፀሐይ እስከ ምዕራቢሃ እምኢኮኑ ይገብሩ አላ ተሐዘቡ ለእመ ውእቶሙ ፈትሑ ላዕሌሁ በሞት በጠላ እንከሰ ዝክሩ ወጥሪቶ ብዙኅ ናስተጋብእ አብያቲነ ንብላ በርበሮ። ይትረጕም ሶበ ተማከሩ ሊቃነ ካህናት ወይቤሉ ናሁ ኵሉ ዓለም ተለወ ድኅሬሁ ወጠየቁ ከመ የሐውር እምኔሆሙ ሢመቶሙ ወይቤሉ እምከመ ቀተልኖ ናስተጋብእ ኵሎ ጥሪቶ ዘውእቱ ትምህርት ዘኮኑ ሕዝብ ይሰምዕዋ እምኔሁ በአስተሐውዞ ትከውን ለነ ዘውእቱ ሢመተ ዚአሁ ትትከፈል ላዕሌነ። ወለእመ ገበርነ ቦቱ ፈቃደነ ወኮነ እንከሰ ዝንቱ እስመ ትምህርቶሙ እስመ ትምህርቶሙ በጠለ ወሢመቶሙ ተሐይደ። ይቤ ዑር ኢትሑር ምስሌሆሙ አመረ ተዐድዎ ለመሃይምናን በክርስቶስ። በውእቱ መዋዕለ ሶበ ርእዩ ስቅለተ እግዚእ ወሞቶ ኢይናፍቁ ወኢያንቀልቅል ኅሊና አልባቢሆሙ ከመ ኢይናፍቁ ወኢይሑሩ ምስለ ቀተልት። ይቤ ምግባረ ብእሲ ኃጥእ እኪት ይተረጐም። በእንተዝ ይሁዳሃ አስቆሮታዊ እስመ ውእቱ ኮነ ይሬኢ ምግባራተ እግዚእ ወይሰምዕ ቃላቲሁ ወተዐቅቦተ አእምሮቱ እምኃጣይእ ወአስምዐ በእንቲአሁ ወንጌልኒ ከመ ውእቱ ሰራቂ ወበእንተ ውእቱኬ ኮነ ኃጥአ እኩየ ወሰመዮ ንፉቀ ዘውእቱ ኮነ ህልወ ምስለ እግዚእ ወልቡ ምዩጥ እምኔሁ። ይቤ ዝፍና ውእቱ ለኵሎሙ እለ ይፌጽሙ ኃጣውአ ወበኀበ ውእቱ ኃጢአት የሐጕሉ ነፍሶሙ ባሕቲቶሙ ይተረጐም ከመ ውእቶሙ አሕጐሉ ነፍሶሙ በኑፋቄሆሙ በጊዜ ብሂሎቶሙ አልብነ ንጉሥ ዘእንበለ ቄሳር ወለዝንቱሰ ኢነአምሮ ወናፈቁ ላዕለ እግዚእ ወተለዉ መምለክያነ ጣዖት ወበእንተ ውእቱኬ ተሐጕሉ ባሕቲቶሙ። ይቤ ባሕቲቶሙ ይተርፉ ላዕለ ዝ ኅሊና እኩይ ለዝሉፉ እስከ ዕለተ ሞቶሙ እለ ይትሐጐሉ እሙንቱ ወእለሰ ነስሑ ወአእመሩ ስሕተቶሙ ወአምኑ በሃይማኖት በእደዊሆሙ ለአበው ሐዋርያት እስመ እግዚአብሔር ሰረየ ሎሙ ወኢሐሰበ በላዕሌሆሙ ዘኀለፈ እምኔሆሙ። ይቤ ጥበብ በፍናው ትሴባሕ ተርጐሙ በእንተ ጥበብ እንበይነ አምላክ ቃል። ይቤ በፍናው ትሴባሕ ይተረጐም ከመ ክርስቶስ ጼሐ ለምእመናን ፍናወ ጽድቅ ወአልቦ ዘአትረፈ ምንትኒ እምፍድፍድና አላ ከሠተ ሎሙ ወአዘዞሙ ለሐዊር ውስቴቱ። ይቤ ወበመራሕብት ትሁብ ቃለ ይተረጐም እስመ ኢተርፈ ኢክቡት ወኢገሃድ ወኢመራሕብት ውስተ ምድር እስመ በጽሐ ውስቴታ ብስራተ አርድእት ወውእቱ በከመ ቃለ ዳዊት ነቢይ ውስተ ኵሉ ምድር ወፅአ ነገሮሙ። ይቤ ወይእቲ ውስተ አንቀጾሙ ለኃያላን ትጸመድ ይተረጐም በእንተ ኃያላን ለኀበ ነገሥት ከሓድያን ወጠቢባን እለ ሞእዎሙ ሐዋርያት በተአምራት መድምማት እስመ ኮነ ስመ ክርስቶስ ውስተ አፉሆሙ መዓልተ ወሌሊተ ይሴብሕዎ ወይቄድስዎ። ይቤ ወረሲዓን ጸልኡ አእምሮ ወርሱሓነ ኮኑ ለእለ ይዘልፍዎሙ ይተረጐም በእንተ ረሲዓን እለ ኢኮኑ ምእመናነ። ይቤ ጸልኡ አእምሮ ዘውእቱ ኀደጉ አእምሮ እስከ ኮኑ አብዳነ ወኢሐተቱ በእንተ ክርስቶስ ከመ ውእቱ ዘይሴፈውዎ ወርሱሓነ ኮኑ ለእለ ይዘልፍዎሙ። ለእለ ይዘልፍዎሙ ይተረጐም ከመ ውእቶሙ ኅድጉ ጽድቀ ወሮጹ ኀበ ከንቱ በእንተ ፈቃዶሙ። ይቤ ናሁ እነግረክሙ እስትንፋሰ ቃልየ ወእሜህረክሙ ነገረ ዚአየ ይተረጐም እስመ እግዚእ ኢኀደገ ሎሙ ምክንያተ ወውእቱ ቃሉ ውስተ ወንጌል። ወሶበሰ ኢመጻእኩ ወኢነገርክዎሙ እምድኅኑ ወእምኢኮኖሙ ጌጋየ ወይእዜሰ አልቦሙ ምክንያት በእንተ ኃጢአቶሙ። ወይቤ ካዕበ ሶበሰ ኢገበርኩ ሎሙ ምግባራተ ዘባዕድ ኢገብሮሙ እምኢኮኖሙ ጌጋየ። ይቤ እስመ ጸዋዕኩክሙ ወኢያውፃእክሙኒ ይተረጐም ከመ ውእቱ ጸውዖሙ ኀበ አሚን ቦቱ ወኢሰምዑ እምኔሁ ወገብረ ቅድሜሆሙ ተአምራተ ወመንክራተ ወመድምማተ ወኢአምኑ ቦቱ ወይቤሎሙ ለእመሰ ኮንክሙ ዘኢተአምኑ ብየ እመኑ በግብርየ ከመ ታእምሩ ከመ አነ ውእቱ እግዚአብሔር። ወበእንተ እከየ ልቦሙ ኢአምኑ በኀቤየ ለዝንቱ። ይቤ ወሰፋሕኩ እዴየ ወኢተሰጠውክሙኒ ወምኑነ ረሰይክሙ ትእዛዝየ ይተረጐም በእንተዝ እስመ እግዚአብሔር ሶበ ሰፍሐ እደዊሁ ዲበ ዕፀ መስቀል ርእዩ ትእምርተ እንተ ኮነት እምጸሊመ ፀሐይ ወወርኅ ወትንሣኤ ሙታን ወስጠተ መንጦላዕተ ምኵራብ ወጸዋልዕ እለ ተሠጥቁ። ወምስለ ዝንቱ ኵሉ ኢተመይጡ ኀበ ሃይማኖት ዳእሙ ገዝፋ አልባቢሆሙ እስከ ውእቶሙ ምስለ ረኪቦቶሙኒ ወርእዮቶሙ ዘንተ ኵሎ ተአምረ ኮኑ ይጸርፉ ላዕሌሁ። ይቤ በእንተ ዝንቱ ናሁ አነሂ በሀጉልክሙ እስሕቅ ወእትፌሣሕ ሶበ ይመጽአክሙ ተሠርዎ ወሶበ ይመጽአክሙ ግብት ሀከክ ይተረጕም። በእንተዝ ከመ እግዚአብሔር ይትገሐሥ እምኔሆሙ እስመ ይሜብሉ ጸላእቶሙ ወይሳለቁ ወይስሕቁ ላዕሌሆሙ። ወካዕበ ለእኩያንኒ እለ ያዘልፉ ላዕለ ዕልወት ኢይሰምዖሙ ሎሙ ወያበጽሕ ወያበውሕ ላዕሌሆሙ ወየሀውኮሙ ወያፈርሆሙ። ይጼውዕዎ ወኢያወፅኦሙ በእንተ ዘኢኮነ ጽዋዔሆሙ በኃይል። ይቤ ወእኩያን የኀሥሡኒ ወኢይረክቡኒ። ውእቱኬ በከመ ነገርነ እስመ እግዚአብሔር ኢይሰምዖሙ ለምእመናን እለ ውስተ እከይ። ይቤ እስመ ጸልእዋ እሙንቱ ለጥበብ ወለቃለ እግዚአብሔር ኢፈቀዱ ይተረጕም ከመ ውእቶሙ ጸልኡ ሃይማኖተ ዘበእግዚእ ወገደፉ ቃላቲሁ። ወበእንተ ውእቱ ይቤ ወንጌል ቅዱስ እሙንቱሰ ጸልኡኒ በከንቱ። ይቤ ወኢፈቀዱ ይነጽሩ ዘዚአየ ምክረ ወያስተራኵሱ ዘዚአየ ዘለፋ ይተረጕም እስመ እግዚአብሔር አምከሮሙ። ወይቤሎሙ ለእመ ኢአመንክሙ ከመ አነ ውእቱ ትመውቱ በኃጢአትክሙ። ወኢተወክፉ እምኔሁ ወመነኑ ነገሮ። ይቤ ወዘሰ ኪያየ ይሰምዓኒ ይሄሉ በተስፋ ወየዐርፍ ዘእንበለ ድንጋጼ እምኵሉ እኩይ ይተረጕም ከመ ዘየአምን በእግዚእነ ኢየሱስ ክርስቶስ ወይሰምዕ ቃሎ ወይገብር ኪያሃ እስመ ይሄሉ ውእቱ በተሰፍዎ በከመ ይቤ እግዚእነ ዘየአምን ብየ ቦ ሕይወት ዘለዓለም ወአነ አነሥኦ ምስሌየ በደኃሪት ዕለት። ይቤ ወየዐርፍ ዘእንበለ ድንጋጼ እምኵሉ እኩይ እስመ እምኔሁ ለውእቱ ይትአተት ፍርሃት እንተ ይእቲ ትንሣኤ እኩያን ወይእቲ ደይን ወመደንግጽት። ዳእሙ ይሄሉ በተስፋ ለዝሉፉ እንዘ ይትፌሣሕ በክርስቶስ ተሰፊዎ ተስፋቲሁ። ሎቱ ስብሐት ለዓለመ ዓለም አሜን። ሃይማኖተ ኣበው። ናይ እስክንድርያ ሊቀ ጳጳሳት ኣቦና ኣባ ቆስሞስ መልሲ ናይቲ ዝለኣኸሉ ናይ ኣንጾኪያ ሊቀ ጳጳስ ኣቡነ ባስልዮስ ካብ ዝለኣኾ መልእኽቲ፣ እዚ ካብ ሰለስተ ኣካላት ሓደ ኣካል ዝኾነ ንጹህ ወልድ ናይ ሕያው ኣብ ቃል ንናይ ኣብ ኣካል ዝመስል ኣካል ከም ዘለዎም ንኣምን። ንባህርየ ሰብ ይቕረ ክብልን ናብቲ ዝቐደመ ክብሩ ክመልሶን ምስ ፈተወ፣ ብፍቓድ ኣብን ብፍቓድ መንፈስ ቅዱስን ካብታ ኩሉ ግዜ ድንግል ዝኾነት ወላዲተ ኣምላክ ቅድስት ድንግል ማርያም ነፍሰ ስጋ ወሲዱ ሰብ ኮነ። ብሓሶት መሲልካ ብምርኣይ ኣይኮነን። በቲ ብኣካልን ብባህሪን ንኣና ዝመስል ከማና ዝሓምም እትዛረብን እትፈልጥን ነፍሲ ዘላቶ ስጋ ተዋሂዱ ኣካላዊ ሰብ ኮይኑ ደኣ እምበር፣ ንሱ እግዚኣብሔር ቃል እንከሎ ከይተፈልየን ባህሪኡ ከይገደፈን ከይተለወጠን ሳልፈት ከይሃለዎን ምእንታና ከማና ኾነ። ፍጡር ብዘይምርምሮ ምስጢር ሰብ ኮይኑ ተወልደ። ጡብ ጠበወ፣ ብጨርቂ ተጠቕለለ፣ ኣብ ደምበ ተደርበየ። ቀዳምን ሰዓብን ዘይብሉ ወዲ እግዚኣብሔር ዘመን ዘይቁጸረሉ እንከሎ ንሱ ሰብ ዝግብዘሉ ዕድመ ገንዘብ ገበረ። በቲ ዘይምርመር ግብሪ ብኣምላኻዊ ምስጢር ከኣ ካብ ድንግል ድሕሪ ምውላዱ እውን ብስጋ ንኣና ይመስል፣ ብመለኮታዊ ባህሪኡ ድማ ንኣብ ይመስል። ካብ ባህሪና ደኣ እምበር ካብ ባህርየ መለኮት ስጋ ኣይወሰደን፣ ካብ መለኮት እውን ባህርየ ስጋ ኣይፈጠረን። ስለዚ ድማ ገብረ ተኣምራት፣ ኦኬ። ገቢረ ተኣምራት። ዘላቶ ስጋ ተዋሂዱ ኣካላዊ ሰብ ኮነ ደኣ እምበር ንሱ እግዚኣብሔር ገብረ ተኣምራትን መከራ ምቕባልን ገንዘብ እዩ። ናይ ዘላቶ ስጋ፣ ናይ ኣምላኽነት ናይ ሰብነትን ኣነጋግራ ወልደ እግዚኣብሔር ወልደ እጓለ እመሕያው ምባል ንእኡ ጥራሕ እዩ ንብል። ንመድሓኒና ክርስቶስ ናብ ክልተ ኣይንኸፍሎን ኢና። እቲ ሰብ ዝኾነ እግዚኣብሔር ቃል ብተዋህዶ ካብ ክልተ ሓደ ዝኾነ እዩ። ንኣምላኽነት ዝግባእ ይሰርሕ። ምእንታና እውን ሰብ ዝድሳለሉ ሞቱ ይዛረብ። ሰብ ብምዃኑ እውን ንኹሉ ስራሕ ሰብነት ይሰርሕ። ነቲ ዝበሎ እውን ይፍጽም። በቲ ካብ ሓጢኣት ዝተፈልየ ባህርየ ስጋ እውን ዘድሳን መከራ ይቕበል። እምበኣር ድሕሪ ተዋህዶ ናይ ክልተ ፍቓድ፣ ናብ ክልተ ባህርያት፣ ናብ ክልተ ኣካላት፣ ናብ ክልተ መልክዕ፣ ናብ ክልተ ገጽ፣ ናብ ክልተ ፍቓድ፣ ናብ ክልተ ስልጣን፣ ናብ ክልተ ስራሕ ኣይንፈልዮን ኢና። ከምቲ ኣብ ደብዳቤ ናይቲ ንእንስጥሮስ ብክሕደት ዝመስሎ ዝተኻኸሎን ክሕደት ዝመልኦ ከሓዲ ብልዮን ዝተገልጸ እዩ። ኩሎም እቶም ብዛዕባ እቲ ኣምላኽ ዝገብሮ ተዋህዶ ኣብ ዘረባኦም ክልተ ኣካላት፣ ክልተ ባህርያት ዝብል ሰባት ከኣ ክልተ ከም ዝኾኑ፣ ነፍሲ ወከፍ ባህሪ እውን በቲ ሓቢርዎ ዘሎ እናተረድአ ነናቱ ስራሕ ከም ዝሰርሕ ይምህሩናን ይዛረቡናን። ቃል ንቓል ዝግባእ ስራሕ ይሰርሕ፣ ስጋኡን ንስጋ ዝግባእ ስራሕ ይሰርሕ። ካብኡ እቲ ሓደ ብተኣምራት ይበልጽ፣ እቲ ካልኣይ ድማ ብመከራ ይንእስ ይብሉ። ንሳቶምሲ በቲ ክሕደቶም ህጹጽ ጽሩቕ ብእሲ ላጽብርን ነዚ ዝመስልን ኩሉ ብምባል ነቲ ስሙ ገሊጽና እንምህሮ ክርስቶስ ይኸፍልዎ። ንሕና ግና ኣብ ልዕሊኦም ሃብቶም ንትምህርቶም ፈትዮም ዝቕበሉን ኩሎም ግሩም ፍዳ ዘምጽእ ፍዳ ዘምጽእ ፍርዲ ንፈርድ ኣጒዝና ንፈልዮም። ከምኡውን ነቶም ክፉእ ትምህርቲ ምትሓዝ ኣምሳል ዝብሉ ተሓዋወሰ ዝብሉ ንኹሎም እቶም ዕዉራንን ልቢ ውርደተኛታትን ተቃወምቲ እግዚኣብሔርን ኣጒዝና ንፈልዮም ኢና። ንሕና ካብ ክሕደት እቶም ተሓዋወሰ ዝብሉ ነቲ ዘይክፈል ክርስቶስ ዝኸፍሉ ሰባት ንርሕቕ ኢና። በታ ንጹሃን ኣቦታትና ናብኣ ዝመርሑና ቅድስቲ መገዲ ሃይማኖት ንኺድ። ንሳ ኸኣ ናብቲ ዘይሓልፍ ህይወት ከተብጽሓና እያ። እዞም ፍልጠት ዘይብሎም ጎይታ ዝሸጥዎም ሃዋርያ ዝነቐፉን ገና ኣይተማህሩን። ነቲ ንሕና ንብሎ ዝበልናዮ ምስጢረ ሃይማኖት እውን ኣይፈልጡን። ናይ እዞም መማህራን ኣቦታትና በረኸትን ምስ ኩላህና ይኹን። ኣሜን። ኣሜን። በርችሊተ ማርያም ሰናይ ዘታፈቅር ምህረተ ሶበሰ ትትዓቀቢ ዘዚአየ ኃጢአተ እምኢሐየውኩ አሐተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ተብሂለ ሶበ ፈቀዱ አኀው ከመ ይትጋብኡ ውስተ መብሊስ ወሖረት ምስሌሆሙ አሐቲ ብእሲት ዐባይ ወክብርት ወባዕልት ጥቀ እስመ አፍቀረቶሙ ወእምክቡራነ ዘመድ ይእቲ ወፈራሂተ እግዚአብሔር ወመፍቀሪተ ሰብእ ኄራን ወኮነት ትሴስዮሙ እምዘባቲ ወትትራድኦሙ በኂሩታ። ወእምብዝኀ አፍቅሮታ አኀው ወአፍቅሮተ አኀው ኪያሃ አግብእዋ ምስሌሆሙ ውስተ ጸሎተ ናብሊስ። ወእንዘ ትቀውም ይእቲ ብእሲት ኅሪት በቅርቦሙ ለአኀው አኀዙ ከመ ይስግዱ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። ወበተፍጻሜተ ጸሎቶሙ ነጸረታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘ ትወርድ ላዕለ ምሥዋዕ ወቆመት ቅድሜሆሙ ወአስተበጽዐቶሙ ለኵሎሙ። ወይእቲ ብእሲት ኅሪት ወሠናይት ኢነገረት ወኢለመኑሂ ዘርእየት እስከ ዕለተ ሞታ። ወሶበ ቀርበት ለመዊት ነገረቶሙ ለውሉዳ ወለአዝማዲሃ ከመ ያምጽእዎሙ ለአኀው ወይትለአክዎሙ ወያፍቅርዋ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወላዲተ ሕይወት ወያክብርዋ ኵሎሙ ወይትለአክዋ በተጠናቅቆ ጸሎታ። በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ ወኃይለ ውርዝትነ እምርስዓን። ኦ ማርያም ተስፋ ለቅዱሳን በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዝዘትነ ወላዲተ አምላክ ማርያም እመ ለሰብእ ሰዓር በርካቤ በነይ ዘአቅረበ ቃለ ይባቤ በሪቱሙ በረከታ ፈጅማዛ ከርቤ ለነዳይ ብእሲ ወለዘረከቦ ኅብስተ ከፈት ኢሳይያስ ይቤ። ስብሐት ለኪ ማርያም በኍልቈ መላእክት ዘአርያም፣ ስብሐት ለኪ ማርያም በኍልቈ ጻድቃን ዘገዳም፣ ለኪ ማርያም በኍልቈ ርደቱ ለዝናም፣ ስብሐት ይደሉ ለተአምርኪ ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ጾምና ጸሎትና ስግዳትና ድማ ትቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብሩኽቲ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኢነ ይጽብኦ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ፣ መስቀለ ሞቱ ቅድሜሁ፣ ቍርባነ አምልኮ ሥጋሁ፣ ዐዘቅተ ወይነ ገቦሁ፣ የኅብአነ ቤተ መርዓሁ ውስተ ደብተራሁ፣ አመ ይትጋብኡ ለምሳሕ ሰርገዋን ሐራሁ። ምጥባሐ ሥጋከ ንሴስዮ ወለንቃ ደምከ ንረውዮ፣ ኢየሱስ ክርስቶስ በግዘ ቀራንዮ ለላህይከ ንትመነይ ከመ ንርአዮ፣ ውስተ ሲያት ሱራፌል ለስእለተ ንደዮ፣ በሕማመ ሞትከ አምላካዊ ለቍስልና አጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ፣ ኢየሱስ ክርስቶስ በግዕ ርጉዘ ገቦ። ኣይሁዳዊ ከሓዲ አሚነ ሥላሴ ዘአልቦ፣ ኢተወልደ እማርያም ዘይቤለከ እሞ፣ አህጉራተ ዓለም ለይሁድ ከመ ከልብ ርሒቦ። ተኣምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ነገር ዘከመ ቀብአቶ ዕፍረት ለእግዚእነ ኢየሱስ ክርስቶስ ዘማዊት ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወይእቲ ብእሲት ዘዘከርናሃ ቀዳሚ ሶበ ቀብአቶ ዕፍረተ ለእግዚእነ ወበከየት ብካየ ዐቢየ እስከ ሐጽበት እገሪሁ ለእግዚእነ ኢየሱስ ክርስቶስ በአንብዓ ወመዝመዘቶ እገሪሁ በሥዕርታ ወትቤ እንዘ ታስቆቁ በፍርሃት ዐቢይ ኦ ወልዳ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ተሣሀላ ለአመትከ ወስረይ ላቲ ኃጢአታ ብዙኀ። ወይቤላ እግዚእ ለማርያም አማን እብለኪ ከመ ኀደጉ ለኪ ኃጢአትኪ ወጌጋይኪ። እመኒ ብእሲቱ በዝ ነገር ወአእምሪ ከመ በኵሉ መካን ኀበ ይዘከር ስምየ ይዘክሩ ስመኪ በህየ እስከ ለዓለም። ሣህሉ ወምሕረቱ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ አእጋረ ማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ። ተኰረተከ በትረ ወተሠይጠትከ ከመ ገብር በኅዳጥ ብሩር። ሃሌሉያ በሣህለ ምሕረትከ ኢየሱስ አድኅነነ ተሃጕሎ ሥጋ ወነፍስ። ስብሐት ለከ ኢየሱስ ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቃለ አብ ቅዱስ። ስብሐት ለከ ኢየሱስ ቃለ አብ ቅዱስ። ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና። ጾምና፣ ጸሎትና፣ ሱባኤና፣ ስግደትና ኩሉ ተቐበለልና። ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ሓጢኣትና ዝድምስስ፣ መወዳእታና ዘጸብቕ ጾምን ጸሎትን ስግደትን ግበረልና። ኣሜን። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍሥሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። እስመ ናሁ ወብኡ ጸርከ ወአንሥኡ ርእሶሙ ጸላእትከ። እስመ ተማከሩ ኅቡረ ወዐረዩ። እስመ ናሁ ጸርከ ወአንሥኡ ርእሶሙ ጸላእትከ። ተማከሩ ኅቡረ ወዐለዩ። እስመ ናሁ ወብኡ ጸርከ ወአንሥኡ ርእሶሙ ጸላእትከ። እስመ ተማከሩ ኅቡረ ወዐለዩ። እስመ ናሁ ወአንሥኡ ርእሶሙ ጸላእትከ። እስመ ተማከሩ ኅቡረ ወዐለዩ። እስመ ናሁ ወብኡ ጸርከ ወአንሥኡ ርእሶሙ ጸላእትከ። እስመ ተማከሩ ኅቡረ ወዐለዩ። ሃሌሉያ። ቁሙ ወአጽምኡ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለና፣ ብሕጊ ወንጌሉ የቑመና፣ ቃሉ ሰሚዕና ንምግባር የብቅዓና፣ ጸሎትና፣ ስግደትና፣ ጾምናን ተቐበለልና። ብርሃነ ትንሣኤኻ ብሰላም ብሓጎስ ኣብጽሓና። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና። ጐይታ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ኣበሳና ኣይሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚአብሔር ጐይታ ሰራዊት ሰላም እብለኪ ኣለኹ። ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስቱን ጽድቁን እተበስር ዘወፈየኒ እወፍየካ ኣለኹ። መንግስተ ሰማያት ቀሪባ እያ እሞ እመኑን ተነስሑን። ኣውሎጂክሬስ ኦ ጐይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማርቆስ ምዕራፍ 14 ካብ ቁጽሪ 1 ክሳብ 11። ድሕሪ ክልተ መዓልቲ ፋስጋን በዓል ቅጫን ነበረ። ሊቃውንቲ ካህናትን ጸሓፍትን ብተንኮል ሒዞም ክቐትልዎ ደለዩ። ግናኸ ኣብ ህዝቢ ጋሮ ከይለዓልሲ ብበዓል ኣይኹን በሉ። ኣብ ቢታንያ ኣብ ቤት ስምዖን እቲ ለምጻም ኣብ መኣዲ ተቐሚጡ ከሎ፣ ሓንቲ ሰበይቲ ብዙሕ ዝዋግኡ ጽሩይ ቅብኢ ናርዶስ ዝመልአት ብልቃጥ ሒዛ መጸት። ነቲ ብልቃጥ ሰቢራ ኸኣ ኣብ ርእሱ ኣፍሰሰቶ። ሓያሎ ብልቦም እናተናደዱ፣ "ንምንታይከ እዚ ጥፍኣት ቅዱይ ቅብኢ ኮነ? እዚ ቅዱይ ቅብኢ እዚ ካብ 300 ዲናር ንዝበዝሕ ተሸይጡስ ንድኻታት ግዳ ምተዋህበ ነይሩ" ኢሎም ኮረዩላ። ኢየሱስ ግና፣ "ስለምንታይ ተጉህይዋ ኣለኹም? ሕደግዋ፣ ጽቡቕ ግብሪ ገራትለይ ኣላ። ድኻታትሲ ኩሉ ሳዕ ምሳኻትኩም ኣለዉ። ጽቡቕ ክትገብሩሎም እንተደለኹም ከኣ ይከኣለኩም እዩ። ንዓይ ግና ኩሉ ሳዕ ኣይትረኽቡንን ኢኹም።" ዝከኣላ ገበረት፣ ኣቐዲማ ንቐብረይ ስጋ ቀብአት። እዚ ወንጌል እዚ ኣብ ተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንመዘከሪኣ ከም ዝንገር ብሓቂ እብለኩም ኣለኹ በለ። ይሁዳ ኣስቆሮታዊ ካብቶም 12 ሓደ ንዕኡ ኣሕሊፉ ክህቦ ናብ ሊቃውንቲ ካህናት ከደ። ሰሚዖም ተሓጎሱ፣ ኣቕራሽ ክህብዎ ኸኣ ኣውዓሉሉ። ንሱ ድማ ኣሕሊፉ ክህቦም ምቹእ ግዜ ይደሊ ነበረ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ድሕረ ወንጌል በ9 ሰዓት ዘረቡዕ። ለምስጢረ ትስብእትከ ኀባእካሁ ውስተ ሥጋነ አምላክነ። ክርስቶስ እምዘርአ አብርሃም ርእሰ አበው ወአበ ኩሎሙ አሕዛብ ዘአእመረ በሃይማኖት ከመ ወልደ እግዚአብሔር ቃል ይደሉ ይሰጎ እምዘርኡ ወፈድፋደሰ ሰበርየ መዋዕሊሁ ዘተነትገት ወከመ እግዚአብሔር ባረከ ምግባራቲሁ ጸውዖ ለገብሩ ዘየዐቢ በውስተ ቤቱ መጋቤ ምእመን ወተናገረ ምስሌሁ እንዘ ይብል ደይ እዴከ ዲበ እዴየ ከመ አምሕለከ በአምላከ ሰማይ ከመ አንተ ኢትንሣእ ብእሲተ ለወልድየ ይስሐቅ እምዛቲ ምድር እንተ አነ እነብር ውስቴታ አላ ሑር ኀበ ምድረ አበውየ ወንሣእ ሎቱ ብእሲተ እምሕዝብየ ወዘመደ አበውየ ወንሣእ ላቲ ሕፄ ዘእንበለ ሀኬት። ወአውሥአ ቍልዔሁ በአእምሮ ዘከመዝ እንዘ ይብል ስማዕ እግዚእየ ለእመሰ ኢትመጽእ ምስሌየ ብእሲት ኀበ ዛቲ ምድር ትፈቅድኑ አግብኦ ለወልድከ ይስሐቅ ወእትለአኮ እስከ የዐርግ ኀበ ዝንቱ መካን። ይቤ ኢይኩን ከመ ታግብኦ ለወልድየ ለእመ ኢመጽአት ትከውን ንጹሐ። ወወደየ ገብር እዴሁ ወመሐለ ሎቱ በእንተ አጽንዖተ ዝንቱ ነገር ወጸንዐ ምስለ ቃለ እግዚእ ከመ ይግበር ትእዛዛቲሁ። ኦ ለዝንቱ ብዕል ዘኢይትረከብ ወዕመቀ ጥበበ እግዚአብሔር ቃል እስመ ውእቱ ከሠተ ዘንተ ምስጢረ ዘልዑል እምላዕለ አልባብ ለቍልዔ አብርሃም። ከመዝ አስተርአዩ ነቢያት ወበዝኁ ነገሥት በደኃሪ መዋዕል ፈጸመ ኪዳነ ዘተካየደ ኪያሁ እግዚአብሔር ለአቡነ አብርሃም አስተርአየ ክርስቶስ እምሐቌሁ ወተባረኩ ቦቱ ኩሎሙ አሕዛብ ዘከመ መሐላ ዘአቀመ እግዚአብሔር ከመ ቍልዔሁ ያስተርኢ አስተርአየ በመለኮቱ ወመንክራቲሁ ብዙኃት ወባሕቱ ዕዉራነ አልባብ ኢተወክፍዎ ወኮነ ዘልፈ ይሜህር በውስተ ምኵራባቲሆሙ በኃይል ብዝኅት ወጽንዕ ዐቢይ ዘኢየሐምም መጽአ ወሐመ ከመ ያድኅነነ። በቍስላቲሁ ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ተግሣጽ በ9 ሰዓት ዘሠሉስ። ተግሣጽ ዘዮሐንስ አፈወርቅ በረከቱ ትኩን ምስሌነ ለዓለመ ዓለም አሜን። አሜን። ወቀናእሰ የዐቺ እምአርዌ ዘይጥህር ወየሐስም እምአጋንንት እኩያን ይደልወነኬ ከመ ንርሐቅ እምቅንአት በሀኬትነ ከመ ንድኃን እምነገረ ህጉላን እስመ ትሬእዩ እንዘ ይኔጽሮ ቀናኢ ለብእሲ ከመ ለአውዕዮቱ ከመ እቶን ወይፈቅድ ውኅጦቶ ከመ አጋንንት ወይትፌሣሕ በምጽአተ መንሱታት ወየሐዝን በከዊነ ህድአታት ወያከብድ ሕማመ ዘአልቦ መጠን። ሰማዕክመ በማኅበረ ቀናእያን ከመ ይቀትሉ ንጹሐ በኅቡእ። ኦ መንክር እምነ አራዊት ወአዕዋፍ ወእንስሳ ወዘይትሐወስ የሐምሙ በሕማመ አብያጺሆሙ ዘፍጥረት ወይትራድእዎሙ በተቃውሞ መስተባእሳኒሆሙ ወቀናእሰ ይገብር እኪተ ህየንተ ዝንቱ እስመ ይትፌሣሕ በድቀተ እኁሁ ወቅሩብ ወርሑቅ ወእንግድዓ ወቢጽ ወዐርክ እምከመ ዐሳብ አራዊት መሳጥያን ወተሐዋስያን ኅሱራን ይበቍዑ ለትእዛዘ ካልኣኒሆሙ እንዘ አልቦሙ ሙስና ወግዙፋነ ፍጥረት ወከመ ዘኀጥአ ልቦ ወኢረከበ ፍድፍድና እምሰብእ ይትፌሣሕ በረኪበ ትፍግእታት ወትፍሥሕታት ወየሐምም ሶበ ትረክቦ መሥገርት ወከመዝ ትሬስዮ ወትረ ኅዙነ ወሕሡመ። ወሶበ አእመረ ዘይገብር ዘንተ ከመ ቅንአት ረሰየቶ ለቃኤል ቀታሌ ወጕሕላዌ ርጉመ ወኵኑነ ወርሑቀ እምእግዚአብሔር ወቅሩበ ለአጋንንት ወረሰየቶ ለአቤል ዘቀንአ ላዕሌሁ መልክአ ሱራፊሁ ኀበ ሰማይ። ወከመዝ ገብረት በዳዊት ወበሳኦል ወበሙሴ ወበደቂቀ ቆሬ ወበኤሳው ወበያዕቆብ ወከማሁ ደቂቀ ያዕቆብ ምስለ ጻድቅ ዮሴፍ ሶበ ሐለዩ ቀቲሎቶ ቀንኡ ወሤጥዎ ኀበ ነኪር በኅቡእ። ወእፎ የዐቢ ሢመቱ ወተለዐለ ኀበ ነኪራን ሥልጣኑ ወአቅነየ ክሳዶ አኀዊሁ ወአብጽሖሙ ኀቤሁ ወሶበ ደንገፁ ወፈርሁ ወመጽአ ያሠኒ ድንጋጼሆሙ። ወእፎ ከሠተ ሎሙ ጻድቅ ሕልሞ ወጸለሎሙ በክነፊሁ ወሴሰዮሙ ዓመታተ ረኃብ ወአኅደሮሙ ውስተ ምድር ሠናይት ወሥዕርት። ወከማሁ ገብሩ አይሁድ በክርስቶስ ሶበ ፈቀዱ ይቅትልዎ መጠውዎ በጕሕሉት ለስቅለት። ወሶበ በጽሐ ኀበ ጸዳለ ስብሐቲሁ ወተለዐለ ኀበ ምኵናነ ሥልጣኑ ሠረየ ለእለ ነስሑ እምኔሆሙ ወለእለ ተመይጡ እምእከዮሙ ወረሰዮሙ ወራስያነ ወሰባክያነ በጽዋዔሁ ወስቱፋነ ለጸጋ መንግሥቱ ወረሰዮሙ ለእለ ጸንዑ በክሕደቶሙ ወተአኅዙ በአሕባለ እከዮሙ። መንፈቆሙ ለሰይፍ ወመንፈቆሙ ለመስጥቅ ወመንፈቆሙ ለተበርብሮ ወመንፈቆሙ ለተፄውዎ ወመንፈቆሙ ለረኃብ ወመንፈቆሙ ለተሞቅሖ። ወለእለ ተርፉ እሞት ረከቦሙ ዘየዐቺ ሞተ ሶበ ነሥአ እምኔሆሙ መንግሥተ ወቅብአተ ወመሥዋዕተ ስርየት ወመባአ አኰቴት ወአቅርቦ ቍርባናት ወረሰዮሙ ውስተ ግብርናተ ዓለም ከመ ተረፈ ወይን እምድኅረ ተቅሳም ወረሰዮሙ ኅዙናነ ወትኩዛነ ይብክዩ ወያስቀቁ በሕማመ ልቦሙ ወስልበተ ነፍሳቲሆሙ። ወከመዝ አሐምም ብዙኀ ሶበ እሬኢ ከመ ብዝኀት ቅንአት ይእዜ በቤተ ክርስቲያኑ ለእግዚአብሔር ማእከለ አሕዛብ ወመሃይምናን እስመ አስተርአየ ዲበ ሊቃውንት ፈድፋደ እምሕዝብ ወተሰቅለ ውስተ ልቡ ለበዓለ ሢመታት ፈድፋደ እምዘተርፉ እስከ ኀበ ምግባረ ሃይማኖት ወማዕርገ ክህነት። ወአኮ ዝንቱ ባሕቲቱ አላ ዳእሙ ውስተ ኀልዮ ጥሪታት ወአዝርእት ወመንግዳት ወሢመታት ወዘእንበለዝ ምንትኒ ዘያቀርብ ፍጹመ ኀቤሃ ምክንያት ለተቃንኦ ዘበጽሐ ወይእቲ እንተ ትከውን ምክንያተ ለሀጕል ወለጕሕሉት ወለዕቅፍት ወለተበርብሮ ውስተ ምግባራት። ወበእንተዝ አግብአ ለከ ወአውሥአከ በተዛልፎ ወእትዋቀሰከ ክሡት ኦ ቀናኢ በአብዕልት ወዘትኔጽር እለ ያበዝኁ ገራውሃ። ወእብለከ ኦ አብድ የኄይሰከ ከመ ትቅናእ ለብእሲ ግዱፍ ወቍሱል ወጽዑር ወጥብሉል በደም ወመስተጋብእ ለቍስል ብዙኅ። ወለእመ ትቤ እፎ ይትሜሰል ባዕል በዝንቱ እብለከ ጥዩቀ ለእመ ነጸርከ ኀቤሁ ሠናየ ወለበውከ ምግባሮ በከመ ይደሉ ትሬእዮ ዕቡደ በአፍቅሮ ንዋይ ወእሱረ በአፍቅሮ መፍቅዳት ወቍሱለ በአስይፍተ ጻህቃት ዐላውየ ለሥዕርተ ኂሩት ተአዛዝየ ለአጋንንት ስጡመ በውስተ ቀላየ ሀጉል መፍትውኬ ለነ ንጉየይ እምዘከመዝ ሕማም ወልማድ ዘይቀትል ነፍሳቲነ ከመ ንትባላሕ ወንቅረብ ኀበ እግዚአብሔር ዘሎቱ ስብሐት ለዓለመ ዓለም። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ፣ ጐይታ እውን ካብ ክፉእ ክሕልዎም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብዚ ቦታ ዝኾነ ኣብ ካልእ ቦታ ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጐይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋት፣ ብቐላያት፣ ብኣየራት፣ ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጐይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍርያት ከምኡ እውን ኩሉ ዘፍሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ደያኑን ጐይታ ምሕረቱን ይቕረትኦን ምእንቲ ክህበና ልቦም እውን ብሕያውነቱ ከራሕርሓልና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትናን ሊቃነ ጳጳሳትን ጳጳሳትን ኣቦታትና ኤጲስቆጶሳትን ቆምሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስትያን ዘዕረፉ ኩሎም ጐይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጐይታ ክባርኾም ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ሰላም ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብፁዕ ወቅዱስ ርእሰ ሊቃነ ጳጳሳትና ኣባ ኣንጦንዮስ ነፍሶም ከዕርፍን ከምኡ እውን ንብፁዕ ጳጳስና ኣባ መቃርዮስ ጐይታ ህይወቶም ብምሕላው ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ሓድነትን ማሕበርን ናይ ኩሉ ማሕበር ክርስትያን ሓድነት ጐይታ ብሰላም ኣጽሊሉ ክሳዕ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበሎምን ክባርኸሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ቁርባን ዝኸውን ስርናይ፣ ዘቢብን ዕጣናትን መጻሕፍትን ካልእ ናይቲ ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ነፍሲ ወከፎም በብስሞም እናመሰመና ክንዝክሮም ተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጐይታ ክባርኾምን ናብ ቅድሚ ሹማምንትን መኳንንትን ሰበ ስልጣንን ፍቕርን ክብርን ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ሕማም ስጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኪንን መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርሕርሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ኣብ ቤት ማእሰርቲ ዘለዉ፣ ናብ ስደትን ብናይ ምርኮ ውርደትን ዝሳቐዩ፣ ብኣጋንንቲ እተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ እተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳዕ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ጸሎትና ክንዝክሮም ዘተሓሳሰቡና ሓደራ ዝበሉና ሰባትን ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸኣ ይቕረታኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ እዛ ሰሙን እዚኣ ጐይታ ብሰላም ከፈጽመና ካብ ሕሱም ተኸራኸርን ክፉእ መኻርን ኣድሒኑ ከኣ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ጐይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ክርስቶስ ኣምላክነ ዘመጽአ ወሐመ በእንቲአነ ሕማማቲሁ ቤዘወነ ንሴብሖ ወናልዕል ስሞ ክቡረ እስመ ውእቱ ገብረ መድኃኒተ በዕበየ ሣህሉ። ኪርያላይሶን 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 መዲናይ ኪርያላይሶን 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 እምነዲናይ ኪርያላይሶን ኪርያላይሶን ታውስናይ ኪርያላይሶን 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 ታውስናይ ኪርያላይሶን ኪርያላይሶን ማስያስናይ ኪርያላይሶን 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 ማስያስናይ ኪርያላይሶን ኪርያላይሶን ኢየሱስናይ ኪርያላይሶን ኪርያላይሶን ኢየሱስናይ ኪርያላይሶን ኪርያላይሶን ክርስቶስናይ ኪርያላይሶን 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 ክርስቶስናይ ኪርያላይሶን ኪርያላይሶን ኣማኑኤልናይ። ኣማኑኤል ናይን ኪርያላይሶን። ኪርያላይሶን፣ ኪርያላይሶን፣ ኣማኑኤል ናይ ኪርያላይሶን፣ ኪርያላይሶን፣ ትስብእታናይን ኪርያላይሶን። ኪርያላይሶን፣ ኪርያላይሶን፣ ትስብእታናይ ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ እብነ ዲናይ ኪርያላይሶን፣ ኪርያላይሶን፣ እብነ ዲናይ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናይ ኪርያላይሶን፣ ኪርያላይሶን፣ ታኦስናይ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስናይ ኪርያላይሶን፣ ኪርያላይሶን፣ ኢየሱስናይ ኪርያላይሶን። ኪርያላይሶን፣ ኪርያላይሶን፣ ክርስቶስናይ ኪርያላይሶን፣ ኪርያላይሶን፣ ክርስቶስናይ ኪርያላይሶን። ኪርያላይሶን፣ ኪርያላይሶን፣ ኣማኑኤልናይ ኪርያላይሶን፣ ኪርያላይሶን፣ ኣማኑኤልናይ ኪርያላይሶን። ኪርያላይሶን፣ ኪርያላይሶን፣ ትስብእታናይ ኪርያላይሶን፣ ኪርያላይሶን፣ ትስብእታናይ ኪርያላይሶን። ኪርያላይሶን፣ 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 መድኃኒናይ ኪርያላይሶን። ኪርያላይሶን፣ ኪርያላይሶን፣ እብነ ዲናይ ኪርያላይሶን፣ ኪርያላይሶን፣ ታኦስናይ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናይ ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን፣ ኪርያላይሶን፣ ኢየሱስናይ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስናይ ኪርያላይሶን፣ ኪርያላይሶን፣ ክርስቶስናይ ኪርያላይሶን። ኪርያላይሶን፣ ኪርያላይሶን፣ ክርስቶስናይ ኪርያላይሶን፣ ኪርያላይሶን፣ ኣማኑኤልናይ ኪርያላይሶን። ኪርያላይሶን፣ ኪርያላይሶን፣ ኣማኑኤልናይ ኪርያላይሶን፣ ኪርያላይሶን፣ ትስብእታናይ ኪርያላይሶን። ኪርያላይሶን፣ ኪርያላይሶን፣ ትስብእታናይ ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ እብነ ዲናይ ኪርያላይሶን፣ ኪርያላይሶን፣ ታኦስናይ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስናይ ኪርያላይሶን። ኪርያላይሶን፣ ኪርያላይሶን፣ ክርስቶስናይ ኪርያላይሶን። ኪርያላይሶን፣ ኪርያላይሶን፣ ኣማኑኤልናይ ኪርያላይሶን። ኪርያላይሶን፣ ኪርያላይሶን፣ ትስብእታናይ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኦ ዘትቤ ኤሎሄ ኤሎሄ ኢየሱስ ኣምላከ ርኅራኄ ስብሐት ለከ። ከመ ታስተየነ ለነ ደመ ገቦከ ነባቤ እንተ ኣስተዩከ ሐሞተ ወከርቤ ጸማእኩ በጊዜ ትቤ ስብሐት ለከ። ይረሰለቲ ከመዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ ኣልቦ ኢየሱስ ርጉዘ ገቦ ስብሐት ለከ። ስታየ ጽሙኣን ይኩን ወዘያረስዕ ትካዘ ማይ ምስለ ደም ውሕዘ ገቦከ ጊዜ ተረግዘ ስብሐት። ኖላዊነ ኄር ወዐቃቢነ ጽኑዕ እንተ ተሰቀልከ በመልዕልተ ምሥዋዕ ኢየሱስ ቤዛ ኣባግዕ ስብሐት ለከ። ተወከፍ ሊተ እግዚኦ ከመ ቁርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል ስብሐት ለከ። ተወከፍ ሊተ እግዚኦ ከመ ቁርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል ስብሐት ለከ። ተወከፍ ሊተ እግዚኦ ከመ ቁርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል ስብሐት። ስብሐት ለክሙ ሥሉስ ቅዱስ ነገሥተ ሰብዓቱ አብያት ለበላዕክሙ ውሳጤ ኀይመት አሐደ ኅብስተ ትሥልት ስብሐት። ድኅረ በላዕክሙ ላህመ እንበይነ ፍቅረ ሰብእ ፍጹም ዘበኃይልክሙ ሐይወ ላህም ሥላሴ ክቡራነ ስም ስብሐት። ከመ ባሕር ስፉሕ ወከመ እሳት ጽዱል ዘሀለውክሙ ትሥልስተ አካል ሥላሴ ነገሥተ ኃይል ስብሐት። ዘኢትቀሥፍ ወትረ ወኢትትመዓዕ ዘልፈ እንዘ ሰብእ ይገብር ኃጣውአ እልፈ በመጽሐፍ ከመ ተጽሕፈ ስብሐት። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩነ ሥላሴ ነገሥት ስብሐት ለክሙ። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩነ ሥላሴ ነገሥት ስብሐት። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩነ ሥላሴ ነገሥት ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ ቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘበአምላክ ዘበአማን ዘተወልደ ወአኮ ዘተገብረ ዘዕሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ኢምንትኒ ዘበሰማይኒ ወዘበምድር። ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል ኮነ ብእሴ ወተሰቅለ መዋዕለ ጲላጦስ ጴንጤናዊ ሐመ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ኣሜን። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣሜን። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቁን ብ14,004,000 ቅዱሳን ህፃናት ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላዊ ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን ብቅዱስ በናልዴዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላዋታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፍቂጦርን ብቅዱስ ሚናስን ብቅዱስ ጭርጎስን በዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልዲ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ ኣንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺር ጻድቕን ብጻድቕ ኣባ ቡላን በቦና ኣባ ብሰይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጤሌዎንን በቦና ኣባ ሲኖዳን በቦና ኣባ በሲኖዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ ኣቡ ከረዙንን በቦና ኣባ በርሱማን በቦታትና ቅዱሳን ሮማውያን መክሲሞስ ዲመቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታት ብኩሎም ለበስቲ መስቀል ተቐበልቲ መከራ ጻድቃንን ብመልኣኽ እዛ መዓልቲ እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ጸሎተ ቡራኬ ስሉስ ቅዱስ ኣብ ወልድ መንፈስ ቅዱስ። ፍቑራት ክርስትያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብእምነትን ከም ዝራሕዉ ግበረልና። እምነት ቅድስት ስላሴኻ ክሳዕ መወዳእታ እስትንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም እሞ ምእንቲ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ኣሜን። ከም መጠን ጸጋኻ ናይዚ ዓመት እዚ ፍረ ምድሪ እውን ባርኽ። ኣሜን። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ኣሜን። ሰላምካ ኣጽንዓልናን ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ መራሕቲ ሃገርን ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኣሜን። ኦ ኣምላኽና ነፍሲ ወከፍ በብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍቲ ብኣቑሑ ቤተ መቅደስ ንዝሓልዩ ባርኽ። ኣሜን። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም። ኣብ ኣሜን። ቅድሚ መፍርህን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም። ተጨነቐት ነፍሲ ኩላ ኣሐጉሳ። ኣሜን። ብጽኑዕ ማእሰርቲ እተኣስሩ ናብ ስደትን ኣብ ምርኮን ንዘለዉ ብመሪር መግዛእትን ተታሕዙን ኦ ኣምላኽና ብምሕረትካ ኣድሕኖም። ኣሜን። ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ኣሜን። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ። ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩም ኣብዚ እተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጎይታና እተቐበሎ መከራ ጎኑ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ኣሜን። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ኣሜን። ተስፋ ትንሳኤኡ ይሃብኩም። ኣሜን። ድምጺ ታሕጓስ የስምዕኩም። ኣሜን። ብሳህሉን ብምሕረቱን ይኽደንኩም። ኣሜን። ንደቀ መዛሙርቱ ብጸጋኡ ከም ዝበጽሖም ንዓኻትኩም ብሞገሱ ይብጻሕኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ኣብ ሓዘን የጽንዕኩም። ኣሜን። ኣብ ድኻም የበርትዕኩም። ኣሜን። ንዓኻትኩም ንምግልጋል ውፉይ ዝኾንኩ ንዓይ ንሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና፣ ጐይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣሜን። ኣብ የማኑ የቑምኩም፣ ኣሜን። ኣብ ናይ ታሕጓስ ቤቱ የእትኹም። ኣሜን። ንዘለኣለም ኣለም ኣሜን። ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ ካብ ኣርዑት ሓጢኣት ሓራ ኣውጺኡና፣ ካብ ኢድ ሰይጣን መንዚዑ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጐይታ፣ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። ኣሜን። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ኣሜን። ነዛ ሰሙን እዚኣ ኸኣ ብሰላምን ብሓድነትን ብፍቕርን ብደሓን ኣፈጽመና። ኣሜን። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ኮፍ ኢልና ንድገም። God wished to set free Adam, who was sad at heart and sorrowful, and in the greatness of his compassion and mercy to bring him back to the state wherein he was formerly. He rose up in the flesh of the virgin without the seed of man. He came, he saved us. God passed the decree and judgment upon Eve, who the serpent led astray, saying, "I will multiply greatly thy pain and thy suffering." Genesis 3, verse 16. Nevertheless, his heart inclined to heart to love for man, and he set him free. He hath appeared. Jesus Christ, the Word who became incarnate, and he dwelt with us, and he saw his glory like the glory of the only begotten of his Father. John 1:14. He hath been pleased to show his compassion upon us. He hath appeared. Isaiah the prophet in the spirit of prophecy saw the mystery of Emmanuel, ነቢይ ኢሳይያስ ብመንፈስ and therefore he cried out, saying, "A child is born unto us, a son is given unto us, he has appeared." ኦ ወዲ ሰብ፣ ኩልኻ ተሓጐስ፣ ደስ እውን ይበልካ። እግዚኣብሔር ንዓለም ኣፍቂርዎ እዩ እሞ፣ ብእኡ ዝኣምን ኩሉ ምእንቲ ክድሕን፣ ነቲ ሓደ ወዱ በጃ ሃበ። ልዑል ቅልጽሙ እውን ለኣኸልና። ቅድስት ድንግል ለምንልና። 6። ቅድሚ ዓለም ዝነበረን ዓለም ኣሕሊፉ ዝነብርን ንድሕነት ዓለም ዝመጸን ዓለም ከሕልፍ ዝመጽእን ኢየሱስ ክርስቶስ ሰብ ዝኾነ ቃል ካባኻ ብዘይ ምልዋጥ ስጋ ለበሰ። ፍጹም ሰብ ኮነ፣ ብኹሉ ግብሩ ካባና ኣይረሓቐን ኣይተፈልየን። ሓደ ወልድ እዩ። ንሱ ሓደ ራእይ፣ ሓደ ህላዌ፣ ሓደ መለኮት ቃል እግዚኣብሔር እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ንነቢያት ሃገሮም ዝኾንኪ ቤተልሔም፣ ተሓጎሲ፣ ደስ ይበልኪ። ምኽንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ ዝተወለደ፣ ምውላዱ ከኣ ነቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ፣ ናይ ኩነኔ ሞት ፍርዲ ክስዕር እዩ። ኦ ኣዳም፣ መሬት ኢኻ እሞ ናብ መሬት ከኣ ክትምለስ ኢኻ ዝበሎ እዩ። ብዝሒ ሓጢኣት ኣብ ዘለዋ ጸጋ እግዚኣብሔር ይበዝሕ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንነፍሳት ደቂ ሰብ። ነፍሳት ደቂ ሰብ ኩሎም ይተሃጎሱ፣ ደስ ይበሎም። ንንጉስ ክርስቶስ ከኣ ምስ መላእክቲ ኮይኖም ኣው ኢሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን። ንደቂ ሰብ ከኣ ኣብ ምድሪ ሰላም ይኹን እናበሉ፣ እቲ ናይ ቀደም መርገም ምኽሪ ጸላኢ ዲያብሎስ ኣፍሪሱ፣ ናይ ኣዳምን ሄዋንን መጽሓፍ ቅዱስ፣ መጽሓፍ ዕዳ ቀዲዱ ነጻ ገይርዎም እዩ። ንሱ ከኣ እቲ ኣብ ሃገር ዳዊት ዝተወልደልና መድሓኒና ኢየሱስ ክርስቶስ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ጐይታ፣ ኣብ ዓለም ንዝነብሩ ንኹሎም ደቂ ሰብ እተብርህ ናይ ብሓቂ ብርሃን፣ ምእንቲ ፍቕሪ ደቂ ሰብ ናብ ዓለም መጻኻ። ኩሉ ፍጥረት ከኣ ብምምጻእካ ተሓጎሰ። ንኣዳም ካብ ስሕተት ፍዳ ኣድሒንካዮ ኢኻ እሞ፣ ንሄዋን ካብ ጻዕረ ሞት ናጻ ጌርካያ ኢኻ። ንኹልናዊ መንፈስ ውሉድነት ስለ ዝሃብካና፣ ምስ መላእኽትኻ ሓቢርና ነመስግነካ ኣለና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣኽሊል ትምክሕቲ፣ ሓጺራ እያ። ኣኽሊል ትምክሕትና፣ ጀማሪ ድሕነትና፣ መሰረት ድሕነትና ብድንግል ማርያም ኮነ። ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደትልና። ብርግጽ ሰብ ኮይኑ እንተተወልደ ፍጹም ኣምላኽ እዩ። ንሳ ብድንግልና ከላ ወለደቶ። ወሊዳታ እያ እሞ ናይ ምውላዳ ሓይሊ ክነግር ዘይክእል ኣደናቒ እዩ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጐይታ ብፍቓዱን ብስምረት ኣቦኡን መንፈስ ቅዱስን መጺኡ ኣድሓነና። ኦ ፍጽምቲ ድንግል ማርያም፣ ናይ ድንግልናኺ ክብሪ ዓቢ እዩ። እግዚኣብሔር ምሳኺ ስለ ዝኾነ ኸኣ ጸጋ ረኺብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ፣ መላእኽቲ እግዚኣብሔር ከኣ ብኣኣ ክድይቡን ክወርዱን ዝረኣያ መሰላል ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሙሴ ብሃልሃልታ ሓዊ ተኸቢባ ኸላ እሞ ዘይተቓጸለት ዝረኣያ ገረብ ዕጸ ንስኺ ኢኺ። ንሱ ኸኣ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ ናይ መለኮቱ እሳት ድማ ኣይቃጸለክን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዘርኢ ከይተዘርአ ፍረ ህይወት ዘፍረኺ ግራት ንስኺ ኢኺ። ከምኡ እውን እታ ዮሴፍ ዝተሸጠ ኣብኣ ከላ ክቡር ዕንቁ ዝረኸበላ መዝገብ ሳንዱቕ ንስኺ ኢኺ። ንሱ ድማ መድኃኒ ኢየሱስ ክርስቶስ እዩ። ኣብ ከርስኺ ዓሪጉ ኣብዚ ዓለም እውን ወሊድክዮ ኢኺ እሞ፣ ኦ ቅድስቲ ድንግል ማርያም ለምንልና። ቅድስቲ ድንግል ለምንልና። ንመላእኽቲ ሓጎሶም ዝኾንኪ፣ ጎይታ ዝወለድኪ ድንግል ተሓጎሲ። ንነቢያት ዜና ትንቢቶም ዝኾንኪ ንጽህቲ ድንግል ደስ ይበልኪ፣ ተሓጎሲ። እግዚኣብሔር ምሳኺ ስለ ዝኾነ ጸጋ ረኺብኪ ኢኺ እሞ ደስ ይበልኪ፣ ተሓጎሲ። ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ፣ ተሓጎሲ። ንኹሉ ዓለም ዝፈጠረ ጎይታ ዝወለደትኪ ኣደ ደስ ይበልኪ፣ ተሓጎሲ። ቅድስት ድንግል ለምንልና። ቅድስት ድንግል ለምንልና። ኣምላኽ ምውላድ ብቕዕቲ ዝኾንኪ፣ ኣምላኽ ምውላድ ብቕዕቲ ዝኾንኪ ኣደ ተሓጎሲ፣ ኣደ ደስ ይበልኪ። ኦ ሔዋን መድሓኒታ ዝኾንኪ ኣደ ተሓጎሲ፣ ደስ ይበልኪ። እቲ ንኹሉ ፍጥረት ዝምግብ ጎይታ ጸባ ዘጥበኽዮ ኣደ ኢኺሞ ደስ ይበልኪ። ኦ ቅድስቲ ናይ ኩሎም ሔዋናን ጻድቃንን ኣደ ኢኺሞ ተሓጎሲ፣ ደስ ይበልኪ። ክትልምንልና ናባኺ ነንቃዕርር ኣለና እሞ ቅድስት ድንግል ለምንልና። ቅድስት ድንግል ለምንልና። ኦ ድንግል፣ ኦ ቅድስቲ፣ ኦ ወላዲት ጎይታ፣ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ። ነቲ ገባር ሰናይ ብዛዕባ ዕቤቱ ብጥንቃቐ ከነዘንቱ ጀሚርናን ክንፍጽምን ኣይንኽእልን ኢና እሞ ኣርምሞ ስቕ ንበል። ዕቤቱ ኣዝዩ ብዙሕ ኣደናቒ ትርኢት እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኣብ ደብረ ሲና ዝወረደ ሕያው ናይ ኣብ ቃል ንሙሴ ሕጊ ዝሃበ፣ ብግመን ብትክን ብጸልማትን ብንፋስን ርእስቲ ደብረ ዝሸፈነ፣ ከምኡውን ብድምጺ መለኸት ነቶም ብፍርሃት ብጥርጥር ዝቖሙ ዝገንህ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ንሱ ድማ እቲ ኣብ ደብረ ሲና ዝወረደ፣ ናባኺ ዝወረደ እውን ንሱ እዩ። ኦ ብትሕትና እትዛረብ ደብረ፣ መፍቀር ሰብ ዝኾነ ጎይታ ብዘይ ምልዋጥ ካባኺ ሰብ ኮነ፣ ስጋ ለበሰ፣ ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኡ ሓደረ፣ ፍጹም ሰብ ኮነ። ንኣዳም ከድሕኖ ሓጢኣቱ ክሓድገሉን ብብዝሒ ይቕሬትኡን ምሕረቱን ናብ ናይ ቀደም ቦትኡ ዝመልሶን እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ንድንግል ዕብየት ክገብር ኣይከኣልን እዩ። ምኽንያቱ ጎይታ ሃርይዋስ መጺኡ ኣብኣ ሓዲሩ እዩ። ማንም ክቐርቦ ክምርምሮ ኣይክእልን። እቲ ኣብ ብርሃን ዝሓደረ ኣምላኽ 9 ወርሒ ኣብ ከርሳ ተጸወረ፣ ነቲ ዘይረኣን ዘይምርመርን። ማርያም ግና ብድንግልና ወለደቶ። ቅድስት ድንግል ለምንልና። ቅድስት ድንግል ለምንልና። እቲ ንነቢይ ዳንኤል ዝረኣየ እምኒ ኢድ ከይተንከፎ ካብ ነቢይ እምባ ዝተፈንቀለ ንሱ ካብ ኣብ ዝመጸ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሒኑና። ቅድስት ድንግል ለምንልና። ቅድስት ድንግል ለምንልና። ካሜራ እኮ ትበልዕ ኣላ። ንስኺ ንጽህቲ ጨንፈር ናይ እምነት መቐመጢ ሙዳይ ኮንኪ፣ ኦ ንጽህቲ ወላዲተ ኣምላኽ። ንስኺ ንጽህቲ ጨንፈር ናይ እምነት መቐመጢ ሙዳይ ኮንኪ፣ ኦ ንጽህቲ ወላዲተ ኣምላኽ፣ ንቅዱሳን ኣቦታትና ቅንዕቲ ሃይማኖቶም ኢኺ። ብድንግልና ስጋኺ ነፍስን ሕትምቲ ኢኺ። ንቃለ ኣብ ኢየሱስ ክርስቶስ ወሊድክልና፣ ንሱ እውን መጺኡ ኣድሒንና። ቅድስቲ ድንግል ለምንልና። ቅድስት ድንግል ለምንልና። ንስኺ ኣደ ብርሃን ክብርቲ ወላዲት ጎይታ ኢኺ። ነቲ ዘይረአ ቃል ዝጸርዮ ንዑል ምስ ወላዲኺ ድማ ብድንግልና ዝነበርኪ ብምስጋናን ብኣኽብሮትን የኽብሩኺ እዮም። ቅድስቲ ድንግል ማርያም ለምንልና። ቅድስቲ ድንግል ለምንልና። ብዛዕባ ክብርኺ ከዘንቱ ዝኽእል ኣየናይ ልሳን እዩ? ኦ ንጽህቲ ድንግል፣ ኣዲኡ ንቃል ኣብ ነቲ ኪሩቤል ዝሰከምክዎ ንጉስ መንበሪ ኮንኪ። ኦ ክብርቲ ብጽንዕቲ ንብለኪ፣ ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢ፣ ኣደ ጎይታና ኢየሱስ ክርስቶስ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደን ገረድን ዝኾንኪ ቅድስቲ ድንግል ማርያም ተሓጎሲ፣ ደስ ይበልኪ። ነቲ ኣብ ሕቑፍኺ ዘሎ ጎይታ መላእኽቲ የመስግንዎ እዮም። ኪሩቤል እውን ብፍርሃት ይሰግዱሉ። ሱራፌል ድማ ብዘይምቁራጽ ክንፎም ዘርጊሖም፣ "እዚ እቲ ናይ ምስጋና ንጉስ እዩ" ይብሉ። ንሱ ብብዝሒ ምሕረቱ ሓጢኣት ዓለም ክድምስስ መጸ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጸሎትና፣ ስግዳንና ኩሉ ድማ ተቐበለልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ይክፈለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ። ሓጢኣትና ክሓድገልና ንፍቁር ወድኺ ኢየሱስ ለምንልና። ኣሜን። ሃሌሉያ። ሃሌሉያ። ስብሐት ለአብ። ስብሐት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል ለዘመሃረነ። በወንጌል ለዘመሃረነ። በኦሪት ወበነቢያት። በኦሪት ወበነቢያት። ለዘናዘዘነ። ለዘናዘዘነ። በከመ መሃረነ እግዚእነ። በከመ መሃረነ እግዚእነ። ስብሐት። ስብሐት። ለእግዚአብሔር። ለእግዚአብሔር። ከመ ናምልኮ ለዘፈጠረነ። ከመ ናምልኮ ለዘፈጠረነ። ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ። በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ። ስብሐት ለእግዚአብሔር ከመ ናምልኮ ለዘፈጠረነ። ክብሪ ወስብሐት ወዘእስከ ለከ ኃይል ክብር ወስብሐት። ኣማኑኤል ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወፀወንየ ውእቱ እግዚእየ። እስመ ኮንከኒ ረዳእየ። እብል በአኰቴት። ኣቡነ ኣቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወፀወንየ ውእቱ እግዚእ። ወፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለዓለመ ዓለም ለከ ኃይል ክብር ወስብሐት ወዘእንተላዕለ። ለከ ኃይል ክብር ወስብሐት ወዘእንተላዕለ። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እስመ ኮንከኒ ረዳኢ። እስመ ኮንከኒ ረዳኢ። እብል በአኰቴት። እብል በአኰቴት። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። ኣበሳነ ወጌጋየነ። ኣበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። ኣላ አድኅነነ። ኣላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። ኣበሳነ ወጌጋየነ። ኣበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። ኣላ አድኅነነ። ኣላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ ይኩን። እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወፀወንየ ውእቱ እግዚእ። ወፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኣድኅነነ እግዚኦ ውስተ መንሱት። ኣላ ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለመ ዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ኢሳያስ 58 ካብ 1 ክሳብ 14። ኣፍካ መሊእካ ጨድር፣ ኣይተቋርጽ፣ ድምጽኻ ከም መለኸት ዓው ኣብል። ንህዝበይ ኣበሳኦም፣ ንቤት ያዕቆብ ድማ ሓጢኣቶም ንገሮም። ኣብ ጸጽባሕ ይደልዩኒ፣ መገድታተይ ክፈልጡ ድማ ይፈቱ። ከምቲ ጽድቂ ዝገብርን ሕጊ ኣምላኹ ዘይሓድግን ህዝብስ፣ ሕጊ ጽድቂ ኻባይ ይደልዩ። ናብ ኣምላኽ ክቐርቡ እውን ይፈቱ። ስለምንታይ ደኣ ጾምና፣ ንስኻ ድማ ዘይረኣኻና? ስለምንታይከ ነፍስና ኣሕሳእና፣ ንስኻ እውን ጉዱ ዘይገበርካ? እንሆ፣ ብመዓልቲ ጾምኩምሲ ተግባርኩም ኢኹም እትገብሩ፣ ንግዙኣትኩም ድማ ተጋፍዕዎም ኣለኹም። እንሆ፣ ብባእስን ብምክርኻርን ብሕሱም ምውቃዕ ኵስጥን ኢኹም እትጾሙ። ድምጽኹም ኣብ ላዕሊ ኸም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም። እቲ ኣነ ዝፈትዎ ጾምን እቲ ሰብ ንነፍሱ ዘሕስኣላ መዓልትን ከምዚ ዝመሰለ ድዩ? ከም ሰልሰላ ርእስኻ ምድናንን ክሻን ሓሙኽሽትን መንጸፍካ ምግባርን፣ ነዚ ዲኻ ጾምን እግዚኣብሔር ዝቕበሎ መዓልትን እትብሎ ዘለኻ? እቲ ኣነ ዝፈትዎ ጾምሲ ንማእሰር እከይ ምፍታሕ፣ ንማእሰርቲ ኣርዑት ምዝላቕ፣ ንጥቑዓት ምውጻእ ሓራ፣ ኣርዑት ዘበለ ኹሉ እውን ምስባር ዶ ኣይኮነን? እንጌራኻ ንጥሙይ ክትመቅል፣ ነቶም እተሰዱ ድኻታት ናብ ቤትካ ኸተእቱ፣ ዕሩቕ እንተ ርኤኻ ኽትከድኖ፣ ካብ ስጋ እውን ከይትሕባእስ ዶ ኣይኮንካን? ሽዑ ብርሃንካ ኸም ወጋሕታ ኾይኑ ኽወጽእ፣ ምሕዋይካ ኸኣ ቀልጢፉ ኽበቍል፣ ጽድቅኻ ድማ ቀቅድሜኻ ክኸይድ፣ ክብሪ እግዚኣብሔር ደጀንካ ክኸውን እዩ። ሽዑ ክትጽውዕ፣ እግዚኣብሔር ከኣ ክመልሰልካ፣ ከተእዊ፣ ንሱ ድማ እኔኹ ክብል እዩ። ነርዑት ንምውጥዋጥ ኣጻብዕ፣ ንሕማቕ ዘረባ ኸኣ ካብ ማእከልካ እንተ ኣርሓቕካ፣ ካብ ናብ ነፍስኻ ንጥሙይ እንተ መቐልካ፣ ንጭንቕቲ ነፍሲ እንተ ኣጽገብካ፣ ሽዑ ብርሃንካ ኣብ ጸልማት ክወጽእ፣ ጸልማትካ እውን ከም ቀትሪ ክኸውን እዩ። እግዚኣብሔር ንኹሉ ግዜ ክመርሓካ፣ ኣብ ምድሪ ኣጻምእ ንነፍስኻ ኸጽግበካ፣ ንኣዕጽምትኻ ድማ ከበርትዖ እዩ። ንስኻ ኸኣ ከም ዝሰተየ ኣታኽልትን ከምቲ ማይ ዘይነጽፍ ዓይኒ ማይ ክትከውን ኢኻ። ደቅኻ ነቲ ቀደም ዝዓነወ ኽነጥቁ እዮም፣ ንመሰረት ብዙሓት ወለዶ ኸተቐምም ኢኻ። ነዳቕ ፍሩስን መሳፍሮ ዝኸውን መገዲ መዐረይን ተባሂልካ ኽትስመ ኢኻ። ብሰንበት በታ ቅድስቲ መዓልቲ ከም ፍቓድ ርእስኻ ኸይትገብር፣ እግርኻ እንተ ዝሓጥካ፣ ንሰንበት ከኣ ደስታ፣ ነታ ቅድስቲ መዓልቲ እግዚኣብሔር ድማ ክብርቲ ኢልካ እንተ ሰመኻያ፣ እንተ ኣኽበርካያ፣ መገዲ ርእስኻ ድማ እንተ ዘይከድካ፣ ፍቓድ ርእስኻ እንተ ዘይገበርካ፣ ከንቱ ዘረባ እውን እንተ ዘይተዛረብካ። እንሆ፣ ኢድ እግዚኣብሔር ንምድሓን ሓጻር ኣይኮነትን፣ ከይሰምዕ ከኣ እዝኑ ኣየጽንዖን እዩ። ግናኸ ኣእዳውኩም ብደም፣ ኣጻብዕኩም ብበደልኩም ረኺሰን፣ ከናፍርኩም ሓሶት ይዛረባ፣ ልሳንኩም ከኣ ክፍኣት ይናገራ ኣለዋ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹምን ኮይኑ ዝፈላልየኩምሲ ኣበሳኹም እዩ። ከይሰምዓኩም ከኣ ኣብ ቅድሜኹም ገጹ ዘይሕብኣልኩም ሓጢኣትኩም እዩ። ብጽድቂ ዝጠርዕ ሓደ እኳ የልቦን፣ ብሓቂ ዝምጉት ሓደ እኳ የልቦን። ኣብ ከንቱነት ይውከሉ፣ ሓሶት ከኣ ይዛረቡ። እከይ ይጠንሱ፣ ሓጢኣት እውን ይወልዱ ኣለዉ። እንቋቑሖ ገበል ይሓቑፎ፣ ዓለባ ሳሬት ከኣ ይኣልሙ። እቲ ኻብ እንቋቑሖ ዝበልዕ ይመውት፣ ካብቲ እተጨፍለቐ ድማ መንደልቶ ይነቅሑ። ዓለባኦም ክዳን ኣይከውንን፣ ብግብሮም ከኣ ኣይከይኸዱን እዮም። ግብሮም ግብሪ እከይ እዩ፣ ኣብ ኣእዳዎም ድማ ግብሪ ዓመጻ ኣሎ። ኣእጋሮም ናብ እከይ ይጎዪ፣ ንጹህ ደም ንምፍሳስ ይቕልጥፍ። ሓሳቦም ሓሳብ እከይ እዩ፣ ጥፍኣትን ምዕናውን ኣብ መገድታቶም ኣሎ። ንመገዲ ሰላም ኣይፈልጥዋን፣ ኣብ ኣካይድኦም ቅንዕና የልቦን። ንመገድታቶም ይጠዋውይዎ፣ እቲ ብእኡ ዝኸይድ ዘበለ ንሰላም ከቶ ኣይፈልጣን። ጸድጻድ ዘአቡነ ሳዊሮስ ኤጲስቆጶስ ዘኀደረ እንገብልህ ጸሎቱ ወበረከቱ የሀሉ ምስሌነ ለዓለመ ዓለም አሜን። ናሁ ይእዜኒ ኦ አኀው ናዜክረክሙ በቃል ዘይከውን ላዕለ ኃጥኣን ወዐላውያነ ሕግ ወትእዛዘ ሕይወትሰ ይብል ሑሩ እምኔየ ርጉማን ውስተ እሳት ዘለዓለም ዘድልው ለሰይጣን ወለመላእክቲሁ። አየኬ ኑዛዜ እምድኅረዝ ዘይሴፈው እሉ እሙንቱ ውእቱ ዘበአማን መካነ ብካይ ወሐዘን ዘኢየኀልቅ ዛቲ ይእቲ አንብዕ ዘኢይከውን እምድኅሬሃ ፍሥሓ። መኑ ዘይክል ይስአል በእንተ ኃጥኣን በይእቲ ዕለት እስመ መላእክት ያረምሙ ሱራፌል ወኪሩቤል ወኵሎሙ ጻድቃን ወቅዱሳን ወኢአሐዱ ይስአል ኢይክል በእንተ ሰብእ በይእቲ ዕለት። ኵሉ ፍጥረት እንዘ ያረምሙ ወይከውን ኵሉ ዓለም ታሕተ ፍትሐ እግዚአብሔር ጻድቅ። ዝንቱ ውእቱ ዘመነ መዋዕለ ዐጺድ ዝንቱ ጊዜ ዘየአስሩ ገሪፈ ውስተ ሐይቅ ወይሌልዩ እምነ ዓሣ ሠናየ ወእኩየ። ዝንቱ ውእቱ ዕለት ዘይብልዎሙ ለኃጥኣን ሑሩ ውስተ እሳት ማኅደሮሙ ዘለዓለም። ሃይማኖተ ኣበው 98 ካብ 11 ክሳብ 16። ናይ እስክንድርያ ሊቀ ጳጳሳት ኣባ መቃርዮስ ናይ ኣንጾክያ ሊቀ ጳጳስ ንጹሕ ኣባ ዮሐንስ ኣብ ዝለኣኾ መልእኽቱ ከምዚ በለ። በቲ ሓደ ኣምላኽ ዝኾነ ንኹሉ ፈጢሩ ዝገዝእ ብኣብ በቲ ቃሉ ዝኾነ ብቕድምና ዝነበረ ብሓደ ወዱ ኢየሱስ ክርስቶስ ከምኡ ድማ በቲ ካብ ኣብ ዝሰረጸ ብወልድ ዝተገልጸን ዝተመስገነን ምስ ኣብን ወልድን ዝሰገደሉ ብመንፈስ ቅዱስ ንኣምን። ከምኡ ድማ ካብ ሰለስተ ኣካላት ሓደ ኣካል ዓለም ከይተፈጥረ ካብኡ ዝተወልደ ቃል እግዚኣብሔር ኣብ ካብ ሓቀኛ ብርሃን ዝተረኽበ ሓቀኛ ብርሃን ኩሉ ዝተፈጥረሉ ወልድ ዋህድ ብዳሕረዋይ ዘመን ንባህርየ ሰብ ካብ ፍዳ ንኽፈሊ ብምኽንያት ናይ ኣዳም ትእዛዝ ምፍራስ ብሓጢኣት ተታሒዝና ዝነበርና ንኣና ናብታ እትምስገን ህይወት ዳግማይ ንኽመልሰና ኣብ ዝፈተወሉ ግዜ ብፍቓድ ኣቦኡን ብግብሪ መንፈስ ቅዱስን ንርእሱ ኣትሒቱ ንባህርይና ባህሪኡ ከም ዝገበረ ይቕረ ክብለልና ምስ ደለየ እውን ብግብሪ መንፈስ ቅዱስ ካብ ንጽህቲ ድንግል ማርያም ነፍስን ስጋን ወሲዱ ሰብ ከም ዝኾነ ንኣምን። ሊቀ መላእክቲ ቅዱስ ገብርኤል ብቓሉ ምስ ኣበሰራ ብዝተፈልየ ኣካሉ ካብኣ ሰብ ኮነ። ሽዑ እውን 9 ወርሕን 5 መዓልትን ጸነሰቶ። ግሩም ብዝኾነ ስራሕ ከኣ ወለደቶ። ናይ ቆጸራ ዘመን ምስ በጽሐ እግዚኣብሔር ነቲ ሓደ ወዱ ለኣኾ፣ ካብ ድንግል እውን ተወልደ ክብል ሃዋርያ ጳውሎስ ከም ዝተዛረቦ ብኸምዚ ካብ ድንግል ተወልደ። ድሕሪ እቲ ዘይምርመር ልደቱ እውን ማህተመ ድንግልናኣ ኣይለወጠን። ስለዚ ኸኣ ወላዲተ ኣምላኽ ከም ዝኾነት ኣመንና። ህፃን ኮይኑ ተወልደ፣ ብጨርቂ ተጠቕለለ፣ ኣብ ደንበ ተደርበየ። በዚ ግዜ እዚ ተረኺቡ ዘይበሃል ምስ ኣብን ወልድን መንፈስ ቅዱስን ዝነበረ ዘሎ ንዘለኣለም ዝነብርን ንሱ ዘመን ተቖጽረሉ፣ ግዜ እውን ተነግረሉ። ንሱ ሓደ ወልድ እንከሎ በብንእሽቶ ዓበየ። እቲ ሰብ ዝኾነ እግዚኣብሔር ቃል ሓደ ክርስቶስ፣ ሓደ ጐይታ፣ ሓደ ገጽ፣ ሓደ ኣካል ከም ዝኾነ ብእኡ ንኣምን። ሰማያዊ እዩ፣ ምድራዊ እውን እዩ። ብተዋህዶ ሰብ ዝኾነ ኣምላኽ እዩ። ብመለኮቱ ንኣብን መንፈስ ቅዱስን ይመዓራረዮም። ሰብ ብምዃኑ ድማ ንኣና ይመስለና። ንስጋ ካብ ባህርየ መለኮቱ ኣይወሰደን፣ ባህርየ ስጋ እውን ናብ ባህርየ መለኮቱ ምዃን ኣይለወጠን። ከማና ሰብ ኮነ ደኣ እምበር፣ ነቲ ክወሃዶ ዝፈጠሮ ስጋናን ካብ ንጽህተ ድንግል ወሲዱ፣ ብፍላይ ብዘይብሉ ሓደ ተዋህዶ ምስ መለኮቱ ሓደ ገበሮ። ዋላ እውን ሰብ እንተኾነ ኣምላኽነቱ ኣይሓደጎን። ኣምላኽነቱ ሓደገ ምባል ኣይግባእን። ብተዋህዶ ሓደ ኣብ ዝኾነሉ መለኮትን ትስብእትን ምልዋጥ ኮነ ባህሪኻ ምግዳፍ የልቦን። ብዘለዎ ተዋህዶ ጸኒዑ ይነብር እምበር፣ ብዘይካ ሓጢኣት ብኹሉ ንትስብእቱ ዝፈጸሞ ፈጺሙ ከማና ኮነ። ናብ ክልተ ባህርያት ኣይከፈልን እዩ። ናብ ክልተ ገጽ፣ ናብ ክልተ ግብሪ ኣይክፈልን እዩ። ከምቲ ኣብ ኬልቄዶን ተኣኪቡ ዓለም ዝሃወኸ ርኹስ ጉባኤ ዝበሎን ድሕሪ ተዋህዶ ክልተ ባህሪ ኣይበሃልን እዩ። ነቲ ሓደ ተኣምራት ምግባር፣ ነቲ ካልእ ድማ መከራ ምቕባል ሂብና ኣይንዛረብን። ጐይታናን ፈጣሪናን ኢየሱስ ክርስቶስ ሰብ ዝኾነ ሓደ ኣካል ሓደ ባህሪ ብምዃኑ፣ ተኣምራትን ሕማማትን ናይዚ ሓደ ገንዘብ እዮም። ናይዞም መማህራንን ኣቦታትን በረኸት ምስ ኩላትና ይኹን። ኣሜን። እሴተ በእንተ ኩሉ ዘገበር ማርያም ሰናይ ዘታፈቅር ምህረተ ሶበሰ ትትዓቀቢ ዘዚኣየ ኃጢአተ እምያዕየውኩ አሐተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ብእሲ በሀገረ ኢየሩሳሌም እመሳፍንተ ሮሜ ወመጽአ ከመ ይጸሊ ኀበ መቃብረ እግዚእነ ኢየሱስ ክርስቶስ። ወሶበ ፈቀደ ይባእ መጽአ ኃይል በአምሳለ በግዕ ከመ ይጉድኦ ወፈሪሆ ገብአ ድኅሬሁ። ወይቤልዎ ቀሲስ ወእለ ምስሌሁ ምንተ ኮንከ ሊቅ ዘኢትበውእ? ወይቤሎሙ ለምንት አባእክምዎ ለበግዕ? ወበዊኦሙ አልቦ ዘረከቡ ወነገሮሙ ከመ ኢያብእዎ ለበግዕ። ወሶበ ቀርበ ካዕበ ይባእ መጽአ ዝኩ በግዕ ወአልቦ ዘእንበሌሁ። ወይቤሎ ቀሲስ ኦ ሊቅ እመ ብከ ዘይከልአከ ከመ ኢትባእ ውስተ ዝንቱ መካን ቅዱስ ወለእመ አመንከ በእግዚአብሔር መሐሪ ይፈቅድ መድኃኒተከ ዘአርአየከ ተአምረ። ወነገሮ ኃጣውኢሁ ወበከየ ወካዕበ ፈቀደ ይባእ ወከልኦ በግዕ። ወይቤሎ ቀሲስ እሙን ግብር ብከ ዘይከልአከ? ወይቤሎ መስፍን በእንተ ዘኮንኩ ከነናዌ። ወሶበ አምነ ቦአ ወተመጠወ ሥጋሁ ወደሞ ለእግዚእነ ኢየሱስ ክርስቶስ ወኀደገ ዘትካት ልማደ ወተአመነ ኃጢአቱ ወአምነ በሃይማኖት ዘቅድስት ቤተ ክርስቲያን ወበእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ። ወከልኦ ኃይል በዊአ ኀበ መቃብረ ወልዳ በአምሳለ በግዕ ወሰብሖ ለእግዚአብሔር ዘይሁብ ምክንያተ ለውሉደ ሰብእ። ኦ እግዝእትየ ቅድስት ድንግል በክልኤ ማርያም ወላዲተ አምላክ ኪያኪ ረሰየ መድኃኒተ ለኩሉ ዓለም እግዚአብሔር እግዚእ እንተ እምኔኪ ትስብእተ ለብሰ አፈልፈለ ሕይወተ ወአእተተ ኃጢአተ ወሰደደ ጽልመተ። ኦ እግዝእትየ ቅድስት ድንግል በክልኤ ማርያም ወላዲተ አምላክ አምሕለኪ በኃይለ ልዑል ዘጸለለኪ ወበወልድ ዘተሠገወ እምኔኪ ወበመንፈስ ቅዱስ ዘቀደሰኪ ወአንጽሐኪ። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ በብዝኀ ኂሩትኪ ማርያም አድኅንነ በተአምርኪ። ናዛዚትነ እምሐዘን ወኃይለ ውርዙትነ እምርሳን። በመዋዕልኪ ተጸውረ ጕልየ መዋዕለ ሕፃን። ኦ ማርያም ተስፋ ለቅቡፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዘትነ ንኡሰ መካን ወላዲተ አምላክ ማርያም እንበለ ሰብሳብ ወርካቤ በይነ ዘአቅረብኩልኪ ብእስተ ቃለ ይባቤ ፈትሕቲ እሙ በረከተ አፉኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈተ ኢሳይያስ ይቤ። ስብሐት ለኪ ማርያም መልክአ ኩሉ ዘአርያም። ስብሐት ለኪ ማርያም መልክአ ጻድቃን ገዳም። ስብሐት ለኪ ማርያም መልክአ ርደቱ ለዝናም። ስብሐት ይደሉ ለተአምርኪ ዮም ወተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ናይ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ንዓና ድማ ለምንልና። ንጾሞ፣ ንጽልዮ፣ ንሰግዶ ዘለና ድማ ኣምላኽና ርኢኻ ትቅበለልና፣ ተቐቢልካ ድማ ሓጢኣትና ዝድምስስ መከራና ዝውድእ ግበረልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እሞ፣ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ ለጸላእነ ኢየሱስ ክርስቶስ ዘአጽልልቲሁ ምስሌሁ ዐዘቅተ ወይነ ገቦሁ። እምነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ስርጓን ሐራሁ። ለጥብሐ ሥጋከ ንሴሰዮ ወለንቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ። ለላሕቀ ንትመነይ ከመ ንርአዮ ሰትያ ለሱራፊ ለስእለትነ ደዮ በሕማመ ሞትከ አምላካዊ ለቁስልና ደዮ። ንጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ በግዕ ዘገቦ አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እምአቦ አህጉራተ ዓለም ዘይሑር ከመ ከልብ ርህቦ። ተአምር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ወዘከመ መሀሮሙ ለአርዳኢሁ ይትዐቀቡ እምሰብእ እኩያን ወእምአጋንንት ጸዋጋን። ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ይቤ እግዚእ አእምሩ እስመ እምድኅረ ዕርገትየ ውስተ ሰማያት ይመጽኡ ሐሳውያነ ነቢያት ወብዙኃን ይመጽኡ በስምየ እንዘ ይብሉ አነ ውእቱ ክርስቶስ። ተዐቀቡ በከመ ኢያስሕቱክሙ እስመ ይገብሩ ተአምራተ ዐበይተ ወይጥህቁ ከመ ያስሕቱ ኅሩያንየ ወአንትሙሰ ኢትትልውዎሙ። ወለእመ ይቤሉክሙ ክርስቶስ ሀሎ ውስተ ገዳም ኢትፃኡ ትትኀሥሥዎ ወለእመ ይቤሉክሙ ሀሎ ውስተ ሀገር ኢትባኡ ወለእመ ይቤሉክሙ ሀሎ ውስተ አብያት ኢትእመንዎሙ። ወእምፍሬሆሙ ተአምርዎሙ ለመናፍቃን። በኑ ይትቀሰም እምአሥዋክ ወይን ወእምአሜከላ በለስ። ተዐቀቡ ከመ ኢትስሐቱ ወአእምሩ ከመ አኮ ኩሉ ዘይብለኒ እግዚኦ እግዚኦ ዘይበውእ ለመንግሥተ ሰማያት አላ ይጠመቅ በማይ ወመንፈስ ይሄሉ ምስሌየ ውስተ መንግሥተ አቡየ በሰማያት እንተ አልባቲ ማኅለቅት። ተዐቀቡ እምሐሳውያነ ነቢያት እለ ይመጽኡ በደኃሪ አዝማን እንዘ ይለብሱ አልባሰ በግዕ ወእንተ ውስጦሙሰ ተኩላት ወመሰጥ። ወካዕበ አእምሩ እስመ ይመጽኡ አሕዛብ እለ ይሰግዱ ለአማልክት ወይቀትሉክሙ በኩሉ አጽናፈ ምድር። አእምር ኦ ስምዖን እስመ ሀለወከ ትሙት በሞተ ዘእመውት አነ በሥጋ ዘለበስክዋ እምነ አዳም ወዲበ ዕፀ ትሰቀል ውስተ ሀገር ዐባይ በከመ እሰቀል አነ ወኵልክሙ ትሰደዱ እምሀገር ውስተ ሀገር ወዘሰ አዝለፈ ትዕግሥቶ እስከ ዳግም ምጽአትየ ውእቱ ይድኅን ወኢይመውት ወይከውን ርስቱ ውስተ ተድላየ። ወአንተሰ ኦ ኅሩይየ ዮሐንስ ለእመ ሀለወከ ትትወገር ለአናብስት ውስተ ሀገረ ጣዖት ዳእሙ ኢትጥዕም ሞተ እስከ ዳግም ምጽአትየ ወእምዝ ትፈልስ ውስተ መንግሥትየ ዘድልው ለክሙ ምስለ ኵልክሙ ይሄሉ መንፈስ ቅዱስ ወውእቱ ይዛለፎ ለዓለም በእንተ ዘኀደጉ ጽድቀ እለ ኢየአምኑ ብየ ከመ እምኀበ አብ መጻእኩ ወኀቤሁ እገብእ። አእምሩ ኦ አኀውየ እስመ እምአርአያሁ ለዘይተልወኒ ኢየኀልፍ። ተዐቀቡ ወኢትገሐሱ እምኔየ። አእምሩ እስመ ይመጽኡ አሕዛብ እምድኅረ ተለዓልኩ እምኔክሙ ወይሰግዱ ለግልፎ ወይሠውዑ መሥዋዕተ ለሰይጣን ገሃደ ወይትሜክሑ በዝንቱ። ወአሜሃ አኀሪ ኅሩያንየ ህየንቴሆሙ ለእሉ ሕዝብ ወአነጥፎሙ በከመ ወርቅ ውስተ ምብኳዕ ወአሜሃ ይሰድድዎሙ ለደቂቀ ብርሃን ወይቀትልዎሙ። ወዘሰ አዝለፈ ምንዳቤ እንተ ትበጽሖ በእንተ አፍቅሮቱ ኪያየ ወሃይማኖቱ ብየ ይድኅን። ወበውእቱ መዋዕል አርኅዉ ኆኅወ ሰማያት ለኵሉ ዘይመጽእ ኀቤየ ወኢየኀድግ ዘተማሕፀነ ብየ። ወበውእቱ መዋዕል ይዘርእ ጸላኢ ክርዳደ ውስተ ምድር ወየኀድግ ይልህቅ ዘርኡ ምስለ ስርናይ ውስተ አሐቲ መካን። ወእምዝ እፌኑ ሐራየ ወአግብርትየ በከመ ይፍልጡ ስርናየ እምክርዳድ ወለስርናይሰ ይወድይዎ ውስተ ሙዳይ ወያውዕይዎ ለክርዳድ በእሳት። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማሕፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተኰረተከ በበትር ወተሠይጠትከ ከመ ገብር በድኃት ብሩር። ሃሌሉያ በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ ስብሐት ለከ ኢየሱስ በአፈ ኵሉ ውዱስ ስብሐት ለከ ኢየሱስ ለዕሩቃን ልብስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘኢትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ዅሉ ስለና ኢሉ ዝበጽሓካ፣ ዝሓመምካዮ ሕማም፣ ተቐበልካዮ መከራ፣ ተሰቓየኻዮ ስቓይ እናዘከርና ኣብ ቤትካ ተረኺብና ኣለና እሞ፣ ንዓና ድማ ስግዳንና፣ ጾምና፣ ጸሎትና ተቐቢልካ፣ መወዳእታና ጸቢቑ ዳግማይ ምስ እትመጽእ ኣብ መንግስትኻ ዘክረና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኵልና ኣጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወፈውሰኒ እስመ ተዐውደ አዕጽምትየ። ነፍስየኒ ተሀውከት ፈድፋደ ወኢትሚጥ ገጸከ እምገብርከ። ወፈውሰኒ እስመ ተሀውከት አዕጽምትየ። ነፍስየኒ ተሀውከት ፈድፋደ ወኢትሚጥ ገጸከ እምገብርከ። ፈውሰኒ እስመ ተሀውከ አዕጽምትየ። ነፍስየኒ ተሀውከት ፈድፋደ ወኢትሚጥ ገጸከ እምገብርከ። ወፈውሰኒ እስመ ተሀውከት አዕጽምትየ። ነፍስየኒ ተሀውከት ፈድፋደ ወኢትሚጥ ገጸከ እምገብርከ። ወፈውሰኒ እስመ ተሀውከ አዕጽምትየ። ነፍስየኒ ተሀውከት ፈድፋደ ወኢትሚጥ ገጸከ እምገብርከ። ሃሌሉያ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእየ ወአምላኪየ መሐረነ ወሣህለነ ወኢረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሉ ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ካብ ምሕረትካ እምበር ከም በደልና ኣይትኺደና። እቲ ሕጂ ዝንበብ ዝንገር ቃልካ ድማ ንዓና እዩ እሞ፣ ከም ቃልካ ክንነብር ንስኻ ርድኣና። ጾምና፣ ጸሎትና፣ ስግዳና ኩሉ ተቐበለልና። ተቐቢልካ ድማ ኣብ ሰሙነ ሕማማት ብደሓነ ሰላም ኣፈጺምካ፣ ብርሃነ ትንሳኤኻ ብደሓነ ሰላም ኣብጽሓና። ብሕልና፣ ብናይ ጽድቂ፣ ብናይ ፍቕሪ፣ ብናይ ኩሉ ጽቡቕ ነገር እንትንስኣሉ ትንሳኤ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። ወጽድቆ ዘአወፈየኒ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ዮሃንስ ምዕራፍ 12 ካብ ፍቕዲ 27 ክሳብ 36። ሕጅስ ነብሰይ ተጨኒቓ ኣላ፣ እንታይ እሞ ክብል እየ? ኦ ኣቦ፣ ካብዛ ሰዓት እዚኣ ኣድሕነኒ። ግና ምእንቲ እዚ እንድየ ናብዛ ሰዓት እዚኣ ዝበጻሕኹ። ኣቦ፣ ንስምካ ኣኽብሮ። ሽዑ ካብ ሰማይ ኣነ ኣኽቢረዮ ኣለኹ፣ ከም ብሓድሽ እውን ከኽብሮ እየ ዝብል ድምጺ መጸ። ሽዑ እቶም ኣብኡ ደው ኢሎም ዝነበሩ ህዝቢ እዚ ምስ ሰምዑ፣ ነጉዲ እዩ በሉ። ገሊኦም ከኣ መልኣኽ እዩ ዝተዛረቦ በሉ። ኢየሱስ ከኣ ከምዚ ኢሉ መለሰሎም፣ እዚ ድምጺ እዚ ምእንታኻትኩም እምበር ምእንታይ ኣይኮነን ዝመጸ። እዛ ዓለም እዚኣ እትፍረደሉ ሕጂ እዩ። መስፍን እዛ ዓለም እዚኣ ዝድርበየሉ ሕጂ እዩ። ኣነ ድማ ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ። እዚ ዝበለ ኸኣ ብኸመይ ዝበለ ኣማውታ ክመውት ከም ዘለዎ ከመልክተሎም ኢሉ እዩ። ስለዚ እቶም ህዝቢ፣ ንሕናስ ክርስቶስ ንዘለኣለም ከም ዝነብር ካብ ሕጊ ሰሚዕና ኔርና፣ ንስኻ ደኣ ከመይ ኢልካ ኢኻ ወዲ ሰብ ልዕል ክብል እዩ ትብል ኣሎኻ? እቲ ወዲ ሰብ እቲኸ እንታዋይ እዩ? ኢሎም ሓተትዎ። ሽዑ ኢየሱስ፣ ገና ንቑሩብ መዓልቲ ብርሃን ምሳኻትኩም ኣሎ፣ ስለዚ ጸልማት ከየርከበኩም ብብርሃን ተመላለሱ፣ ምኽንያቱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑ ኸኣ ብርሃን ከለኩም ብብርሃን እመኑ በሎም። ኢየሱስ ከምዚ ኢሉ ምስ ተዛረበ ካብኣታቶም ከይዱ ተሓብአ። ብወዲ ዝኣምን ናይ ዘለኣለም ህይወት ኣላቶ። ኣሜን። ቃለ ቅዱስ ወንጌል። ርእዩ ኦ ኖሎት ስርዓተ ቃለ እግዚኣብሔር ዝንቱ ውእቱ ዘስልጣነ ሞት ውስተ እዴሁ ወህይወት ኩሎ ዘትከውን እምሃቤሁ በእንተ ስጋ እጓለ እመሕያው መዋቲ ዘነስአ እምኔነ ዘይከስት ህውከተ ወሕማመ ይቤ መድኃኒነ ይእዜሰ ተሃውከተኒ ነፍስየ ወምንተ እብል አባ አድኅነኒ እምዛቲ ሰዓት ወባሕቱ በእንተ ዝንቱ መጻእኩ ለዛቲ ሰዓት። አማን በአማን መጽአ ኀበ ዓለም ከመ ይትወከፍ ሕማማተ በእንተ መድኃኒት ወያዕርጎ እምገሃነም ለብእሲ ቀዳማዊ ዘፈጠሮ ወከመ ያግብኦ ኀበ መካኑ ቀዳሚት ሎቱ ወለደቂቁ በከመ ዕበየ ምሕረቱ። ወንጽራኅ ኀቤሁ ዘእንበለ ሀኬት ወንኅሥሥ እምኔሁ ዘእንበለ ጽርዓት በከመ ይረስየነ ሱቱፋነ ምስሌሁ ውስተ ስብሐተ መንግሥቱ ወያድኅነነ እስከ እስትንፋስ ደኃሪት ላዕለ ሃይማኖት በስሙ ቅዱስ። ለንሰብሖ ወናልዕል ስሞ እስመ ውእቱ ገብረ ምስሌነ ምሕረተ በከመ ዕበየ ሣህሉ። ክርስቶስ መድኃኒነ መጽአ ሐመ በሕማማቲሁ አድኀነነ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ፣ ጐይታ እውን ካብ ክፉእ ክሕልዎም፣ ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብዚ ቦታ እዚ ኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንኣና ኾነ ንኣታቶም ጐይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕሪ፣ ብምድሪ፣ ብኣፍላጋትን ቀላያትን ብኻልእ መገድታትን ምእንቲ ዝገሹ ኣቦታትን ኣሕዋትናን ጐይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍርያትን ከምኡውን ኩሉ ዝፈሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ጥፍኣት ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ጐይታ ምሕረቱን ይቕረቱን ምእንቲ ክህበና ልቦም እውን ብሕያውነቱ ከራህርሃልና ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዝዓረፉ ኩሎም ጐይታ ዕረፍቲ ነፍሲ ክህቦም ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጐይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖቶም ከጽንዖምን ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያንን ምእንቲ ድሕነት ኩሉ ቦታን ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ቅዱስ ርእሰ ሊቃነ ጳጳሳትና ኣባ ኣንጦንዮስ ነፍሱ ከዕርፍ፣ ምእንቲ ብፁዕ ጳጳስና ኣባ መቃርዮስ ጐይታ ህይወቶም ብምሕላው ኣብ መንበረ ስብከቱ ከጽንዖን ንዓና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጐይታ ብሰላም ኣጽሊሉ ክሳብ ፍጻሜ ከብጽሓና ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ቅዱስ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበለሎምን ክባርኸሎምን ኣብ ጽቡቕ ስራሕቶም ንኽጸንዑ ክሕግዞምን ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ንቁርባን ዝኸውን ስርናይን ዘቢብን ዕጣናትን መጻሕፍትን ካልእን ናይ ቤተ ክርስቲያን ኣቑሑትን ዝሓልዩ ሰባት ኩሎም ጐይታ ብዝበለጸ ዓስቢ ኣብ መንግስተ ሰማይ ክህቦምን ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ነፍሲ ወከፍ በብስሞም እናሰመና ክንዝክሮም ንዝተላበዉና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ኦ ጐይታ ክባርኾምን ኣብ ቅድሚ ሽማምንትን መኳንንትን ስልጣናትን ፍቕርን ክብርን ክህቦምን ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውቲ፣ መበለታትን ንዘኽታማትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርህርሃሎምን ይቕረ ክብለሎምን ከርህወሎምን ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ቤት ማእሰርቲ ዘለዉን ኣብ ስደትን ብናይ ምርኮ ውርደት ዝሳቐዩን ብኣጋንንቲ ዝተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽና ጐይታናን ይቕረታን ምሕረትን ቀልጢፉ ክመጾም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ናይዚ ዓመት ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቤት ማእሰርቲ ንዘለዉ ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ንዝእከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ናይዚ ዓመት ዝናምን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ጸሎትና ክንዝክሮም ዘተሓሳሰቡና ሓደራን ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸዓ ይቕረትኡ ክህቦምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ነዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኸራኸርን ክፉእ መኻርን ኣድሒኑ ኸዓ ይቕረ ክብለልናን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ከጎይታናን ኣምላኽናን ክርህርሃልና ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማት በዘወነ ንሴብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒነ በበዛ ኃይሉ። ኪርያላይሶን፣ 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 ነዲናዬን ኪርያላይሶን። ኪርያላይሶን፣ ኪርያላይሶን እምነዲናዬ ኪርያላይሶን፣ ኪርያላይሶን ታቦትናዬ ኪርያላይሶን። ኪርያላይሶን፣ ኪርያላይሶን ታቦትናዬ ኪርያላይሶን፣ ኪርያላይሶን ማስያስናዬ ኪርያላይሶን። ኪርያላይሶን፣ ኪርያላይሶን ማስያስናዬ ኪርያላይሶን፣ ኪርያላይሶን ኢየሱስናዬ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናዬ ኪርያላይሶን፣ ኪርያላይሶን ክርስቶስናዬ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናዬ ኪርያላይሶን፣ ኪርያላይሶን ኣማኑኤልናዬ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናዬ ኪርያላይሶን፣ ኪርያላይሶን ትስብእታናዬ ኪርያላይሶን። ኪርያላይሶን፣ ዛራእከ ርደተ እዱ ስብሐት ለከ። ለውእቱ ብእሲ እንተ አፍቀረ እበደ እምኀየሶ ሰበይተ ወልደ ያግብአከ ጊዜ ፈቀደ። በዛቲ ሰዓት በአእዳው ክልኤ ጻድቃን እንተ ገነዝ በአምሳለ በድን ኢየሱስ መንሥኤ ሙታን ስብሐት። ዘንተ ኵሎ በእንተ ፍቅረ ሰብእ ዘኮንከ ለሕማም ወሞት እስከ በጻሕከ። ይእዜኒ ተወከፍ ነግሀ ወሠርከ ስብሐታተ ዘናቀርብ ለከ ስብሐት። ዘንተ ኵሎ በእንተ ፍቅረ ሰብእ ዘኮንከ ለሕማም ወሞት እስከ በጻሕከ። ይእዜኒ ተወከፍ ነግሀ ወሠርከ ስብሐታተ ዘናቀርብ ለከ ስብሐት። ዘንተ ኵሎ በእንተ ፍቅረ ሰብእ ዘኮንከ ለሕማም ወሞት እስከ በጻሕከ። ይእዜኒ ተወከፍ ነግሀ ወሠርከ ስብሐታተ ዘናቀርብ ለከ ስብሐት ለከ። ስብሐት ሥሉስ ቅዱስ መገብተ ሰብዓቱ ሀብታት ዘትሁቡ ሰብአ በሠርከ ዕለት ለቀደምት ወለደኃሪት ስብሐት። ኀበ መዓርጋት 10 ዘአግባእክሙ ፀሐየ ሶበ ኀቤክሙ ጊዜ ሠርክ ጸለየ ሕዝቅያስ እንተ ደወየ ስብሐት። ጊዜ ጸልዮ ሥላሴ በአእዛነ መንፈስ ዕፁብ እለ ትሰምዑ ለሆሳስ ወትጸመሙ ብዝኀ ንባብ ስብሐት ለክሙ። በይነ ሥጋዊ ሲሳዩ ወመንፈሳዊ ዕበዩ ለዘረክበ ሰብእ በጌጋዩ ሥላሴ ዘትሔልዩ። ጊዜ ፈና ሰርክ ዳዊት አመ ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሐርክምዎ ለዳዊት ቅድመ መሀሩነ ሥላሴ ዳግመ ስብሐት። ጊዜ ፈና ሰርክ ዳዊት አመ ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሐርክምዎ ለዳዊት ቅድመ መሀሩነ ሥላሴ ዳግመ ስብሐት። ጊዜ ፈና ሰርክ ዳዊት አመ ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሐርክምዎ ለዳዊት ቅድመ መሀሩነ ሥላሴ ዳግመ ስብሐት። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወነ። ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኵሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘበአምላክ ዘበአማን ዘተወልደ ወአኮ ዘተገብረ ዘዕሩይ ምስለ አብ በመለኮቱ ዘቦቱ ኵሉ ኮነ ወዘእንበሌሁሰ አልቦ ዘኮነ ወኢምንትኒ ዘበሰማይኒ ወዘበምድርኒ። ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል። ኮነ ብእሴ ወተሰቅለ በእንቲአነ በመዋዕለ ጲላጦስ ጴንጤናዊ ሐመ። ኦ ዕቀቦም ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ካብ ኩሉ ሕሊናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣሜን። ኣምላኽ ብዝወለደት ኣደ ኩልና ቅድስቲ ንጽህትን ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይለበሱ ኣርባዕተ እንስሳ 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቕን ብ14,000ን 4000ን ቅዱሳን ህፃናት ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላዊ ብ72 ኣርድእትን ብ500 ብጾትን ሃይማኖቶም ቁኑዕ ብዝኾነ 318 ሊቃውንትን ብሰለስተ መንእሰያትን ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰያትን ብቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ብቅዱስ ጊዮርጊስ ብቅዱስ ቴዎድሮስን እውን ብቅዱስ በናድሌዎስን ብቅዱስ መርቀሪዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፍቂጦርን ብቅዱስ ሚናስን ብቅዱስ ጭርቆስን በዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕቲ ዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ብኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺር ጻድቕን ብጻድቕ ኣባ ቡላ በቦና ኣባ ቢሶይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጠለወን በቦና ኣባ ሲኖዳን በቦና ኣባ ብስኑዳን በቦና ኣባ ለትሩጽን በቦና ኣባ ጳጉሚስን በቦና ኣባ ኣበከረዚንን በቦና ኣባ ብርሱማን በቦታትና ቅዱሳን ኣባ ሙሴን ሮማውያን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኩሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ ብርኽቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማንኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ዝኾኑ ክርስቲያን ህዝብኻ ብበረኸት ሰማያውያንን ምድራውያንን ባረኽ። ኣሜን። ጸጋ መንፈስ ቅዱስ ናባና ለኣኽ። ኣሜን። ናይ ቅድስት ቤተ ክርስቲያን ጋ ኣፍ ደጌታት ብምሕረትን ብእምነትን ከም ዝረሓዋ ግበረልና። ኣሜን። እምነት ቅድስት ስላሴኻ ክሳዕ መወዳእታ እስትንፋስ ፈጽመልና። ኣሜን። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብጽሓዮም እሞ ፈውሶም። ኣሜን። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦትኦም ምለሶም። ኣሜን። ንፋሳት ሰማይን ዝናማትን ባረኽ። ኣሜን። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባረኽ። ኣሜን። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ኣሜን። ሰላምካ ኣጽንዓልና። ኣሜን። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ነገስታት መራሕቲ ሃገርን ምለስ። ኣሜን። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኣሜን። ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላምካ ኣብዝሓሎም። ኣሜን። ብቕኑዕ ሃይማኖት ኮይኖም ንዝሞቱ ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኣሜን። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይትን መብራህትን መጋረጃ መጽሓፍቲ ንባባትን ብኣቑሑ ቤተ መቕደስን ንዝሓለዩ ባረኽ። ኣሜን። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣሜን። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ዝተጨነቐት ነፍሲ ኩላ ኣሐጉስ። ኣሜን። ብጽኑዕ ማእሰርትን ዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእትን ዝተታሕዙን ኦ ኣምላኽና ብምሕረትካ ኣድሕኖም። ኣሜን። ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ኣሜን። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ኣሜን። ጎይታ ህዝብኻ ኣድሕን ርስትኻ ባርኽ። ኦ ጎይታ ህዝብኻ ኣድሕን ርስትኻ ባርኽ። ኦ ጎይታ ህዝብኻ ኣድሕን ርስትኻ ባርኽ። ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ንዝሓበርኩም ኣብዚ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጎይታና ዝተቐበሎ መከራ፣ ጎድኑ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ኣሜን። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ኣሜን። ተስፋ ትንሳኤ ይሃብኩም። ኣሜን። ድምፂ ታሕጓስ የስምዕኹም። ኣሜን። ብሳህሉን ብምሕረቱን ይኽደንኩም። ኣሜን። ንደቀ መዛሙርቱ ብጸጋ ከም ዝበጽሖም ንኣኻትኩም እውን ብሞገሱ ይብጻሕኹም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ኣብ ሓዘን የጽንዕኹም፣ ኣብ ኣሜን። ድኻምኩም የበርትዕኹም። ኣሜን። ንኣኻትኩምን ንምግልጋል ውፉይ ዝኾንኩ ንኣይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና ጐይታ ብደስታ ብዝመጸሉ ሰዓት ምሳኻትኩም ይጸንብሮም፣ ኣሜን። ኣብ የማኑ የቑምኩም፣ ኣሜን። ኣብ ናይ ታሕጓስ ቤቱ ኸኣ የእትኹም ንዘለኣለም ዓለም ኣሜን። እንሆ እምበኣር እቲ ናይ ዘለኣለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ ካብ ኣርዑት ሓጢኣት ሓራ ኣውፂእና ካብ ኢድ ሰይጣን መንዚዑ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጐይታ ድኻምናን ጸሎትናን ተቐበለልና፣ ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻረረና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸኣ ብሰላም ብሓድነትን ብፍቕርን ብድሓንን ኣፈጽመና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሃደ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? እቶም ኣብ ዝተፈላለየ ቦታ ኾንኩም ብመራኸቢ ብዙሃን ሓቢርኩምና ዝቐነኹም ምሳና ኣቦታት፣ ኣዴታት፣ ኣሕዋት፣ ኣሓት ከመይ ቀኒኹም? ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ንጾምና ኣብ ፍጻሜ ሕማማቱ እቲ ኩሉ ስለና ኢሉ ዝበጽሖ እንዝክረሉ እነስተንትነሉ ሰሙን ብጥዕና ብሰላም ሓልዩ ስለ ዝኣኻኸበና ክብርን ምስጋናን ንዕኡ ይኹን። እንሰግዶ ዘለና ስግደት፣ እንጽልዮ ዘለና ጸሎት፣ እነንብቦ ዘለና ቅዱሳት ጽሑፋት ድማ እግዚኣብሔር ዝሰምዖ፣ እግዚኣብሔር ዝሪኦ፣ ኣብ ምድሪ ሰላም፣ ኣብ ሰማይ ድማ ጽድቂ መንግስተ ሰማይ ዘውርስ ይግበረልና። ናይ ሎም መዓልቲ ኩሉ ንባባትና ዳርጋ እንተ ደኣ ርኢናዮ ብሕልፊ እቲ ወንጌላት ኩሉ ብዛዕባ ይሁዳ ኣስቆረታዊ እዩ ድዛረብ። እግዚኣብሔር መወዳእታና የጸብቐልና። ይሁዳ መጀመሪኡ እንታይ እዩ ነሩ? ሃዋርያ ብሰብ ዘይኮነ ብጎይታ ዝተመርጸ ብጎይታ ዝተሓርየ ካብቶም 12 ሃዋርያት ሓደ እዩ ነይሩ። ይሁዳ ግና ከምቲ ኣብ ወንጌል ዮሃንስ ምዕራፍ 13 ቁጽሪ 1 እንታይ እዩ ዝብለና? ቁጽሪ 2 ሰይጣን ኣቐዲሙ ኣብ ይሁዳ ሓሳብ ኣቐሚጡ ነበረ ይብለና። ምኽንያቱ መጀመርያ ሰይጣን ክቋጻጸረና እንድሕር ኮይኑ እንታይ እዩ ዝዘርኣልና? ሓሳቡ እዩ ዝዘርኣልና። ምስ ሓሳቡ ምስ ተሰማማዕና፣ ነቲ ሓሳቡ ቦታ ምስ ሃብናዮ፣ ነቲ ሓሳቡ ድማ ኣብ ልብና ምስ ኣቐመጥናዮ፣ ሽዑ እቲ ሓሳብ ኣብ ተግባር ክውዕል፣ ሽዑ እቲ ሓሳብ ድማ ኣብ ስራሕ ንኽውዕል እንታይ ይገብረካ? ይደፍኣካ። ምኽንያቱ ብሓሳብ እንታይ ይገርካ ኣሎ? ተቋጻጺርካ ኣሎ። ሰይጣን መጀመርያ ኣብ ይሁዳ፣ ኣብ ልቢ ይሁዳ ሓሳብ ኣቐሚጡ ነበረ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሕጂ ብይሁዳ ኣይኮናን ክንዛረብ። ኣብ ዓለምና ኣብዚ 2000 ዓመት እውን ሚልየንስ ኦፍ ሚልየንስ ይሁዳ ተራእዮም እዮም። ብዛዕባ ይሁዳ ወይ ድማ ናብ ይሁዳ ኣይኮና ንኣእዳውና ከነዋጣውጥ። ይሁዳ ሓሳብ ሰይጣን ተቐቢሉ የእንጊዱ። ሃዋርያ ጳውሎስ ግና እንታይ እዩ ዝብለና? ኣብ ፊልጲ ምዕራፍ 2 ቁጽሪ 5፣ እቲ ኣብ ክርስቶስ ዝነበረ ሓሳብሲ ኣባኻትኩም ይሃሉ ኢሉ። ሓሳብ ሰይጣን ክቋጻጸረና ዝኽእል፣ ሓሳብ ሰይጣን ክገዝኣና ዝኽእል፣ ካብ ሓሳብ ክርስቶስ ተወፂና፣ ሓሳብ ክርስቶስ ድማ ኣብ ልብና እንተዘይሃልዩ እዩ። ብኣካል ይስዕቦ ነሩ፣ ብኣካል ኣብ ዝወዓሎ ይውዕል፣ ኣብ ዝሓደሮ እውን ይሓድር ነይሩ። ግን ብግብሪ ብልቢ ግና ምስኡ ኣይነበረን። እቲ ዝገርም ድማ እዛ ዕለት እዚኣ ኣይሁድ እንታይ ዝገበሩላ እዮም? ኣኼቦኦም፣ ጉባኤኦም ብንሓዞ ኢሎም ዝወድኡላ እዮም። ሓደ ነገር እንተደሊኻዮ ንስኻ ኢኻ ትኸዶ ወይ ድማ ንስኻ ኢኻ ትጽውዖ። እቲ ዝገርም ግን ይሁዳ ሰይጣን ሓሳቡ ኣብ ውሽጡ ስለ ዘቐመጠ ነቶም ተኣኪቦም ዝነበሩ ጉባኤ ብዛዕባ ክርስቶስ ዝመኽሩ ዝነበሩ ባዕሉ ኸዶም እዩ ዝብለና። ኣብቲ ወንጌል ሉቃስ ምዕራፍ 22 ካብ ቁጽሪ 1 ክሳብ 6 ዘንበብናዮ ባዕሉ ኸዶም እሞ ንሳቶም ድማ ተሓጒሶም ተቐበልዎ። ክፍኣት ክንገብር ዘጣቕዑልና፣ ደም ከነፍስስ ኣጆኹም ዝብሉና፣ ሓጢኣት ክንሰርሕ ድማ መን ከማኹም ዝብሉና ሎሚ ኣብዛ ዓለም እውን ኣሎን ኣለዉ መሊኦም። እንታይ ንገብር? ናይ መን ንኸውን? ንመን ንለኣኽ? ንመን ንእንግድ? ግና ንሕና ሎሚ ህይወትና ክንፍትሽ እዩ ዘሎና። ንሳቶም እንታይ ገበሩ? ተሓጒሶም ተቐበልዎ። ሽዑ ድማ ገንዘብ ክህብዎ ድማ ተወዓዓሉ። ንሱ ድማ እንታይ ይደሊ ነበረ እዩ ዝብለና? እንታይ ይደሊ ነበረ እዩ ዝብለና? ጠሚና ኣለና ማለት እዩ። ምችእቲ ግዜ ይደሊ ነበረ ብለና። ለከ ንሓጢኣት ድማ ምችእ ግዜ የድሊ እዩ። ለከ ንኽፍኣት ድማ ምችእ ግዜ የድሊ እዩ። ለከ ንውድቀት ድማ ምቹእ ግዜ የድሊ እዩ። ምችእቲ ግዜ ብቓል ኣምላኽ እተጻሕፈትልና ቀዲማ ግና ኣብ ትንቢት ኢሳይያስ ምዕራፍ 49 ቁጽሪ 8ን 9ን እግዚኣብሔር ከምዚ ይብል ኣሎ ኢሉ ነቢይ ኢሳይያስ፣ ብምችእቲ ግዜ ሰማዕኹኻ፣ ብመዓልቲ ምድሓን ከኣ ረዳእኹኻ። ነቲ ብምችእቲ ግዜ ዝሰምዕ ብመዓልቲ ምድሓን ድማ ዝረድእ ጎይታ፣ ይሁዳ ግና ንኸጥፍኦ ኢሉ ምችእቲ ግዜ ይደሊ ነበረ። ምቹእ ግዜ ንጽድቂ፣ ምቹእ ግዜ ንሰናይ ግብሪ፣ ምቹእ ግዜ ንኽብሪ ኣምላኽ፣ ምቹእ ግዜ ድማ ንኽብሪ ኣምላኽ ዝገልጽ ክንደሊ ከነመዓራሪ ድማ እግዚኣብሔር ባዕሉ ይሓግዘና። ጎይታ እንታይ ኢሉ ኣብ ወንጌል ማርቆስ ምዕራፍ 14 ቁጽሪ 11፣ ወዲ ሰብሲ ከምቲ ብዛዕባኡ እተጻሕፈ ይኸይድ፣ እቲ ወዲ ሰብ ብእኡ ዝተሓዝ ሰብኣይ ግና ወይልኡ፣ እቲ ሰብኣይ እቲሲ እንተዘይውለድ ምሐሾ ነይሩ። ካብዚ ከምዚ የድሕነና። ኣነ ወዲ ሰብ፣ ኣነ ጎይታኹም ከምቲ እተጻሕፈኒ ክኸይድ እየ። እቲ ንመሓዘይ ምኽንያት ዝኾነ ግና ወይልኡ። እቲ ሰብ እቲሲ እንተ ዘይውለድ ምሓሾ ነይሩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንክርስቶስ ከነትሕዞ፣ ንክርስቶስ የሕሊፍና ክንህቦ ኣይንኽእልን። ብክርስቶስ ዝተሰመና፣ ክርስቶስ ዝመቶልና፣ ክርስቶስ ድማ ኣብ መስቀል ዝተሰቐለልና፣ ንሰባት ኣሕሊፍና፣ ንሰባት ድማ ምችእቲ ግዜ ደሊና፣ ኣዘንጊዕና፣ ወይ ምስ ሰበ ስልጣን፣ ወይ ምስ ሰብ ገንዘብ፣ ወይ ምስ ሰብ ግዜ፣ ወይ ድማ ምስ ሓያላት ተጸጊዕና ሰባት እንተ ደኣ ንጎድእ ኮይንና፣ ንመን ንጎድእ ኣለና ማለት እዩ? ካብ ይሁዳ ኣይንፍለን ኢና። ምኽንያቱ ክርስቶስ ዝመተላ ነፍሲ ክብርቲ እያ። ኣብቲ ብሶኑይ ክንመሃር ከለና ኣቦና ኣቦይ ቀሺ ተስፎም ወንጌል ምዕራፍ 25 ክምህረና ከሎ፣ "ጠምየ ዘብላዕኹምኒ፣ ጸሚአ ዘሰኹምኒ ንመን እዩ? ኣይረኣናካን" ምስ በልዎ፣ "ነዞም ምሳኻትኩም ዘለዉ ሓደ ዘይገበርኩምሉ ንዓይ ከም ዘይገበርኩምለይ፣ ነቶም ብየማኑ ዘመጎሶም ከ ኣበይ ርኢናካ፣ ኣብሊዕናካ፣ ኣሲናካ፣ ዓሪቕካ ኣስከዲንናካ፣ ሓሚምካ በጺሕናካ?" ምስ በልዎ ድማ፣ "ነዞም ካብዞም ምሳኻትኩም ዘለዉ ንሓደ ዝገበርኩምሉ ንዓይ ከም ዝገበርኩምለ እዩ።" እሞ ሎሚ ጽሑፋትና ኩሉ እዚ ይሁዳስ እንዳበልና ዘይኮንና፣ ኣነ እናበልና ክንከይድ ምችእቲ ግዜ ይደሊ ነበረ። ብሓጎስ ድማ ተቐበልዎ። 30 ቅርሺ መዘኑሉ። ንጎይታ የሕሊፉ ክህቦ ድማ ግዜ ጽምውቲ ምችእቲ ድማ ይደሊ ነበረ። ምኽንያቱ እንታይ ስለ ዝኾነ? ዲያብሎስ ብሓሳቡ፣ ብኣእምርኡ፣ ብውሽጡ ስለ ዝተቋጻጸሮ። ውሽጥና ናይ ኣምላኽ፣ ኣእምሮና ናይ ጎይታ፣ ውሽጥና ድማ ሓሳብ ኣምላኽ ተልይዎ፣ እንገብሮ ኩሉ ድማ እንታይ እዩ? ሓሳብ ኣምላኽ እዩ። ግብሪ ኣምላኽ እዩ። ግብሪ ጽድቂ እዩ። ምኽንያቱ ኣቐዲሙ ሓሳብ ኣቐመጠሉ። ሓሳብ ምስ ኣቐመጠሉ፣ ይሁዳ ናቱ ዘይኮነ ናይ መን እዩ? ናይቲ ሓሳብ ዘቐመጠሉ ናይ ዲያብሎስ እዩ። ይሁዳ ዝደልዮ ዘይኮነሲ፣ እቲ ሓሳብ ዘቐመጠሉ ዲያብሎስ ዝደልዮ እዩ ገይሩ። እሞ ሎሚ ድማ ሓሳብ መን ንቕበል? ድምፂ መን ንሰምዕ? ሓሳብ መን ንእንግድ? ክንጥንቀቕ ይግብኣና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ምቹእ ግዜና፣ ጽቡቕ ግዜና ንዕርቂ፣ ንኽብሪ ኣምላኽ፣ ንሰላም፣ ንጽድቂ፣ ንመንግስቲ ኣምላኽ ከነውዕሎ እግዚኣብሔር ንኹልና ይሓግዘና። ብጀካ ጎይታ ድማ ካልእ ዝቋጻጸር፣ ብጀካ ጎይታ ድማ ካልእ ኣብ ውሽጥና ሓሳብ ዘእቱ ከይህሉ ድማ ኩሉ ሓሳብ ኣምላኽ ጥራሕ ተቐበልቲ ክንከውን እግዚኣብሔር ይሓግዘና። መወዳእታና የጸብቐልና። ይሁዳ መጀመሪኡ ጽቡቕ ነሪኡ፣ ግን መወዳእትኡ ይጸበቐን። እሞ ካብ መወዳእታ ይሁዳ የድሕነና። ኣብቲ ገላትያ ምዕራፍ 3 ቁጽሪ 3 እንታይ እዩ ዝብለና? ኣቱም ሰብ ገሊላ፣ ብመንፈስ ጀሚርኩምሲ ብስጋ ዶ ትውድኡ ኣለኹም ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብመንፈስ ወዲእና ጀሚርና ብመንፈስ ክንውድእ፣ ምስ ኣምላኽ ጀሚርና ምስ ኣምላኽ ክንውድእ፣ ኣብ ቤቱ ጀሚርና ኣብ ቤቱ ክንውድእ ኣምላኽና መወዳእታ ኩልና የጸብቐልና። ንይሁዳ ክንሓምዮ ዘይኮንናስ መወዳእታና መወዳእታ ይሁዳ ከይከውን ክንመሃረሉ፣ ክንዕገሰሉ። መጀመርያ ሓደ ነገር ክመጽእ ክንሰምዕ ከለና ካብ መን እዩ ኢልና ክንመምዮ። እሞ እግዚኣብሔር ኣምላኽና ስለ ኩሉ ምስጋና ይብጽሓዮ። ድኻምኩም፣ ጻዕርኹም፣ ጸሎትኩም፣ ጾምኩም ድማ እግዚኣብሔር ይቀበለልኩም። እቶም ኩልኹም ኣብ ኩሉ ቦታ ኮንኩም ምሳና ዘለኹም ድማ እግዚኣብሔር ጉልበትኩም የጽንዓዮ፣ ብርሃነ ትንሳኤው ድማ ብደሓነ ሰላም የብጽሓና። ጽባሕ ድማ ንግሆ ስግዳን ኣሎና፣ ናይ ምሸት ድማ ሕጽበተ እግሪ ገርና ቅዳሴ ክህልወና እሞ፣ ብሕልፊ እቶም ግዜ ዘለና ናብዚ ንመጽእ፣ እቶም ኣብዚ ዝቐነና ናይ ምንታይ ተኻፈልቲ ክንከውን ኣለና? ናይቲ ቅዱስ ስግኡን ክቡር ደሙን ተኻፈልቲ ክንከውን ኣሎና። እቶም ብጸገም ክንመጽእ ዘይከኣልና ድማ እግዚኣብሔር ናይ ልብና ይፈልጥ እሞ፣ እግዚኣብሔር ከከም ትደልይዎ ይግበረልኩም። እቶም ኣብ ሕማም ዘለኹም፣ ኣብ ሆስፒታላት ብሰብ ትለዓሉ ድማ እግዚኣብሔር ምሕረቱ የውርደልኩም። ንሳቶምሲ መድሃኒት ኣለዎም፣ ሓኻይም ኣለዎም፣ ባዕሎም ዝሓመሙ ገዛ ዝደቀሱ ግና ኣምላክ ክበጽሖም ክንጽሊ ግባኣና። ምኽንያቱ ጥራሕ መርፍእ ዝወስድ ከኒና ዝውሕጥ ኢና ሕሙም ንርኢ። ናይ ስጋ ጥዑይ ኣብ ገዛ ዝደቀሰ፣ ዝተሃከየ፣ የርክበሉ እየ ዝበለ ኣብ ገዛ ዝደቀሰ ኣሽሓት ህዝቢ እሞ እግዚኣብሔር ናይ ትግሃት መንፈስ ይዓድለና። ክንበጽሖም ተኾይንና ንዓታቶም ንብጽሓዮም፣ ሕሽኩም ድሓዲሩ ኢልና ንደውለሎም። እንታይ ደኣ ሕማማት እኳ እዩ ዘይመጻኹም ዘይረኣናኩም ኢልና ነንሓደ ንደውል እሞኒ ካብ ሕማሞም ክፍወሱ። ክንፍወስ እኮ ኢና መጺና፣ ጥዑያት ኮይንና ዲና መጺና? ኣይኮንናን። ክንፍወስ ኢና መጺና እሞ ስለ ኩሉ እግዚኣብሔር ምስጋና ይብጽሓዮ። ናይ ጽባሕ ሰባት ይግበረና። ብጸሎት ክንዓጹ ሓንሳብ ኩልና ሓፍ ንበል። ስመ ኣብ ወወልድ ወመንፈስ ቅዱስ ኣሃደ ኣምላክ ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ክሳዕ ሕጂ ምሳና ዘለኻ ነመስግነካ። ብደሓነ ሰላም ስለ ዘውዓልካና ተመስገን። ኩሉ ዝጸለናዮ ጸሎት፣ ዘንበብናዮ ንባባት፣ ሰገድናዮ ስግደት ድማ እስኻ እትሪኦ፣ እስኻ እትቕበሎ ግበረልና። ኣሜን። ዝያዳ ኩሉ ድማ መወዳእታና ዘጸብቕ ግበረልና። ኣሜን። ሎሚ ናትካ ጽባሕ ናይ ካልእ ከይንኸውን ኣምላኽና እስኻ ርድኣና። ኣሜን። ንይሁዳ ክንሓሚ ዘይኮንና፣ መወዳእታና መወዳእታ ይሁዳ ከይከውን ኣምላኽና እስኻ ሓግዘና። ኣሜን። ምሳኻ ጀሚርና ምሳኻ ክንውድእ፣ ናትካ ኮይንና ድማ ናትካ ኮይንና ክንሓልፎ እስኻ ሓግዘና። ኣሜን። ትርጉም ዲያብሎስ ንይሁዳ ዝመንዝዐ ሓሳቡ ኣብ ውሽጥና ከየቐምጥ፣ ውሽጥና ሓሳብካ፣ ውሽጥና ድሌትካ፣ ውሽጥና ድማ ናትካ ጥራሕ ክመልእ እስኻ ሓግዘና። ኣሜን። ሰላም ኣውዒልካና ኢኻ፣ ሰላም ኣሕድረና። ናይ ጽባሕ ሰባት ጌርካ ድማ ናብ ቅዱስ ቦታኻ ኣኻኽበና። ሕጂ መገድና ንኹልና ድማ መገዲ ሰላም፣ መገዲ ደሓን ግበረልና። ኣሜን። ኣብ ሕማም ንዘለዉ ፈውስኻ፣ ኣብ ሓዘን ንዘለዉ ምጽንናዕኻ፣ ተጨኒቖም ዘለዉ መስተርሆኻ፣ ብስጋ ብነፍሲ ተኣሲሮም ዘለዉ ድማ ምፍታሕኻ ክትእውጀሎም ንልምነካ። ኣሜን። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ድማ ደሓን ምለሰልና። ኣሜን። ዝወለድናዮም ኩሎም ባሪክካ ቀዲስካ ድማ የዕብየልና። ኣሜን። ንዓኻ ዝኾኑ ግበረልና። ኣሜን። ጥዑያት ከለዉ፣ ግዜ ከለዎም፣ ኣብ ግዜኦም ዝደቀሱ ድማ ፈውሰልና። ኣሜን። ኣንቂሕኻ ናብ ቤትካ ኣምጽኣልና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ኣብ ዓንደ ወርቁ ይጽሓፈልኩም፣ ጉልበትኩም የጽንዓዮ፣ ብሩኽ ምሸት ይግበረልና። ሕራይ መኽፈልቲ ክንጥዕም ኩልና ደገ ሰላም ንኸይድ። ምእካብ ይጾም።